everything I'm blessed with. See my brother true colors, ain't ever check for him. And when he come to my mother, don't even check on him. Money and violence, I'm like, fuck it, we wildin'. Whether my dog was right or wrong, shit, I'm like, fuck it, we slide. Sometimes I need to be alone, go to an island and clear my mind up. And you can't cry about this street shit once you sign up. My homie calls me about some cash, but fuck my mind up. Niggas is biting out my back, fuck my spine up. You ain't even tell me that them niggas said they tryna rob, you tryna slime. Trust getting lower, as the money go up. Heart getting colder, I've been very sober. When they say the odds down, we ain't tripping, we like, so what? We here to keep your name alive, 'cause we know that it's over. It's over. It's over. Auf was vertraust ሰላም ሰላም ክቡራት ኣሕዋት፣ ከመይ ኩሉ ሰላም ድዩ? ከመይ ውዒልኩም? ኩሉ ሰላም ድዩ? Vertraue deinem ኩላትና ሼር ንበላ ነታ ላይፍ። ሎማዓንቲ ክንዛረብ ኢና ቁሩብ። ቁሩብ ትለ ክንዛረብ ኢና ሎማዓንቲ። ስለምንታይ ሓድሽ ነገራት ንሰምዕ ነርና? እቲኦም እቱ እቱ በሉ እስኪ ኩልሃትኩም ሙዚቃ ኩላዓልኩም። ክት ሓሳቡ ጽሕፍ ዘሎ ሕጂ እዚ ሓደ ካብቶም ናይ መንነት ተቃለስቲ እዩ። ንዖም እየ ደልዮም ዘለኹ፣ ስፔሻሊ ሎማዓንቲ። ስለምንታይ ብዙሕ ቪድዮታት ይዘውር ኣሎ ብዛዕባ እዚ ናይ መንነት ቃልሲ። ሕጂ ማለት እቲ ሕብሪ ቅየር ኣሎ። እቲ ቃልሲ መጀመርታ ናይ ኤርትራውያን እዩ ዝበሃል ነይሩ። ሕጂ ናብ ናይ መንነት ቃልሲ ሽፍት ክገብር ስለ ዘሎ፣ ክዛረብ እየ መፅየ ዘለኹ ከም ኤርትራዊ ማለት ናተይ ስነ ሓሳብ ክህብ። ሕጂ ኩልሃትኩም ታፕ ታፕ ሼር ኣብልዎ ነቲ ቪድዮ። እስኻ M14 ኸዓ ሼር ኣብልዎ። እስኻ ብፍላይ ነቶም ናትካ ሰዓብቲ ማለት ክንዘራረብ ኣብዚ ኢሂን ሚሂን ክንበሃል ከም ኤርትራውያን። ኢትዮጵያዊ ተኾይንካ ኸዓ ብቁልጡፍ ናብ 25 ኣቲና፣ ላይክ ካባን ላዕሊ ኸይዳ ኣሎ። ከምኡ ንቀጽል በቃ። ሕጂ እቲ ብለኩም ዝጸናሕኩ ናይ መንነት ቃልሲ ብዙሕ ይስማዕ ኣሎ ኣብዚ እዋን። ሎማዓንቲ ከማን ኣብ በሺር ኦስማን ዝበሃል ሓውና ኣሎ ኣብዚ ሚድያ ዝሰርሕ፣ ከምዚ ሓፂር ሓፂር ቪድዮታት ይዝርግሕ ሰብኣይ ይፍኑ። ሕጂ ኣብኡ ርእየ ነይረ ሓንቲ ቪድዮ ሓዳሽ፣ ሓደ ናይ ብሪጋድ ናይ ሓመዱ ካብቶም ሓለፍቲ ማለት ነብሱ ከምኡ ኢሉ ባዕሉ ዝገልጻ። እቶም ብሪጋድ ናይ ሓመዱ ሓቲትካዮም ሓላፊ ብናን እዮም ዝብሉኻ። ኩላትና ሓለፍቲ ኢና ገለ ይብሉኻ። ግን ኣለዉ ሓደ ሓደ ሰባት ኣብ ወፂኦም ንሕና ሓላፍነት ኣለና ገለ ኢሎም ዝዛረቡ። ሕጂ ኸዓ ንዖም ንሰምዖም ማለት እንታይ ይብሉ። ሕጂ ብዙሓት ነዛ ቪድዮ ሼር ገይሮማ ናባይ ኣትያ ነይራ፣ መፂኣት ነይራ። ከይድኩም ኣብቲ ናይ በሽር ኦስማን ረእይዋ። ሕጂ ኣብኡ መፂኡ ሓደ ዛረባ ኣሎ፣ እዚ ቃልሲ ናይ ትግርኛ እዩ፣ ናይ መንነት ቃልሲ እዩ። ብፍላይ እቶም ኣከለጉዛይ ኩላትኩም ሕጂ በቃ ንስልጣን ኢልኩም ቃለስ ኣለኩም፣ እዚ ናይ ስልጣን ቃልሲ እዩ። ሓማሴን ሰራየ ከይሕዝዎ ነቲ ስልጣን በቃ ኣከለጉዛይ ሕጂ ንሕና ቃለስ ኣለና ገለ ይብል ኣሎ፣ ይዓፍር ኣሎ። ሕጂ እሱ እዩ በቃ ኣነ እቲ ሓደጋ ሪኦ ዘለኹ እዚ እዩ። ክቡራት ኣሕዋተይ፣ ንሕና እንታይ ንብል ኣለና? ንሕና ኤርትራውያን ኢና። ወይ ኣነ እንታይ ይብል ኣለኹ? ብዙሓት ኣማን፣ ሰላም በሬ፣ ደሓነ ወዲ ሓወበይ፣ ጽቡቕ ኣለኹ። ሕጂ ኣነ እንታይ ይብል ኣለኹ? ንሕና ኤርትራውያን ስለ ዝኾንና ንጽባሕ ክንሓስብ ኣለና፣ ንደቅና ክንሓስብ ኣለና፣ ንደቂ ደቅና ክንሓስብ ኣለና። ንሕና ኤርትራውያን ኢና ንወልድ። ሕጂ እዛ ሃገር ናትና፣ ኣነ ኣብዚ ተወሊደ ዓብየ፣ ሓቂ ሓይሽ፣ ተስ ሓወይ ከይድካ ኣብ ናይ በሽር ኦስማን፣ በሽር ኦስማን ናቱ እንታይ ሽሙ ከይድካ ረእያ ባዕልኻ። በሽር ኦስማን እዩ ዝበሃል፣ ኣብዚ ቲክቶክ ብዙሕ ፎሎወር ኣለዎ። ሓዳሽ እዩ እትይዋ፣ ከይድኩም ረእይዋ። ናይ ምነት ቃልሲ ኢሎም ዛረቡ ኣለዉ እትዮም ባዕሎም፣ እቶም ናይ ብሪጋድ ናይ ሓመዱ ብዙሓት ሕጂ ወፂኦም ሓላፋይ ገለ ኢሎም ናይ ምነት ቃልሲ ይብሉኻ ኣለዉ ባዕሎም። ከይድካ ኣብኡ ስማዓዮ። እንታይ ኣነ ብዘይ ጭብጢ እየ ይዛረብን እየ። ብስምዒት ተበጊሰ ይዛረብን እየ። ከምኡ ግዜታት ነይሩ። ኦኬ፣ ያ፣ ግን እዚ ናይ ፕራይቬት ጸገም ገለ ማይ ሃሪሙ ሸተት ኢለ ወዲኤ ርእሲ ኣብ መሬት ገለ ከምዚ እናበልኩ እየ መፂአ ላይፍ ይዛረብ ነይረ ሸውዓተ ግዜ። ተረዲእኩም? ሕጂ ግን ኣነ እንታይ እየ ዛረብ ኣብ ፖለቲካ ኣነ ይፈልጥ እየ። ዘይከውን ኣይዛረብን። ሕጂ እሶም ንዓና ዘይከውን እዮም ነግሩና ዘለዉ። ኩላትና ኣጋዝያን ኢና፣ ኩላትና ተጋሩ ኢና። ከበሳ ኩሉ ትግርኛ ትግራዋይ እዩ፣ ካብኡ ዝመፀ እዩ። ትግራዋይ ኢኻ፣ ቋንቋኻ ትግርኛ እዩ ይብሉኒ። ኣነኻ ብመሰረቱ እዚ ጌጋ ይብል ኣለኹ። ስለምንታይ በለው ከለው ዝበሃል ዓሌት ወይ መንነት ኣሎ። በለውን ከለውን እሱ ብቅድሚ ኣጋዝያን እዩ ነይሩ። ትማሊ ኣስፊሐ ነጊረኩም፣ ብቅድሚ ትማሊ ነጊረኩም። እቲኦም ዝፈልጡ ሃ ይፈልጡ እዮም። እንታይ በለው ከለው ይፈልጥዎ እዮም። ሕጂ ኣነ ሱብ ኢለ ዘለኹ ሓሶት ክነግር የብልኩም፣ እቲ ሓቂ ንገሩ። ሕጂ እሶም እንታይ ይብሉ ኣለዉ? እዚ ናይ መንነት ቃልሲ እዩ። እቶም ትግርኛ ሕጂ በቃ ንስልጣን ኢና ንቃለስ ኣለና። ነንሒዶም ሃቶም ከበሳ ከምቲ ንሕና ንፈልጦም የሰማምዑን እዮም። ሰራየ ንኣከለጉዛይ ይፈቱን፣ ኣከለጉዛይ ንሓማሴን ይፈቱን፣ ከምኡ እናበለ እዩ ኩሉ እቲ ፖለቲካ ይስራሕ። ናይ ባዕሎም ስምረት ዘይብሎም እቶም ከበሳ፣ ምስ ትግራይ ሕጂ ኸዓ ኮይኖም ነቲ ሃገር በቃ ከመይ ገይሮም ናይ መንነት ሃገር ክገብርዋ ንዑ ኢሎም ይፅዕሩ ዘለዉ ይብሉ ኣለዉ ባዕሎም። ነዛ ንሃ ቃወሞ ኣለኹ፣ ኣነ ብላ ኣለኹ፣ ትርጉም የብሉን፣ ፋይዳ ዘይብሉ፣ መርገፂ ዘይብሉ ቃልሲ እዩ ሽዑ ከምኡ እንተኾይኑ። ስለምንታይ እታ ሃገር ኤርትራ ናይ ባዕላ ናታ ደቅባት ስለ ዘለዋ፣ እቲኦም ተጋሩ፣ ኣምሓሩ፣ እቶም መጠቃለስቲ ሁም፣ ናቶም መሬት ስለ ዘለዎም፣ እታ ኤርትራ እሶም ተኣትዮማ ንስልጣን ኢሎም እዮም ክኣትዉ፣ ከምቲ ትብልዎ ዘለኹም። ንሕና ኸዓ ስለምንታይ ንጓና ስልጣን ንህቦ ይብለኩም ዘለኹ። ኣነ ከም ኤርትራዊ ሕጂ ስለምንታይ ንሓደ ጓና ስልጣን ህቦ ኣብ ኤርትራ? ስለምንታይ? እስከ እዚኣ መልሱለይ። እዞም ብሪጋድ ናይ ሓመዱ ብፍላይ። እሶም ትብሉ ኣለኹም ናይ መንነት ቃልሲ ትብሉኒ፣ ንዓይ ሓደ መንነት ኣለና ምስ ተጋሩ ትብሉኒ። ኣነ ሃብለኩም ኣለኹ፣ ናተይ መንነት ኣነ ይፈልጦ እየ፣ በለው ከለው ይብለኩም ኣለኹ። በለው ከለው ኸዓ ተጋሩ ኣይኮኑን እዚኦም። በለው ከለው ነብሲ ዝከኣለ መንነት እዩ፣ ብቅድሚ ኣጋዝያን ዝነበረ። ዳሕራይ ዝመፀ እዩ ኣጋዝያን፣ ካብ ሰሜን ዝመፀ፣ ሓድሽ ቋንቋ ዘምፀ፣ ኩሉ ሓድሽ ዘምፀ። እቶም በለው ከለው ሃማን ናቶም እምነት ነይርዎም ብቅድሚኡ። እዚ ኣብ ሰንዓፈ ሪኦ ዘለና፣ ኣብ ስመጃና፣ እቲ ሓወልቲ ናቶም እዩ። ሰም ኣትሪፎሞ። ኣብኡ ኸዓ ንሕና ንሓደ ኮኾብ፣ ንወርሕን ፀሓይን ኢና ንርኢ ዘለና። መሓመድ ፃዕዳ ሕጂ ናተይ ኣቦይ ሃማን ኣብሱ ይኣምን ነይሩ። ልክዕ ኣስላም ሃማን ኣይነበረን። እሱ ከምዚ ኣብ ኮኾብ ፀሓይ እዮም ኣምኑ ነይሮም ሶም። ተረዲኩም? ሕጂ መሓመድ ፃዕዳ ሽሙ መሓመድ ናይ ኣስላም ሽም ስለ ዝኾነ፣ እስኹም ንዓና ትፈርሑና፣ ሕጂ ኣብ ኣከለጉዛይ ኣብ ዞባ ደቡብ ንዓና ትፈርሑና ንደቂ መሓመድ ፃዕዳ። ግን እሱ ዳሕራይ ተጠሚኡ ብኣቦና ሊባኖስ ዝበሃል፣ ኣቦና ሊባኖስ ኣብ ብዙሕ ኤርትራ ዝሰርሐ ናይ ሃይማኖት ምሁር ሰብኣይ እዩ። ኣብ ከረን፣ ኣብ ኩሉ ፈልጥዎ እዮም ኣቦና ሊባኖስ። ሕጂ እሱ ኸዓ ናይ ገዳም ናቱ ተሰሪሑ፣ ሃማን ገዳም ሃም ዝበሃል ናትና ገዳም እዩ፣ ናይ ደቂ ቴድረር፣ ናይ ደቂ መሓመድ ፃዕዳ ናትና ገዳም እዩ። ኣብኡ ተቐቢሩ ኣሎ ኣቦና ሊባኖስ። መሓመድ ፃዕዳ ኣብኡ ተቐቢሩ ኣሎ። እሱ ኸዓ ተጠሚኡ ገብረ ክርስቶስ ተባሂሉ። ሕጂ ንሕና ኦርቶዶክስ ኢና። ኩላትና እቶም ደቂ ቴድረር፣ ደቂ ሰለስተ ድራር፣ ኣብ መዓይኒ ዘለና ንዞባ መዓይኒ፣ ከባቢ ደቂ መሓረ፣ ዘገነይቲ፣ እዚ ኩሉ ብጣዕና እዩ። ሓድሽ ዓዲ ተፈሊጥኩሞ፣ ዓዲ ነብሪ፣ ገነሰባ፣ እዚ ኩሉ ዓድና እዩ ማለት። ሓዳስ 16 ዓድታት ክኸውን እዩ። ሕጂ ንሕና ክርስትያን ኢና፣ ኦርቶዶክስ ኢና። ግን ናትና ኣቦና መሓመድ ፃዕዳ ሽሙ። ስለዚ እስኹም ንመሓመድ ፃዕዳ ናተይ ኣቦ የኽብርዎ እንተኾይንኩም፣ ኣነ ንማንም ኣከለጉዛይ፣ ወዲ ኣከለጉዛይ፣ ሕጂ ኣነ ወዲ ኣከለጉዛይ እንድየ፣ ኣነ ንሓደ ኣከለጉዛይ ኣብዚ ሚድያ ዝሰርሕ ብዛዕባ መሓመድ ፃዕዳ ክዛረብ ሰሚዐ ይፈልጥን እየ፣ never ever። ስለምንታይ ይብል ኣለኹ? ብዛዕባ ሃየሎም፣ ብዛዕባ መለስ መዓልትን ለይትን መዓልትን ዛረቡ። እዞም ደቂ ኣከለጉዛይ፣ መለስ ከምዚ ገይሩ፣ ሃየሎም ከምዚ ገይሩ፣ ሓፀ ዮሃንስ ከምዚ ገይሩ፣ ገለ ይብሉኻ። ብቅድሚ ሓፀ ዮሃንስ መሓመድ ፃዕዳ ነይሩ፣ ናቱ ታሪክ ብቅድሚኡ ነይሩ። እዚ ንግስነት በጃ ዝበሃል ንጉስ ዓሚሮ፣ እዚ ታሪክ ኩሉ ብቅድሚኡ ዝነበረ ታሪክ ነዚ ጉሒፎም ንዓይ ሙሉ መዓልቲ ድሕሪኡ ዝመፀ ታሪክ ይዛረቡኒ። ሕጂ ኣነ ሓስብ ነይረ ስለምንታይ እዮም ከምኡ ክገብሩ ዘለዉ እዞም ሰባት? ይግረም ነይረ። ዳሕራይ ተረዲኡኒ፣ እሶም ካብኡ ስለ ዝመፁ፣ መበቆሎም ካብኡ እዩ። እሶም ኣጋዝያን እዮም፣ ተጋሩ እዮም። ተረዲኩም? ኣነ ሃበሎ ከሎ እየ፣ ወዲ መሬት እየ። ሕጂ ብኡ ክንጋራጮ ጀሚርና ምስዞም ሰባት። እሶም ንረብሓታቶም ሓስቡ ኣለዉ፣ ነቲ ናቶም ናይ ኣቦታቶም መገዲ ቅፅልዎ ኣለዉ። ኣነ ናተይ ረብሓ ሓስብ ኣለኹ፣ ናይ ኣቦታተይ መገዲ ኣነ ቅፅል ኣለኹ። ሕጂ ክሰማማዕ ኣይከኣልናን። ክሰማማዕ ኣይከኣልናን፣ ክተሓባበር ኣይከኣልናን። እሶም ንዓይ ደልዩንን እዮም፣ ኣነ ሃይ ደልዮምን እየ። ስለምንታይ እቲ መሬት ንዓይ ይግብኣኒ፣ ንዖም ሆነን ዝግብኦም። ንኩሉ በለው ከለዉ፣ ንማንም በለው ከለዉ ኣብ ኤርትራ ዘሎ ናቱ እቲ መሬት ኤርትራ። እሱ መጀመርታ ኣብኡ ነይሩ። ተረዲኩም? ግን ንሕና ኣብ ዓለም ስለ ንሪኦ ዘለና ከም ኣሜሪካ ኣብ ኩሉ ሰብ ተሰዲዱ ይመጽእ ናብ ሓደ ሃገር እሞ ተሰዲድካ ትመጽእ ሽዑ 30፣ 40፣ 50 ዓመት ምስ ገበርካ ዘግነት ትወስድ፣ ሽዑ ሓማ መሬት መጻካ፣ ሙሉ መሰል መጻካ፣ ኣብኡ ከም ድላይካ ትንቀሳቐስ፣ ቢዝነስ ትገብር፣ ዱካን ትኸፍት፣ ምስ ሓንቲ ጓል ባት ትምራዕ፣ ከምኡ ኢልካ ኣብቲ ዓዲ ትኣቱ ማለት ትሕወስ፣ ናብቲ ህዝቢ ትሕወስ። ሕጂ ከምኡ ኢሎም ተሓዊሶም ምሳና ኣብ ኣከሎ ግዛይ። ሕጂ እዚኦም ሰባት ግን ሎማዓንቲ ዝገብርዎ ዘለዉ ግፍዒ እዩ። ተስምንታይ ሶም ንዓና ዘይከውን ነግሩና ኣለዉ። ንሕና ንባዕልና ኢና ታሪኽና ንፈልጥ። ሕጂ ገዳም ዮሃንስ ዝበሃል ኣሎ ኣብ ዓዲ መኻዳ፣ ዓድና እዩ። ሕጂ እዚ ሳልሳይ ዝዓበየ፣ ሳልሳይ ደረጃ ዝሓዘ ገዳም ናይ ኤርትራ እዩ። ከይድኩም ረእይዎ፣ ኩሉ ትረኽብዎም። ገዳም ዮሃንስ ዝበሃል ካብ ደቂ ምሓረ ትሕት ኢልካ ውርድ ኢልካ። ሕጂ እዚ ገዳም ሶም ብዛዕባኡ ይዛረብን እዮም። ብዛዕባኡ ዛረብቲ ኮይኖም እሶም እንታይ ይብሉኻ? ካብ ከባቢ ጾሮና ይብሉኻ። እቲ ዓዲ ግን ሽም ኣለዎ፣ ዓዲ መኻዳ እዩ ሽሙ። ንዞባ ማዓይኒ ቴድረር። እዚ ዘይነግሩኻን እዮም። ስለዚ እሶም ስለዚ ዘይነግሩኒ፣ ስለ ሚድያ ኣነ እዚ ዘይሰምዖ ካብዞም ሰባት፣ ክኣምኖም ኣይክእልን እየ። ኣነ ብዞም ክተሓባበረ ኣይክእልን እየ። ንዓይ ናተይ ታሪክ ክብሪ ይህብዎ እንተኮይኖም፣ ነቲ ናተይ መበቆለ ነግር እንተኮይኖም፣ ከመይ ገይረ ኣነ ምስዞም ሰባት ክሰርሕ? ናበይ ወስኑ ዘለዉ ኣነ ይፈልጥን እየ። ጉድ ሞርገን ኣብርሸይ። ጉድ ሞርገን። ከመይ ሓዲርካ? ደሓን እግዚኣብሔር ይመስገን። እቲ ድምፅኻ ቁሩብ ትሒቱ ኣሎ። ሕጂ ክሰምዓኒ ኣለኻ? ተሰምዓኒ ጸኒሕካ ትብሎ ዘለኹ ርዳእካ ኣሎ? ናይ ንሕጂ ኣትየ ኣይሰማዕኹን ኣብርሻ። ኣውፂኻ እስኪ ምለሰኒ። እ? ምለሰኒ ከም ሓድሽ ይድግ። እወ ድምፅኻ ትሒቱ ኣሎ፣ እንድዒ ትሒቱ ኣሎ ምሽ ድምፁ። ውፃእ ሽዑ ውፃእ ብሓድሽ ምለስ፣ ምለስ። ናተይ ድምፀይ ፅቡቅ ዝስማዕ ኣሎ ምሽ? እጂ ኣነ ብለኩም ዘለኹ ክቡራት ኣሕዋተይ፣ ንሕና፣ እቶም ኣብ ኤርትራ ንነብር ዘለና ህዝቢ ካበይና መፂና፣ እንታይ ናትና መበቆል ንባዕልና ኢና ንፈልጥ። ሓደ ሰብ መፂኡ ሆነ ንዓና ዝነግረና። ኣነ ክፈልጥ ዘልየ ካበይ መፅየ፣ መዓስ ናብ ኤርትራ ኣትየ፣ ወይ ከመይ ናተይ ታሪክ ንኣቦ እየ ዝሓትት፣ ንሓወቦ እየ ዝሓትት፣ ቤተሰብ እየ፣ እሶም ንዓይ ነግሩኒ ይሕስዉን እዮም። ሕጂ ኣነ ናተይ ታሪክ ይፈልጥ እየ። ግን ኣነ ካብ ንግስነት ኣጋዝያን ዝመጻኹ፣ ተጋሩ ትግራዋይ ምዃነይ፣ ብመበቆል ናይ ኣቦይ ትግራዋይ ምዃኑ ከምዚ ካብዚ ሚድያ ይሰሚዐ። ብዛዕባ በለው ከለው ክዛረብ ሰብ ሰሚዐ ይፈልጥን እየ። እዚ ኣነ ግን ካብቲ ናተይ ቤተሰብ፣ ካብቲ ናተይ ወዲ ዓደይ ሰሚዐ። ንስኻ በለው ከለው እዩ መንነትካ፣ ኣብ ሰንዓፈ ኣሎ እቲ ናትኩም ምስክር፣ ንስኹም ካብ ቀደም ኣብኡ ዝነበርኩም ጥንታውያን ደቀባት ናይዚ መሬት ንስኹም ኢኹም። በለው ከለው ዝበሃሉ ከዓ ኣብ ኩሉ ኤርትራ ፋሕ ኢሎም ኣለዉ። በለው ዝበሃሉ ኣብ ኩሉ፣ ኣብ ሓማሴን ኣለዉ፣ ኣብ ሰራየ ኣለዉ፣ ኣብ ጋሽ ባርካ ኣለዉ፣ ኣብ ሰንሂት ኣለዉ፣ ኣብ ሰምሃር ኣለዉ፣ ኣብ ባጽዕ ሕርጎጎ ኣለዉ። ኣብ ኩሉ ኤርትራ እዩ በለው ከለው ዘሎ። ተረዲእኩም? ሕጂ እዚ ብሓደ ከባቢ ይኹነን ከምዚ እንታይ ሽሙ ዝጥርነፍ እዚ በለው ከለው። በለው ከለው ሓደ መንነት ኣብ ኩሉ ኤርትራ ፋሕ ኢሉ ዘሎ እዩ። እሱ ከዓ እቶም ደቀባት እዮም። ኣብተን ትሽዓተ ብሄር ኣብ ኩለን ኣይኮነን፣ ግን ዳርጋ ኣብ ኩለን ኣሎ እቲ በለው ከለው። ኣብ ሳሆ ኣሎ፣ ኣብ ሕዳረብ ኣሎ፣ ኣብ ትግረ ኣሎ፣ ኣብ ቢሌን ኣሎ፣ ኣብ ትግርኛ ኣሎ። እዚኦም ሕጂ ኩሎም በለው ከለው ዝበሃሉ ይፋለጡ እዮም። ሎጎ ጭዋ በሃሉ፣ ሎጎ ጭዋ እሶም እዮም እዚኦም፣ ተረዲእኩም? ሕጂ እዚኦም ሰባት ኣብዚ መፂኦም ንዓይ ካልእ ነግሩኒ እንተኮይኖም ንዓይ ጥቕሚ የብሉን ወላ ሓንቲ። ይርዳእኩም ኣሎ? ሕጂ እሶም ኣብ ፀርፍን ገለን ስለ ዝኣትዉ ኩሉ ሻዕ ክጥንቀቕ ኣለካ። ነዚኦም ተእቲሃዮም ሕጂ ምኒን እዮም ብሉ። ኣብዚ መፂኦም በቃ ተዛረበና፣ ኣዛረበና፣ ኣዛረበና እናበሉ ሓደ ሰዓት ዳጋገም ዛረባ እዮም ዛረቡ። ነቲ መንእሰይ በቃ፣ ዓቕሉ ፀቢዎ ገለ። እቲ ሽግር ናይ ኤርትራ ሎማዓንቲ ኣይኮነን ተፈጢሩ፣ ክቡራት ኣሕዋተይ። 30 40 ዓመት ኣብ ስደት ሰብ ዳውን ዳውን ይብል ነይሩ፣ ይቃለስ ነይሩ፣ ብዙሕ ይብል ነይሩ። ሕጂ ሎማዓንቲ ቁሩብ ስምዒታዊ መበገሶ ተፈጢሩ፣ በትርን እምልን ርኢናዮም ክነሃራረሙ ገለ፣ ግን ነቲ ታርገት ስሒቶሞ እዮም። እሶም ናቶም ኣንጻሮም መን እዩ? ፖሊስ ጀርመን ድዮም? ኣረግቶት ሰባት ድዮም? ኣብዚ ነዊሕ ዝገበሩ ወይ ምስ መን እዮም ቃልሱ ዘለዉ? እሶም ምስቶም ስርዓት ናይ ኤርትራ ቃልሱ ተኮይኖም ስለምንታይ እዮም ብልክዕ ፊት ንፊት ምስቲ ስርዓት ቃልሱ ዘየለዉ? ሲብ ዘለዉ። ስለምንታይ ካብ መስዋዕቲ ትኸፍል ኣብ ዘይጠቅም? ስለምንታይ ንሓደ ፖሊስ ሃሪምካ ትእሰር? እንታይ ረብሓ ኣለዎ እዚ? እንታይ ረብሓታት ኣለዎ? ከመይ ጌርካ ከምኡ ኢልካ ፍትሓዊ እየ ትብል? ኣብዚ መን ክኣምነካ? ኣይ ናይ መንግስቲ ንዓኻ ክኣምነካ? መንግስቲ ጀርመን ክንዲ 31 ፖሊስ ተሃሪሞም ሎማዓንቲ ሰሚዐ። 31 ፖሊስ ተሃሪሞም፣ ተጎዲኦም፣ ቆሲሎም። 31 ፖሊስ ሃሪምካ፣ እሶም እንታይ ይብሉ? እዚኦም ንባዕሎም ሃማን ዲክታቶር እዮም። ኢሳያስ ዲክታቶር እንድዩ፣ ኩሉ ሰብ ፈልጥ እዩ። ጭፍጭፍ እዩ ነቲ ህዝቢ፣ ተጨፍጭፊ እቲ ህዝብና ኣብዚ መፂኡ፣ እቲ ደጋፋይ ተቃዋማይ ኩሉ ሃዲሙ ማለት ብሰንኪ እቲ ጮቃና፣ ብሰንኪ እቲ ሕማቅ ስርዓት እዩ። እዚ ንኣነ ክሰምዖ የድለኒ ካብዚኦም ዩቱባራት 20 ግዜ ሓደ ዛረባ ዝዛረቡ። እዚ ኩሉ ሰብ ፈልጦ፣ ኣብ መፅሓፍታት ትረኽቦ፣ ኣብ ኩላ ትረኽቦ ማለት። እሶም ንባዕሎም ግን ሃማን ናብ ዲክታቶር ቅየሩ ኣለዉ። እቲ ናቶም ኣካይዳ ሃማን ከምኡ እዩ ዝመሳሰል። እቲ በዓል ኢሳያስ ዝገብርዎ ንሶም ሃኮም ይገብሩ ኣለዉ። በቃ ብሓይሊ፣ ብጎነፅ፣ ንፖሊስ ትሃርም፣ ንኣረግቶት ትሃርም፣ ንዝኾነ ሰብ ፀፍዕ ኣብ መገዲ ዝመፅእ ሰለስተ ኣርባዕተ ኮይንካ ንሓደ ሕዛብ ኢልካ በቃ ከምዚ በል፣ ከምዚ በል ትቆድሖ ብካመራ። እንታይ ዓይነት ስራሕ እዩ እዚ? ኣቦታትና ከምዚ ቃለስ ኣይነበሩን። ተረዲእኩም? ቃልሲ ንሕግን ፍትሕን ኣብ ኤርትራ ካብ ቀደም ነይሩ። ካብ ሳሄል ኣትሒዙ ነይሩ። ፈልጦ እየ ኣነ። ታሪክ ናይ መንካዕ፣ ናይ የሚን ሕተቱ። ሕተቱ፣ ፍለጡ። ውፊ ይዛረብ ሰሚዐ ነይረ። ሓለፊ ግዜ ውፊ ይዛረብ ነይሩ። እሱ ኢሉ እዞም ሰባት መንካዕ ማለቱ፣ እዞም መንካዕ፣ እስካብ ነፋሪት ጨውዮም እዮም። ኣብቲ ግዜ ነፋሪት ናይ ሻዕብያ ጨውዮም ኣብ ኒውዮርክ ታይምስ ወፂኦም። እዚ ጅግንነት። ነፋሪት ጨውዮም፣ ተረዲእኩም? እዚ ጅግንነት፣ እዚ ቃልሲ ኣብ ባይታ ኮይንካ ወይ እዚ ወዲ ዓሊ ዝገበሮ፣ ዓሊ ፎርቶ ትፈልጦ ዲኹም ነዚ ሰብኣይ? ዓሊ ስለ ዝኾነ ግን ኣይትፈትዎ ንስኹም ናይ መንነት ተቃለስቲ። ደጋግ ናይ ሓመዱ 80% ንዑ ይፈትዎን እዮም ዓሊ ሽሙ ስለ ዝኾነ። ብሽም ከይትኸዱ፣ ብሃይማኖት ከይትኸዱ፣ ኣንቱም ሰባት ፖለቲካ ክትመሃሩ ኣለኩም። ሕጂ ንሕና እቶም ዓበይቲ ሬቮሉሽኔሮ ናይዚ ዓለም ተኢልና፣ ከም ሕጂ ንህለኩም ኣብዚ፣ እዚ ሰብኣይ ተፈሊጥኩሞ፣ እስኪ ክምህረኩም ዝሪእዎ ኣለኹም፣ እዚ ቼ ጌቫራ በሃል። እዚ ዝዓበየ ሬቮሉሽኔሮ፣ ዝዓበየ ታሪክ ዘለዎ ኣብ ዓለም ብዛዕባ ሬቮሉሽን ቼ ጌቫራ እዩ። እሱ ዶክተር ነይሩ፣ ሜዲሲን ተማሂሩ፣ ወዲ ኣርጀንቲንያ እዩ ዓዱ፣ መበቆል ዓዱ ኣርጀንቲንያ እዩ። ዳሕራይ ተሰሊፉ ኣብቲ ቃልሲ ናይ ኩባ ዘይናቱ ዓዲ ኣብኡ ከይዱ ክቃለስ ከም ዶክተር ክሕግዘኩም እየ ኢሉ ቀሪብዎም። ጀነራል ኮማንዳንት ኮይኑ ኣብ መጨረሻ ክንደይ ሰብ ረሺኑ፣ ካላሽን ሒዙ ዘይፈልጥ ካላሽን ምስ ሓዘ በቃ ሓላፊ ኮይኑ ተዓዊቶም ሃገር ኩባ ሒዞማ። ኢንፎርሜሽን ሚኒስተር ኮይኑ ናይ ኩባ፣ እቲ ሃገር ዘይናቱ ሃገር ዝሓገዘ ኣብቲ ሰውራ ኣብኡ ዝነበረ ተሳቲፉ ተኣምር ፈጺሙ እዚ ሰብኣይ። ሕጂ እዚ ሰብኣይ ሃይማኖት ፈልጥ ኣይነበረን፣ ሽም ገለ ይፈልጥ ኣይነበረን። እሶም ዕላማ ነይርዎም፣ ኣብቲ ዕላማ ናቶም በቃ ሰጥ ኢሎም ብሓንሳብ ቃለሱ ነይሮም እዞም ሰባት። እሱ ንበዓሉ ካብ ካልእ ሃገር መጺኡ ምስኦም ተሰሊፉ። ካብ ካልእ ሃገር፣ ከምዚ ሕጂ ንሕና ኣብ ኤርትራ ሬቮሉሽን ንጅምር፣ ሓደ ካብ ፓኪስታን መጺኡ ንዓና ብለና ይሕግዘኩም ኢሉ ምሳና ይስለፍ። ግን እሶም ኸዓ ማዛዚኖም እዮም ንዑ መሪጾሞ። እሱ ሕጂ ናቱ ረብሓታት ካብ ኣርጀንቲና መጺኡ እንታይ ረብሓታት ኣለዎ እሱ ኣብ ኩባ? ርሑቅ እዩ ካብ ኩባ። ጎረቤቶም ኣይኮነን። እሱ መጺኡ ኣብኡ ብሕልና ብሰብኣውነት ክሕግዝ ኢሉ መጺኡ ብጅግንነት። ሕጂ እቶም ትብሉ ዘለኹም ንሕና ምስ ዝኾነ ኮይና ተቃሊስና ኢና ንዓድና ናጻ ነውጻ ንፍትሒ ገለ ኢልኩም ትዛረቡ ሰባት ክትሓስቡ ኣለኩም መጀመርታ። ሓደ ካብ ርሑቅ ዝመጽእ ተሓጊዙካ ሓደ ውልቀ ሰብ ወይ ቁሩባት ትኣምኖም ክእልኻ፣ ግን ምስ ሓደ ውድብ ደው ኢሉ ዘሎ ውድብ ከም ህወሓት ወይ ከም እዚኦም ኣብ ኣምሓራ ዘለዉ ውድባት ምስኦም ክትቃለስ ተኮይንካ እሶም ናቶም ረብሓታት ኩሉ ሻዕ ናብ ቅድሚት እዮም ክሰርዕዎ ብቅድሚ ናትካ። ፖለቲካ ማለት ረብሓ። ከምቲ ስኻ ስልጣን ደሊ ዘለኻ እቲ ዝሕግዘካ ዘሎ ውድብ ስልጣን ሃማን ይደሊ። ኤርትራ ሓንቲ ጽብቕቲ ሃገር እያ፣ ጽቡቕ ስትራቴጂካል ቦታ ዘለዋ፣ ኣብ ቀይሕ ባሕሪ እያ። ብዙሕ ቢዝነስ ትገብረላ ክእልሃ፣ ብዙሕ ኣብኡ ትረብሓላ ክእልሃ። ወርቂ ኣለዋ፣ ጨው ኣለዋ፣ ኩላትና ንፈልጥ ኢና። ፎስፋት ዝበሃል ኣሎ ኣብኡ። ሕጂ ብዙሕ ኣለዋ ማለት ጸጋታት ኣለዋ እታ ሃገር። ሕጂ እዚ ኸዓ ግደፎም ተጋሩ፣ ሩስላንድ፣ ቻይና ንሪኦም ኣለና። ምስ ኢሳያስ በቃ ለይትን መዓልትን ቡን ሰትዩ ኣብዚ እዋን። ዓሰብ ዳርጋ ሂብዎ እዩ ንፑቲን ይበሃል ኣሎ። ሕጂ እዚኣ ነብ ዘለኹ ሕሰቡ መጀመርታ ቅድሚ ትዛረቡ፣ ሽዑ ኸዓ ኣማዛዚንኩም ነቲ ሓቂ ንገሩ። ንሕና ኩላትና ካብ ትግራይና መጺና ኣጋዝያን ኢና፣ ከምቲ ንዓኹም ዝጥዕመኩም ከምኡ ኣይኮነን። ኣለኹም ከምኡ ዝመጻኹም እስኹም ኸዓ እንታይ ትገብሩ ባዕልኩም ትሓስቡ ኣለኩም። ወይ ምስ ኤርትራ ኮይንኩም ኣብ ጉዳይ ኤርትራ ስርሑ፣ ወይ ኸዓ ምስ ተጋሩ ኮይንኩም ኣብ ጉዳይ ትግራይ ስርሑ። ግን ካብ ክልተ ሸሓነ ነባላዕኹም ሓንሳብ በታ ሸሓነ ትበልዑ፣ ሓንሳብ እታ ሸሓነ ትበልዑ፣ ንዓኹም ረብሓ ኣለዎ። ንዓይ ይርድኣኒ እዩ፣ ይርድኣኒ እዩ ንዓይ። ስለምንታይ ኢኹም ከምኡ ትገብሩ ዘለኹም? ኣነ ዓሻ ኣይኮንኩን። ካብ ክልተ ሸሓነ ክበልዕ ጥዑም እዩ። እቲ ሓንቲ ሸሓነ መግቢ የብላ እንተኮይና፣ ኣብቲ ሓደ ሸሓነ መግቢ ጸንሓካ ክእል እዩ። ክልተ ኦፕሽን ኣለካ፣ ተረዲኩም? ሓንቲ ሸሓነ ግን ጥራሕ ኣላትካ ተኮይና፣ መግቢ ክህልዋ ክእል፣ መግቢ ክህልዋ ኣይክእልን እዩ። ተረዲኩም? ሕጂ ረእይዎ፣ ጻረፈሉ ደዓሞም እዚ ጸርፊ፣ በቃ ካልእ ሓሳብ የብሎም እዚኦም ሰባት። ተምጺኻዮም ግደፈን ዛር፣ ግደፈን ዛር፣ ግደፈን ዛር፣ ከም ኢሎም ርቡሹኻ በቃ። ኣነ ጉድ ዲስካሽን እየ ዝደሊ። ሕጂ መጺኡ ሰብ በቃ ርሽቲ ብኣገባብ ክዛረብ ዝደሊ ሰብ ደውል፣ ዕድል ክህበካ። ኣነ ናተይ መእተዊ ዛረባ ማለት ወዲኤ። ሕጂ ሓሳብ ዘለዎ ሰብ ጽቡቕ ንጹር ክሲሉ ሃለውለው ዘይብል ክመጽእ ክእል እዩ፣ ክዛረብ ክእል እዩ። ዳሕራይ ኣብዚ ኸዓ እንሀለኩም በለው ከለው ኢንዲሽን ኤሪትሪያንስ ትግረ ብለካ ኣሎ። ልክዕ ኢለኩም በለው ከለው መን ይበለው መን ይከለው እሱ እዩ ዝፈልጥ። ተረዲኡ? ከምቲ ኣነ ዝፈልጥ ናተይ መበቆለይ በለው ከለው ምዃኑ ኣነ ዝፈልጦ፣ እዚ ትሪእዎ ዘለኹም ሓውና ትግረ እዩ፣ እሱ ፈልጦ እዩ፣ እሱ ሓወይ እዩ። ብመንነት ቃልሲ ተልኩም እሱ ሓደ መንነት ምሳይ ኣለዎ። ሓደ መንነትና፣ እሱ ትግረ እዩ፣ ኣነ ትግርኛ እየ። እሱ ኣስላም እዩ፣ ኣነ ክርስትያን እየ። ግን ንሕና በለው ከለው ኢና ክልቴና። ኣብኣ ተራኺብና። ተዲኩም እዚ እቲ ምስጢር ከምቲ ንስኹም ትብሉ ዘለኹም መንነት ቃልሲ፣ ንሕና ከዓ ናትና መንነት ኣለና። ስለዚ ንተሓባበር፣ ንሰማማዕ፣ ይህን ምሂን ንበሃል። ስና ዘለና ሰባት ተረድኡ እስኪ ንሕና ንብለኩም ዘለና። ኦ፣ ኣብርሃም፣ ኣብርሃም፣ ከመይ ከ? ደሓን፣ እግዚኣብሔር ይመስገን። ከመይ ኣለኻ? ሰላም፣ ሰላም፣ ከመይ ከ? ኣነ ቀደም ኣብ ዩቲዩብ መራ ይከታተለካ ነይረ፣ ሕጂ ኣብ ቲክቶክ መጺኻ መራ ይድግፈካ እቲ ትብሎ ዘለኻ፣ ማሻላህ። ቤላ። Thank you, thank you. መራ፣ መራ፣ መራ። ጻሊ፣ ቀጽሎ ጥራይ፣ ቀጽሎ፣ ጽቡቕ ኣለኻ። ከምዚ ኣለካ ምናልባት፣ እንታይ ሽሙ ይብሉካ፣ ከምዚ ድሕር ኢልካ ብኤረትራ ድሕር ካርዒና ገለ ከማን ኣብ ናይ እንታይ ሽሙ ይገብሩና ኮይኖም፣ እዚ ናይ ህግደፍ ኮይንኩም ገለ ይብሉኻ። እወ፣ እወ፣ ከምኡ ኣለዎም ሕማም። ያ። ግን ንሕና ህግደፍ ኣይኮንናን። እዛ ባንዴራ ሃማን እዚኣ ሕጂ ስኻ እንታይ ትብላ ነዛ ባንዴራ? ጌጋ እያ እዛ ባንዴራ ትገብራ ኣለካ፣ ትገብራ ትኽእል ዲኻ ወይ ጌጋ ድዩ? እዚኣ ባንዴራ ትሪኣ ዘለኻ? ያ፣ እዚኣ ጌጋ እያ። ሕጂ ናይ ኢሳያስ እያ፣ ናይ ኢሳያስ እያ፣ ናትና ኣይኮነትን ኢሎም ኣንድድዋ። ከምኡ ብሉኒ፣ እወ፣ ከምኡ ብሉኒ። ያ። ሕጂ እንታይ እዮም ከምኡ ብሉ ዘለዉ? እዛ ኤርትራ፣ እዛ ባንዴራ፣ እቲኣ እሶም ሒዞማ ዘለዉ ባንዴራ ከማኣ እያ ትመስል። ያ። እቲ ዓውሊ ኣብኡ ዘሎ ሓደ እንድዩ። እቲ ሰማዊት ኢና ጥራሕሳ፣ እዚኣ ኸዓ ሰማዊት፣ ቀይሕ፣ ቀጠልያ ተወሳኺ ኣለዋ። እታ ኣውሊዕ ኸዓ ብጫ እያ። እንታይ ሕጂ እቲ ፍልልይ? ስለምንታይ እያ እዚኣ ጌጋ? ያ። እቲ ኣውሊዕ ንምንታይ ይሕዝዎ ኣለዉ ማለት? ከመይ ማለት እዩ እቲ ኣውሊዕ? እንድዒ? ያ፣ እቲ ሓንቲ ከምዚ ብሓዊ ገይሮም የንድድዋ፣ ነቲ ሓንቲ ኸዓ ውልዕ፣ እዚኣ እያ እታ ሬክትግ ይብሉ ማለት። እሞ ኣነ ይፈልጥን እየ ስለምንታይ እዮም እሶም ነዚኣ ዝጸልእዋ። ናይ ሻዕብያ ባንዴራ ኮኾብ እዩ ዘለዋ። ኣነ ፈልጣ እየ ናይ ህግደፍ ባንዴራ። ከምዚኣ ትመስል ግን ኣውልዕ የብላን፣ ኮኾብ እዩ ዘለዋ ወይ ተጋጌ ናይ EPLF። እታ ቀያሕ ማለትካ? እወ፣ ኣላ ኮኾብ ዘለዋ ሃማን ሓንቲ ትፈሊጥካ። ቤላ። ኩሎና ኤረትራውያን ኢና፣ ብኤረትራና ነኮርዕ ኢና ኩላትና። እቲ ጸገም ባዕልና ኢና እቲ ንፈትሖ እቲ ጉዳይና ማለት ምስ ካልእ ሰብ ኮይና ኣሕዋትና ክንገዲ የብልናን ሓወይ ኣብርሃም። እወ። ያ። እቲ ኣሰራርሓ ናትካ እቲ ትብሎ ማለት መራ፣ መራ፣ መራ ይፈትዎ እየ። ማሸ ይድግፈካ እየ ኣብርሃም ሓወይ፣ ጽቡቕ። ብዘይ ፍልላይ ትገብር ንስኻ፣ ብዘይ ሃይማኖት፣ ብዘይ ምክሪ፣ ጽቡቕ ምክሪ ኣለካ። Thank you። ይቀንለይ፣ ክብረት ይሃበኒ። መራ፣ መራ፣ መራ ይደግፈካ እየ። ፈለው ክብለካ እየ ሕጂ ከማን እንሻላ። Thank you። ኣነ ፈለው ገብረካ እንሻላ። ኣብሽር፣ ኣብሽር ሓቢቢ። ቻው፣ ቀጽሎ፣ ኣብሽር። ሕረ፣ የቀንለይ፣ የቀንለይ። Thank you። ሰላም፣ ሰላም መዓልቲ። ቻው፣ ቻው ሓቢቢ። ኣለና። ሕረ። በቃ፣ ደውሉ፣ ደውሉ፣ ኣንቱም ሰባት፣ ተይ፣ እምባ። ደውሉ እስኪ፣ ሓሳብ ዘለዎ። ደህነኩም 130 ጽበ ኣለዉ። ደውሉ እስኪ፣ ነዞም ሰባት ኣጸቢቦም ኣለኹም። ሎምዓንቲ ቀዳሚ ዕላማ ኣለዎም፣ መደብ ኣለዎም። እስኪ ቁሩብ ሓሳብ ኣምጹ። ያ፣ ደውሉ። ኩላትና ታፕ ታፕ ሼር ክንሓመ የብልና። ታፕ ታፕ ሼር። ጽቡቕ ኣርእስቲ፣ I think ሕማቕ ኣርእስቲ ኣይኮነን። ተዛረብ እስኪ ዝሓውና። መርሓባ ኣብርሂሞ። ኣነ እኳ ብዙሕ ፍልይ ዝበለ ሓሳባት ገለ መለ ገለ የብለይን። ምናልባት ግን ብዛዕባ እዚ ናይ ኤርትራ ገለ መለ ገለ ትብሎ ዘለኻ፣ ምናልባት ሕጂ እንታይ እስኪ እዚ ኣብ ደገ ገለ መለ ኤርትራዊ ብፍላይ ማለት እዩ ዝቃወም ገለ መለ ገለ ከምዚ ምሽ ኣለካ ንሃገሩ ዝጸልእ ኣይኮነን፣ ሓቂ ዘረባ ማለት እዩ። ኣብ ልዕሊ ሃገሩ ብጣዕሚ እንታይ ዝበሃል ፍቕሪ ኣለዎ፣ ግን እቲ ኩነታት ብጣዕሚ ምሽ ኣለካ በዳሂ እዩ ንዕኡ። ማራ ተሸጊሩ እዩ ዘሎ፣ ብፍላይ እቲ መንእሰይ ማለት እዩ። ተረዲኻኒ? ያ። ሕጂ ምናልባት ንኣብነት ንስኻ ኣብዚ ኣብ ጀርመን ብምህላውካ ማለት እዩ፣ ዝኾነ ከምዚ ምሽ ኣለካ ተቃዋማይ ስለ ዝኾነ ሲ ነቲ ህዝቢ ኣይኮነን ዝጸልእ ዘሎ ወይ ንሃገሩስ ይጸልእ ኣይኮነን ዘሎ። እቲ ሕብረተሰብ ናቱ ፋሕፋሕ ኢሉ ገለ መለ ገለ ክሪኦ ከሎ ግን ብጣዕሚ ምሽ ኣለካ ፍቕሪ ሃገሮም ስለ ዘለዎም እዮም ዝቃወሙ ዘለዉ። እንድሕር ደኣ ተረዲእካ ማለት እዩ። ምናልባት ሕጂ ገለ ገለ ከምዚ ምሽ ኣለካ ሕጂ ኣነ፣ ከምዚ ምሽ ኣለካ ገለ ገለ ሰባት ሕጂ they don't care about their country። ብዛዕባ ሃገሮም ሲ ብዙሕ እንታይ ዝበሃል ኣይግደሱን እዮም። እዎ፣ ከምኡ ኣለዉ። ስለ ዘይግደሱ፣ ተረዲኻኒ? ካብ ምንታይ ተበጊሶም ግን ይቃወሙ ኣለዉ? ሃገሮም ስለ ዘፍቅሩ እዮም። ያ። ቅሬታ ሰዓል ሒዙኒ ኣሎ ቁሩብ። እሞ ንሕና እቲ ምቅዋም ዶ ጽቡቕ እዩ? ኣነ ከማን ተቃዋማይ እንድየ። ኣብ መጀመርታ ሰዓት ወፅየ ሕግን ፍትሕን ዴሞክራሲ ኣብ ዓደይ ዝደሊ፣ ፕሬዚደንት ክምረፅ ይደሊ፣ ቅዋም ክፍጠር ይደሊ ኢለ ዛረብ ነይረ ከም ኩሉ ሰብ። ኩሉ ሰብ ተቃዋማይ እዩ። ኩሉ። ግን ከመይ ጌርካ ናብቲ ለውጢ ትመፅእ፣ ከመይ ጌርካ ናብቲ ስልጣን ትበፅሕ ክትፈልጥ ኣለካ። ምስ ዝኾነ ምስ ሸይጣን ሃማን ኮይነ ክቃለስ የገለ ዝብል ሰብ ከመይ ገይረ ክስዕቦ? እንታይ ጠቕመኒ? ሸይጣን ዶ ስልጣን ክደሊ እዩ ሽዑ? ሸይጣን ስኢሉ ይሕግዘካኒ። ተረዲእካ? እሶም ግን ንዓና ክዕሽውና ደልዩ ኣለዉ። ይብሉኻ በቃ ኣነ ምስ ዝኾነ ምስ ኣፍጋኒስታን ኮይና ሃማን ክቃለስ ይብሉኻ። እዚ ግን ኢልካ ዕብዳን እዩ። ሰኣን ትምህርቲ ድዩ? ፖለቲካ ስለዘይተማሃሩ ድዩ? እንድዒ ኣነ ኣይተረድኣንን። ዳሕራይ ከዓ መንነት ዝብሉኻ እቲ መንነትካ ናትካ ትግራዋይ ይብሉኻ ንዓኻ። ንስኻ ትግርኛ ስለ ዝኾንካ ትግራዋይ ይብሉኻ። ሓቆም ድዮም? ናይ እዚ ካብ ካሊእ እንታይ ዝበሃል እዩ? ዋላ ንኣብነት ሕጂ ንኣብነት እቶም ትግርኛ ኣብ ኤርትራ ዘለዉ እንደገና ኣብ ኢትዮጵያ ዘለዉ ብፍላይ ከዓ ተጋሩ ማለት እዩ። ኣብ ክልተ ሃገር ዝርከቡ ግን ተመሳሳሊ ሕብረተሰብ እዮም። ተመሳሳሊ ጥራይ ዘይኮነስ ሓደ እዩ ብሓፈሻ እቲ ሕብረተሰብ። ግን ነናቶም ሃገር ኣለዎ። ተረዲኻኒ? ሕጂ መን እዩ ግን እሶም ብሉኻ ንሕና ሓደ መንነት ኣለና፣ ስለዚ እቲ ቃልሲ ናይ መንነት ቃልሲ እዩ ዝብሉ ኣለዉ ኣካላት። ኩሎም ኣይኮኑን። ተረዲእካ? ኩሎም ኣይኮኑን። ብዙሓት ኣማን ኣለዉ ኤርትራውያን ኢሎም ዝኣምኑ። ከምኡ ነይሩ ቃልሲ ኣብ ኤርትራ ውሽጢ ኣማን ኦልሬዲ ብውሽጢ ኤርትራውያን ዝተቃለሱ ኣለዉ ንፍትሒ። ግን ሕጂ ኣለዉ ኣካላት ዝብሉ ንሕና ምስ ዝኾነ ኢና ንቃለስ። ተጋሩ እንኩን ኣነ ጥራሕ ታርጌት ገብሮም ዘለኹ። እሶም ምስ ዝኾነ እዮም ቃለሱ ዝደልዩ። ተጋሩ ብቀረባ ስለ ዘለዉ፣ ፀገም ስለ ዘለዎም ምስ ኢሳያስ ወያነን ሻዕብያን ፕሮብለም ስለ ዘለዎም ይጥቁምዎም ደልዩ። ንሶም ግን ኣብ ጎኖም ሃማን የለውን ተሳሊፎም። ኣብዚና ንሪኦም ዘለና በትርን እምንን ሒዞም። ተረዲካ? ተግባር የለውን። ሕጂ ግን ነቲ መንእሰይ እንታይ ጠቕሞ ኣብ ሓሶት ኣብ ሃለውለው ክነብር? ናቱ ሓቂ መንነት ዘይፍትሽ። በለው ከለው ዝበሃል መንነት ትፈልጦ ዶ? እሱ እዩ መጀመርታ ነይሩ ኣብ ኤርትራ። ብዙሕ ህዝቢ ሃቦ ከለው እዩ። እቲ ፍታሕ ኣብ መን ኣሎ መሲልካ ክትፈልጥ ማለት እዩ። እቲ ፍታሕ ኣብቲ መንግስቲ እዩ ዘሎ። ተረዲኻኒ? ነዞም ሃገሮም ኣብ ደገ ኮይኖም ተቃወምቲ ገለ መለ ገለ ኮይኖም ዘለዉ ማለት እዩ ተቐቢሉ ከዘራርቦም ክኽእል ኣለዎ ብዛዕባ ናይ ሃገሮም ጉዳይ ማለት እዩ። ካብ ብኡ ጌርኩም ጥፍኡ ዝዓይነቱ ምሽ ኣለካ። ክንደይ ሰብ እዩ ተሰዲዱ ዘሎ? ክንደይ ኣሎ? ንኣብነት ኣብ ደገሲ ክንደይ ኤርትራዊ ኣሎ ንሃገሩ ከማዕብል ዝደሊ ማለት እዩ። ዳርጋ ሕጂ ምሽ ኣለካ በቃ ብፍላይ ኣብ ደገ ገለ መለ ገለ ዝነብር እሻ ኣብ ድሽና ኣውትሰፖል እዩ ዝብለካ። ከምዚ ምሽ ኣለካ በቃ መሪሩ ወይ ምሽ ኣለካ ገንዘብ ገለ መለ ገለ ክትረክብ ትኽእል ኢኻ፣ ክትብትም ትኽእል ኢኻ ኣብ ደገ። ግን ህይወት ኣይኮነን። ተረዲኻኒ? ሃገሩ እዩ በቃ ዝደሊ ዘሎ፣ ናብ ሃገሩ ክምለስ እዩ ዝደሊ ዘሎ። ነዚ ሕጂ ብኸመይ መገዲ እቲ መንግስቲ ከዘራርቦ ክኽእል ኣሎ? ከምዚ ምሽ ኣለካ ኣብ ኤርትራ ቀጻሊ ምሽ ኣለካ እንታይ እሞ ኣይደነው ሕብብ ገለ መለ ከምዚ ምሽ ኣሎ ኣብ ኤርትራ ሲ ኣሕዋትና ገለ መለ ገለ ውትድርና ሙሉእ ህይወቶም። ኣነ ብወገነይ ሲ 40 ዓመት 30 ዓመት ገለ መለ እንድሕር ደኣ ውትድርና ሃልዩ ሓደ ቤተሰበይ ሲ ገለ ግድን እንታይ ዝበሃል ኣብዚ ምሽ ኣለካ ገለገለ ሰባት ሓልዮት ዘይብሎም እንድሕር ደኣ ኮይኖም ምሽ ኣለካ በቃ ብዙሕ ኣይግደስሎምን እዮም። ብፍላይ ኤርትራዊ ከዓኒ ኣብ ኣሕዋቱ ዘለዎ ክብረትካ ብጣዕሚ እንታይ ዝበሃል እዩ። ብዛዕባ ኣነ ሲ ኣብ ደገ መፅየ ሲ ብዛዕባ ስድራ እየ ዝሓስብ ቀፃሊ። ተረዲኻኒ? ከምዞም ካልኦት ሕብረተሰብ ኣይኮንኩን፣ ብፍላይ ኤርትራዊ ማለት እዩ። ዳርጋ ኩሉ ሕፅር ሕፅር ኣብሎ ነቶም ዝኣትዉ ዘሎ ወፂኡ ሃማን እዚ ሰብ ሕጂ ንስኻ ሕፅር ሕፅር ኢልና ንዛረብ፣ እቶም ካልኦት ሃማን ክዛረቡ ናብ ናትካ ነጥቢ ምፃእ። ያ ኦኬ፣ ወዲየ ወዲየ። ሕራይ ሕጂ ንስኻ ኣብ ዝሓተካ ሓንቲ ጓል ብታሕቲ እሞ ነዚ ኣብዚ ዘሎ ህዝቢ ዲኻ ትርብሾ ትብለካ ኣላ፣ እንታይ ትምልሰላ? ትርብሾ ዘይኮነ ምስማዕ እኳ ኣብይዎም ዘሎ፣ ምስማዕ እኳ ኣብይዎም ዘሎ። እቶም ደገፍቲ ናይ ህግደፍ ዝበሃሉ ሲ ነቲ ተቃወምቲ እኮ ምስማዕ እኳ እዮም ኣብዮሞም ዘሎ። ይርድኦም ዲኸ ዘሎ? እቲ ፍታሕ ኣብ ኢዶም ከሎ ሲ ምሻለካ ኣብ ኢዶም ከሎ እቲ ፍታሕስ ምስማዕ እዮም ኣብዮሞ ዘለዉ። ብፍላይ ከዓ ነቲ መንእሰይ ማለት እዩ። ነቲ ብፍላይ ከምዚ ምሻለካ ፋሚሊ ክምስርት ገለ መለ ገለ ገለ ዝደሊ ማለት እዩ። እዚ ሕጂ ብጣዕሚ ማራ ተረብሹ ኣሎ። ብሓፈሻ ግን I don't know። ኣነ እንታይ ይብል ኣለኹ? ኣነ እንታይ ይብል ኣለኹ? ሕጂ ንሕና ቃለስቲ ኮይንና ብኸመይ ክመጽእ ይኽእል ትፍታሕ ኢልካ ትግምት? ትፍታሕ ብኸመይ ክመጽእ ይኽእል ትፍታሕ? ትፍታሕ ክነግረካ ብውሽጢ ኤርትራ እዩ ዝመጽእ። ኣብ ውሽጢ ኤርትራ ልክዕ ብኣገባብ እቲ ህዝቢ ተላዒሉ ንሕና በቃ ለውጢ ደሊና ኢሉ እቲ ህዝቢ ይለዓል ተኮይኑ፣ ዳሕራይ እቲ ብደገ ዘሎ ይሕውሶ ተኮይኑ ነቲ ቃልሲ ብተግባር ማለት ብኣካል ከይዱ ኣብኡ ለውጢ ክመጽእ ክእል እዩ። ሓደ ክልተ እቲ ህዝቢ እቲ ምርሕነት ናይ ኢሳያስ ንባዕሉ ነቂሑ ተረዲኡ እዚ ንሕና ንገብሮ ዘለና በቃ ፋይዳ ይብሉን፣ ነታ ሃገር ንሕና በቃ ናብ ቅድሚ ነምፃ የለናን፣ ዓለም ኣብ ዝብላ ንሕና በዚ ኣለና፣ ሕጂ እንታይ ክንቅየር ኣለና፣ ሺፍት ክንገብር ኣለና ንሓድሽ ወለዶ፣ ንያንግ ጀነሬሽን፣ ከምዚ ኣብ ስደት ዝተወለዱ ወይ ኣብ ስደት መፂኦም ዝተምሃሩ ምሁራን ክኢላት ተረዲካ ቦታ ክህብዎም ኣለዎም፣ ባይታ ክህብዎም ኣለዎም። እቲ ናቶም ኣብዚ ሓንቲ ተጋጊኻ። ስምዓኒ ኣብርሃም። ዝሓወይ፣ እዘን ክልተ እየን መገዲ፣ ካልእ መገዲ የለን። ወይ ኢሳያስ ባዕሉ ይቀርብ ናብ ህዝቢ ይቅየር፣ ዕድል ይህብ ነቲ ህዝቢ ኣብኡ ክሳተፍ ኣብቲ ፖለቲካ፣ ወይ ከዓ እቲ ህዝቢ ንባዕሉ ተላዒሉ ንዑ የውድኦ። ቻው። ኦኬ ኣብሪሂሞ፣ ናተይ ሓሳብ ከዓ ስምዓኒ። ንፖሊስ ጀርመን ሃሪምካ፣ ንፖሊስ ኢንግላንድ ሃሪምካ፣ ንፖሊስ ስዊድን ሃሪምካ፣ ሽዑ ኣብ ቲክቶክ መፂኻ ጅግና ጅግና ትበሃል፣ እዚ እውን ሓንቲ ጠቕመና። እቲ መንእሰይ ከስሮ ኣለና። ፅባሕ ንጎ እዚ መንእሰይ ከድልየና እዩ። ኣብ ማእሰርቲ፣ ፈቆዶ ማእሰርቲ ይድቅስ ኣሎ። ርዳእካ ኣሎ። ያ ያ ያ። ትሓስብ ኣለካ። ንሕጂ ንዩቲዩብ ቪው ገለ ክትሓስብ የብልካን። ተረዲካ? ተዛረብ። ኦኬ ያ፣ ፅቡቅ ኣለኻ፣ ብጣዕሚ ፅቡቅ ኣለኻ። ኣነ ግን እንታይ ይብል መሲልካ፣ እታ ፍታሕ ሓመን እያ ዘላ መሲልካ? ኣብ ደገ ኮይኖም ደገፍቲ ህግደፍ ማለት እዩ፣ ብፍላይ ከዓ እቶም ዓብዪ ኢድ ዘለዎም፣ ተረዲኻኒ? ዓብዪ ኢድ ክብለካ ሲ ከምዚ ምሻለካ ብዙሕ ገበርትን ሓደግትን ማለት እዩ። ኣብ ኤርትራ ዕግርግር ክፍጠር ዝበሃል የብሉ፣ ተረዲኻኒ? እዚ ኣብ ደገ ዘሎ ግን ብፍላይ እቲ ኣብ ውሽጢ ኤርትራ ዘሎ መንግስቲ፣ እቲ መንግስቲ ማለት እዩ፣ ነዚ ኣብ ደገ ዘሎ መንእሰይ ከዘራርቦ ክኽእል ኣለዎ። ብኸመይ እዩ ክመፅእ ዝኽእል ትፍታሕ? ብፍላይ ከዓ ኣብ ደገ ዘለዉ ዓበይቲ ኢንቨስተራት፣ ብፍላይ ኤርትራውያን ማለት እዩ፣ ናብ ሃገሮም ተመሊሶም ዝኾነ ኢንቨስት ክገብሩ ምሻለካ እዚኣት ክፈትሐሎም ክኽእል ኣሎ። ክዘራረብሎም ምስቲ መንእሰይ ኣብ ደገ ዘሎ እንታይ እዩ ዘሎ እቲ ሽግር ከዘራርብዎ ክኽእሉ ኣሎ። እቲ መንግስቲ ግን ኣብ ደገ፣ ብዛዕባ ኣብ ደገ ዘሎ ዋላ ሓንቲ ኣይግደስን እዩ። ተረዲኻኒ? ኣይግደስን እዩ ክብለካ ከለኹ ሲ ንሱ ጥራይ ኣይኮነን፣ ዘይምግዳስ ጥራይ ኣይኮነን፣ ግን ነቲ መንእሰይ ኣብ ደገ ዘሎ ብፍላይ ነቲ ተቃዋሚ ማለት ብድዐ የርእይዎ ኣለዉ። ተረዲኻኒ? እዚ እቲ ዝኸፍአ። ንስኻ ትግራዋይ ኢኻ፣ ኤርትራዊ ክንስኻ ሲ ንስኻ ትግራዋይ ኢኻ፣ ንስኻ ንትግረ ናብ ሱዳን የስጉርዎ፣ ንትግርኛ ናብ ትግራይ የስጉርዎ። እንታይ ዓይነት ኣካይዳ እዩ እዚ? ናበይ ንሕና ንበጽሕ? እዚ እቲ ዝኸፍአ ማለት እዩ። ሱዳናዊ ይብሉኻ፣ ሶማልያ ይብሉኻ፣ እንታይ ጸገም? ያ ያ ያ፣ እሞ ከዓ መንእሰይ ንመንእሰይ፣ እዚ ኩሉ መንእሰይ ሲ ነዚ ብምሉኡ ኣብ ደገ ኮይኑ ዝቃወም ዘሎ ሲ ትግራዋይ እንድሕር ዳ ኢሎሞ ሲ ትግራዋይ ክብለካ ሲ ግድን ፍታሕ ከምፅእ ክኽእል ኣሎ። ተረዲኻኒ? ንሱ ነታ ሃገር ከዓ ክቕበላ ዘለዎ። ከመይ ገይሩ ግን ኤርትራዊ ምዃኑ ኣሚኑ ማለት እዩ መንግስቲ ከመይ ገይሩ ከዘራርቦ ከም ዘለዎ፣ ብፍላይ ነቲ ኤርትራዊ ማለት እዩ። ሕራይ፣ እዚ ነዚ ዳዊት ኢሳቅ ስእሊ ጌርካ ዘለኻ ትዛረብ ስሓ እስኪ። እንታይ ኢልካ? ሰላም ድዩ ኢብራሂሞ? ከመይ ውዒልኩም? ከመይ፣ ደሓን ዲኻ? ቤላ፣ ብሓፈሻ እዚ ትብሎ ዘሎ ጸናሕኩም ዲስካስ ቤላ እንዲ ተረዲእካ። እቶም ህግደፋውያን ከዓ ክኣምኑ ይደልዩን እዮም። ብድዐኛ ንዕቀት ገለገለ ኣለዎም፣ ተረዲእካ። ከም ተቃወምቲ ገለ ከማን ኣይሓስብን ነይሩ፣ ሕጂ ክርድኦም ጀሚሩ። እዚ ቀደም ተቃወምቲ የብለይን ገለ እያ ትብል ነይራ ሻዕብያ፣ ሎሚያ ከም ተቃወምቲ ገለ። 40 ዓመት ክንደይ ኣኼባታት ገይሮም። እዎ እሞ ይብለካ ኣለኹ፣ ቀደም ከምኡ እዩ ድብል ነይሩ፣ ሕጂ ክርድኦ ጀሚሩ። ሕጂ ግን ሃተፍተፍ ክብል ጀሚሩ ኣሎ፣ ዋላ ኣብ ኤርቲቪን ገለን። ሓቂ ዘረባ ሕጂ እቲ መንእሰይ ዳርጋ ኣብ ደገ ይውደብ እንድዩ ዘሎ፣ ብጣዕሚ ፅቡቅ። ያ ዓቕሞም ጸቢብዎም ኣሎ። ብፍላይ ሕጂ ኣብዚ ኤሮፓ ገለ ናብ ዳኣትዎ ጠፊእዎም ኣሎ። ኣብ ኣፍሪቃን ገለ። እንታይ ሽሙ እዩ ተረዲካ? ስምዓኒ፣ ንሕና ኤርትራውያን ቁሩባት ኢና፣ ሓደ ንእሽቶ ህዝቢ ኢና፣ ብዙሕ ኣይኮንና። እዚ ንሕና ነንሒድና ንጻልእ ተኮይና፣ ነንሒድና ንጣፋእ ተኮይና፣ ንዓና ነዚ ውሑድ ህዝቢ ክሳራ እዩ። ዳጋሎ ቻይና 1 ቢልዮን ህዝቢ እዩ። 1 ቢልዮን ትፈልጥ? 1 ቢልዮን እንታይ? 1 ሚልያርድ ትፈልጥ? 1 ሚልያርድ ክንደይ ሰብ እዩ ትፈልጦ? ኣፍሪካ ብምሉኡ ከምኡ፣ ሓንቲ ሃገር ከም ኣፍሪካ ብምሉኡ ህዝቢ ኣለዋ ቻይና። ሕጂ ቻይና ከምዚ 1000፣ 10,000፣ 20,000 ሰብ ተተኣሲሮም፣ 30,000 ተሞይቶም ገለ ንዖም ብዙሕ ይግድሶምን እዩ። ሶም 1 ሚልያርድ እዮም። ኤርትራውያን ግን ንሕና ቁሩባት ስለ ዝኾንና፣ ውሑዳት ስለ ዝኾንና፣ ንዝኾነ ኤርትራዊ ክንሕልዎ ክእል ኣለና። ተረዲካ? ንኤርትራውያን ከስር የብልና። እቲ ብዝሒ ንህዝብኻ ትኸይድ። ተረዲካ? ሕጂ ንሕና ንሪኦ ዘለና ግን ነንሒድካ ምቅታል፣ ነንሒድካ ምህራም፣ ነንሒድካ ሕሊፍካ ምሃብ፣ ነንሒድካ በቃ ማእሰርቲ ምእታው፣ እቶም ሓደ ከይዶም ፖሊስ ይምልከቱ፣ እቶም ሓደ ፖሊስ ከይዶም ይምልከቱ። ከምዚ በቃ ናይ ንኣሽቱ ቆልዑት ኮይኑ እቲ ነገር። እሞ እንታይ ኢና ክንገብሮም ኣንታ ኣብርሃም? ዋላ እንድሕር ዘረባ ሰብ ደይሰምዑ ኮይኖም እንታይ ኢና ክንገብሮም? እሞ ንሕና ንዓና ይጠቕመናን እዩ፣ ረብሓ ይብሉን። ስምንታይ እቶም ፖሊስ ንዖም፣ እቶም ፖሊስ ክስሙ እዩ። እዞም ብሎ ኤርትራውያን ጸለማት፣ ኣፍሪካውያን ስደተኛ ንዓና የድልዩናን እዮም። ቻው። ወይ ንዓድኻ ሰዱኻ፣ ተቃዋማይ ዲኻ ደጋፋይ ንዑ ክስሞ። ትርብሽ ኣለኻ፣ ትዕርግድ ኣለኻ። ከምኣ ተትገብር እዛ ፍታሕ እኮ በፍንጫና መምጻና እያ። ዋላ ንዖም ኣኻኺቦም ተትመልሱናሲ ጽቡቕ ነይሩ። ትርሸን ሸዓው ከይድካ መን ንዓኻ ብዕምባባ ቅብለካ ኣብ ኤርትራ? ስለምንታይ መጺኻ ተፈሊጦም ንዓኻ እዚ ኩሉ ሰብ መረሺኑ። ንዓኡ ጽቡቅ ጌርካ ኣብኡ ረቢሽካ ንዓ እንኳዕ ተመለስካ ብሉኻ። ሸዓው ጸገም እንታይ ድሞ ኣብሪሂሞ ብምልእኻ ኣልማማ ስደተኛ እንተሰጎማ ክንደይ ኩሉ ሰብ ረሺኑ ክወዶ ኣይክእልን እዩ። ተረዲእካ? ሰብካ ካብዚ ካ ተቐይሩ ስለ ዝኸይድ ዘሎ በፍንጭኡ ፍታሕ መምፅአ ነይሩ። ኩሉ ቀቲሉ ክውዳእ ይኸውን። እወ፣ ግድን። ጽቡቕ፣ ኣማን፣ ከምኡ መጺኦም ነቂሖም ስለ ዘለዉ እዚኦም ሰባት ምለስ ዘለዉ ነቲ ህዝቢ ከንቅሕዎ ክእሎም ዕድል ተረሂቦም። ግን ኢሳያስ ከም ዝኣትሉ ደንቆሮ ክትሓስቦ የብልካን። ረእዮ ኣብ ሩስላን ተዛረቦ ምስ ፑቲን። ንሱ ኣማን ኣፍልጦ ኣለዎ ናይ ፖለቲካ። ጽቡቅ ተዛሪቡ ብዛዕባ ዶላር፣ ብዛዕባ ገለ ተዛረቦ፣ ብዛዕባ ዶላር። ወይ ትሰምዖ ዲኻ ንኢሳያስ ዛረብቲ ኮይኑ ወይ ንውፍያ ጥራሕ ትሰምዖ? ኣነ ኣብዚ ናይ ኢሳያስ ኣይሰምዖን እየ። ቅጭኒ እናምጻልና ዋላ ስልችወና ኮይኑ። ይዛረብ እዩ ነይሩ። እንግሊሽ፣ ኢንተርናሽናል ፖለቲካ ናይ ኤርትራ ስምዓኒ ኣብርሂሞ፣ እቲ ዝዛረቦ እሞ ብኻለውለውለውለው ዶላር ዶ ኢሮ ዶ ገለ ገለ ብል ነይሩ። ራሻ ኸኣ ዋላ ሓንቲ ዓቕሚ የብላን ንዶላር ዋላ ንኢሮ ክተውድቖ። ሓንሳ ሓንሳ ስማዕ፣ ስኢኩም ኢሳያስ ከም ንፋስ ክርእይዎ የብልኩምን። 30 ዓመት ኣንታ ኢሳያስ ስኢሉ ኣብ ናይ 50ታት ኣብ ናይ 40ታት ይነብር ኣሎ። እንታይ ኢኻ ክትብል ደሊኻ? እንታይ ዛረብ ዘለኻ? ንኢሳያስ ስኻ ትፈልጦ እንዲኻ፣ ከመይ ገይሩ ኣብ ስልጣን ኮፍ ኢሉ እስካብ ሎማዓንቲ? ኖ፣ ኣብርሂሞ፣ ብጣዕሚ ንዓና ግዳይ ገይሮምና። ኮፍ ኢሉ። ኖ፣ ኖ፣ ስምዓኒ፣ ብራዘር፣ ኣብ ሓቂ ዘረባ ኢሳያስ ዝዛረቦ ፖለቲካ ብጣዕሚ ሓያል እዩ። ብጣዕሚ። እንታይ እዩ ጠቒሙና? ኣብ ጽልእን ኣብ ቂምን ዝነብር ዘሎ ሰብሲ ዋላ ሓንቲ የፍርየልና ንዓናስ ለኪምና ከማን። ንዓና ኣጥፊእና እዩ፣ ነቶም ኤርትራውያን ኣጥፊእዎም እዩ። ተረዲኻኒ? እንታይ ሓንሳብ ሓስብ በል። እዚ ብስምዒት ዛረባ ኣሎ እዚ ወዲ። ከምዚ ሎጂክ ኣይኣምንን እዩ። ቢራ ሰቲ ኣሎ፣ I think። ቢራ ሰቲ ይዛረብ ኣሎ። ሕጂ እዚ ናይ ቢራ ግዜ ኢሉ ሰዓት 1 ኣሎ። ስምታይ ቢራ ሰቲ ኣሎ? ዳሕራይ ስተ። ኣብዚ መጺኻ ትዛረብ ብርእሲ ቁም ነገር። ኣብርሂሞ፣ ሓቂ ዘረባ። ደሓን ኣለኻ፣ ሳዲ ስማዕ፣ ኢሳያስ ሓያል መራሒ እዩ። ረእዩ ኣብ ሩስላን ኣነ ርእየ ኢንተርቪው ናቱ። ርእየ መዓት ኣፍሪካ፣ ናይ ኣፍሪካ ኮኔክሽን፣ ናይ ኣፍሪካ ሃገራት ናይ ኢሳያስ ዘረባ ቆሪጾም ዘርጊሖሞ። ተዛረቦ ፑቲን ከይዱ። ስለምንታይ ንሙሉእ ኣፍሪካ ስለ ዝውክል ሰን ሓሳብ ኣምጽዩ። ብእንግሊሽ እዩ ተዛሪቡ፣ ብትግርኛ ይዛረብ ኣይነበረን። እሱ ኢሉ ዶላርን፣ ንሕና ብዶላር ብኦይሮ ክንምራሕ ኣይደልን ኢና፣ ሓድሽ ናይ ገንዘብ ስትራክቸር ክፍጠር ኣለዎ ኢሉ። ተረዲካ? ፑቲን ከምዚ ኢሉ ተገሪሙ ርእይዎ። ፑቲን ቀሊል ሰብ ኣይኮነን። ተረዲካ? ኢሳያስ ዓሻ ኣይኮነን። ንስኹም ካልእ ስትራተጂ ክሕዙ ኣለኩም። ከም ትገብሮ ዘለኹም ንኢሳያስ ኣየውድእዎን። እሱ ንዓኹም ሪኦኩም፣ እዚ ዜና ኣንብቦ፣ እዚ ኩሉ ሪኦ። ንዑ ኣሜሪካ ክስሙ፣ ጀርመን ክስሙ፣ እሱ ምስ ፑቲን፣ ምስ ቻይና እዩ። እዞም ናይ ወርልድ ፓወር እዮም። ሩስላንድ ናይ ወርልድ ፓወር እያ፣ ምስ ኣሜሪካ ትገጥም። ዝሓወይ። ያ፣ ጽቡቕ ኣለኻ፣ ኣብርሂሞ፣ ብጣዕሚ ጽቡቕ ኣለኻ። ምስ ተጋሩ ትዕንድር ኣለኻ፣ እሱ ግን ምስ ሩስላንድ እዩ ዘሎ። ምስ ሩስላንድ፣ ሩስላንድ መን እዮም? ሕተት፣ ኣንብብ፣ ፍለጥ፣ ፍለጥ፣ ኣንብብ፣ ኣንብብ ዝወደይ፣ ኣንብብ። ተረዲካ? መጺኻ ትዛረብ፣ ኣፍ ልብኻ ነፊሕካ። ኣብዚ መጺኻ ንሕና ሓሪቕና፣ ሓዚንና፣ ደኺምና ትብለኒ። እዚ ኩሉ ሰብ ፈልጦ፣ ሙሉእ ዓለም ፈልጦ። ንስኻ እውን ካን ሓዚንካ ሓሪቕካ ዘለኻ። ኢራካ ከምኡ ኣለዉ፣ ኩርድሽ ዝበሃሉ፣ የዚድን፣ ብዓረብ ዝቀተሉ መዓልትን ለይትን ኣብዚ ክንደይ ሚልዮን ኣለዉ መጺኦም ሰዲዶም ሃዲሞም መጺኦም። ሱርያ ከምኡ ጸገም ኣለዎም። ዝኾነ ጸገም ኣለዎ ኣብዚ ዓለም። ዝኾነ ሰብ ተሰዲዱ ኣብዚ መጺኡ ዘሎ ኩሉ ጸገም ኣለዎ። ንስኻ ይኮንካን ጥራሕ ሓዚንና፣ ደኺምና፣ ጠሚና ትብል። እሶም ኸኣ ከምኡ ጸገም ኣለዎም፣ ግን እሶም ባይታ ኣለዎም፣ ዓዶም ኣለዎም፣ ጉጅለ ኣለዎም፣ ውድባት ኣለዎም፣ ማሳርያ ኣለዎም። ኣብ ፊት ንፊት እዮም ቃለሱ ምስቲ ናቶም መንግስቲ እዞም ሰባት። ከማኻ ኣይኮኑን ከይዶም ንፖሊስ ይሃርሙ ኣብዚ፣ ከምኡ ኣይገብሩን እዮም እሶም። ፕሮፌሽናል እዮም። ንስኹም ግን ዓቕምኹም እሱ እዩ። ስለምንታይ እቶም ናትኩም ሓለፍቲ ዓቕሞም እሱ እዩ። ኪዱ ኩላትኩም ስዊደን ኪዱ ብልኹም። ኩላ በቃ ሰብ ክብርክት ኣለዋ። ናብ ስዊደን ከይድኩም ኩላትኩም ተኣኪብኩም ብኣውቶቡስ ኪዱ። በቃ ንሕና ገንዘብ ነዋፃልኩም ኢና ይብልኹም። ሽዑ ኣብኡ ከይድኩም ፖሊስ ስዊደን ተሃርሙ፣ ኩላትኩም ማእሰርቲ ትኣትዉ። ዳሕራይ ኣብ ጀርመን ገለ ኣላ በቃ ናይ ህግደፍ ኩላትክን ተኣኪብክን ብኣውቶቡስ በቃ ኣብኡ ኪዱ በትርን ገለ ሒዝኩም በትሪ ኣሎ በትሪ ኣምፂና ኣለና ኣኪብና ኣለና ገለ ኢሎም ናብኡ ሰዱኹም። እንታይ ዓይነት ሓላፍነት እዩ እዚ? እዞም ኩርድሽ ፕሮብሌም ናቶም ኣብ ዓዶም ክፈትሑ ኢሎም ባይታ ኣለዎም፣ ገንዘብ ኣለዎም፣ እንኦም ዝሕግዝዎም ብድሕሪ ሰባት ኣለዉ፣ ማሰርያ ኣለዎም። እሶም 100 ዓመት እዮም ቃልሱ ዘለዉ፣ ከማና ኮነ 30 ዓመት ኣብ ጸገም ዘለዉ፣ ኣሽሓት ዓመት እዮም ኣብ ጸገም ዘለዉ ኩርድሽ። ረእዮም ታሪክ ናይ ኩርድሽ። ተረዲኡካ? ሕጂ ተዛረብ። ጽቡቕ ኣለኻ፣ ኣነ ጽቡቕ ኣለኻ። ብሎጂክ እየ ዝኣምን ዝሓወይ። ከማኹም ኣነ ብስምዒት ተበጊሰ ሃለውሎ የብልን እየ። ርዳእ ኣሎ። ኣብሪሞ እንታይ ኣሎ መሲልካ? ተረዲኤካ ኣለኹ እንዶ። ሓቂ ዘረባ ኢሳያስ ዝዛረቦ ቃላት ብጣዕሚ ሰላም እንታይ ሰላም ዝበሃል ሰላም ሓያል እዩ። ኣብርዬ የኔ ቆንጆ ሰላም ሰላም። ሰላም ማርታ ሓፍተይ። ክዛረቡ እስኪ ንዓ ዕድል ንሃባ፣ ተዛሪብካ ነርካ። ሕጂ ንዓ እስኪ ንሃባ ዕድል፣ ሓድሽ ኣትያ ቁሩብ እቲ ሰብ ሃማን ሓድሽ ነገር ክሰምዕ። ተዛረቢ እስኪ ማርታ ሓፍተይ። ኦኬ፣ ከመይ ኣብርሃም ጠፊእካና? ደሓን እግዚኣብሔር ይመስገን። ቁሩብ ሰዓል ሒዙኒ። ኦኬ፣ ቤቢ ከመይ ኣሎ? ሰላም ድዩ? ቤቢ ጽቡቕ ኣሎ፣ በቃ ደው ኢሉ በትሪ ሒዙ ዛወር ከም ኣቦኡ። ኩሉ መዓልቲ በትሪ ምስ ሓዘ ኤኒዌይ፣ በትሪ ሒዙ ይዛወር እዚ ኣብ ገዛ። ሓሳብኩም እንታይ ምዃኑ ኣይኣተኹን፣ ግን ትማሊ ኣብ ለንደን ነይርና። ብጣዕሚ ዓወት ጨቢጥና ማለት እዩ። ረኣይ ንሕና ሰላማዊ ኢና፣ ብሰላም ወዲእናዮ ማለት ብሰላም ወዲእናዮ። ብጣዕሚ ጽቡቕ እንታይ ሽሙ ነይሩ። ደቂ ኤሬ ዘለኹም እንቋ ደስ በለኩም እብለኩም። ብሰላም ከማቶም ኣይነብል ኮፍ ኢልና ብሰላም እቲ እንታይ ሽሙ ኣዛዚምናዮ ማለት እዩ። ጽቡቕ ጉድ ኒውስ ኣቢሎሙና። ንሳቶም ባዕሎም ተገሪሞም ከማን ብርጌድ ንሓመዱ ክርብሽ ከብል ክቃተል ኢሎም እዮም ዝመሰሎም። ግን ብርጌድ ንሓመዱ ከምዚ ስብስብ ክብል ከሎ ምስ ኣቦታቱ ምስ ኣደታቱ እቶም መንእሰይ ኣይመፁን። ኣነ ርእዮም ክቀርፆም ደልየ በቃ ተሓቢኦም ነይሮም ዝርእዩ ዝነበረ እሞ ገሪሙኒ ማለት እዩ። ብርጌድ ንሓመዱ ኩሉ ሻዕ ዝሃርሙ ኣዴታት እንዳሰርሑ ኣብቲ ውሽጢ ይጥቅምዎም ሰብ ኣለዉ ምሳና ውሽጢ ማለት እዩ። ሰብ የሎን ወፂኦሎም ተባሂሉ ቪድዮ ንምልዓል እምበር ዓቕሚ የብሎምን። ንምንታይ ካብ ፃዓዱ ተዋሂቦም ስለ ዝኾነ ዓላማ ስለ ዘይብሎም ዓላማኦም ክገብሩ ንሳቶም በቃ ኣብ ቲክቶክን ኣብ ዩቱብ እዮም ኣቑሞም ክርኢ ከለኹ እምበር ኣብ መሬት ብጣዕሚ በቃ ድኹማት እዮም። ኤርትራዊ ንኤርትራዊ ኮይኖም ኣይመፁን። ትግራዋይ እዮም ኩሎም ብወረቐት ዝሃቡ። ኤርትራዊ ጨዋ መፂኡ ኣሎ። ኣነ 3 ወርሒ ምስኣቶም ምስ ብርጌድ ንሓመዱ እቶም መንእሰይ ስለ ዝጎርህዎ ወፂኦም ኣለዉ። ሕጂ ብወረቐት ዝሃቡ ትግራዋይ ደቂ 40 ማለት ኣብ ኣስመራን ኣብ ኣዲስ ኣበባን ዘለዉ እዮም ንኣና ሃስዮሙና ከም ኩሎም ግን ኤርትራዊ ኣብዚኣ መሲሎም። ሓፍተይ ይቅሬታ ኮሊፈኪ ግን ኩሎም ኣይኣምንን እየ ማለት ህልው እዮም ኣብኡ ተሓዊሶም ዘለዉ ካብ ትግራይ ዝውለዱ ናይ ኖ ኖ ወፂኦም ኣለዉ። ኣብርሃም ክነግረካ ኣነ ደቂ ባጥ ኣለዉ፣ ደቂ ባጥ ኣለዉ ናቶም መንነት ዘይፈልጡ። ኣይኣምኑን እዮም፣ ኣዴታቶም ኣይሃርሙን እዮም። ርእዮም ኣለኹ ኣነ እኮ ሓቲተዮም ኣለኹ። ንሕና ኣዴታትና ኣይንሃርምን፣ ኣቦታትና ግን እንታይ ሽሙ የድልየና እዩ ቅያሬ ማለት እዩ መንግስቲ ምቅያር ገለመለ ይኣምኑሉ እዮም። ኣነም ደሞ ይኣምነሎም እየ። ግን ሕጂ ዝመፅዎ ነገር ፅቡቅ ኣይኮነን። ብርጌድ ንሓመዱ ናይ ኤርትራ እዩ ተረዲኡካ። ብርጌድ ኣሎ ኣብ ኢትዮጵያ ኣብ ኤርትራ እዚ እዩ። ግን ንሳቶም ናይ ትግራዋይን ናይ በዓል ማርቲን እንታይ ሽሙ ኣስፈፃሚ ኣብ ላዕሊ ዘለው ርኢኻዮ ኣለኻ። ኤርትራ ክልል ትግራይ ደግሞ ሃገር ዝብሉ እዮም። ርኢኻዮ ኣለኻ TDF። ኣለዉ ጃማ ወፂኦም ማርታ ሃፍቲ ይዛረቡ ዘለዉ ካብኦም ኣካላት ተዛረብቲ ንሕና ናይ መንነት ቃልስና ንገብር ዘለና ትግርኛ ትግራይ ክትመርሕ ኣብ ኤርትራ ስልጣን ክትሕዝ ይወፁ ኣለዉ፣ ባዕሎም ይገልፁ ኣለዉ እዞም ሰባት ረዲጊ። እወ ኖ ሕጂ ክነግረካ ኤርትራዊ ኣይትበሉማ ኣብርሃም በዓልና ኮይና ኣለዉ ኤርትራዊ እንተኢልካ በቃ ኤርትራዊ ሓደ ሰብ ንስኻ ኣብርሃም ሕጂ ብርጌድ ንሓመዱ ኢኻ። ብርጌድ ንሓመዱ ኮይንካ ንሃገርካ እምበር ተብል ኣህሊፍካ ሃገርካ ኣይትህብን ኢኻ። ንሳቶም እዛ ዓባይ ትግራይ ትበሃል ህልሚ ኣላቶም። እዚኣ እያ ተረዲኡካ። ብርጌድ ኤርትራዊ ግን እዚ ህልሚ የብሉን። ኣቦታቱን ኣዴታቱን ከመይ ኣምፂኦማ ደም ከፊሎም ኣፅሚ ኣቢሎም ከም ሶማሌ ከም ሱዳን ዋላ ከም የመን ኣይተኣሃቦም ደም ኣፍሲኦም። እቲኦም ኢትዮጵያ ትበሃል ሃያል ኣሜሪካ ኢሮፕ ትረድኣ ናይ ቀደም ማለት ወታደራት ኣሸኒፋ እያ ሻዕብያ ዝመፀት ሃገር ገይሮም። እዚኣቶም ሃገር ዝገበሩ ኣዲስ ብርጌድ ንሓመዱስ እንታይ እምኒ ሂዞም እንታይ ከምፅኡ ግን እዚ መሳርሒ ናይ ከምዚ ምሽ ኣሎ ሃሪቖም እቲ መንግስቲ ኣብ ዝኾነ ዓለም ተራእዩ ርቑ እምበር ኣብ መሬት ተሳኢሮም ኣለዉ። ርኢኻ ኣለኻ። ግን ኣብርሃም ብርጌድ ንሓመዱ ትግራዋይ ክትብል ኣለካ እምበር ሓደ ኤርትራዊ ረኣይ ንስኻ ከመይ ይገብረካ? ኣብ ጀርመን ተወሊድካ ግን ኤርትራዊ ስነ ልቦና ደምካን ከመይ ምዃኑ ናይ ኣቦታታትካን ስለ ዝነገሩኻ ኦኬ ማርታ ሓፍቲ ሕፅር እዮ ትቆራረፅ ኣላ ማለት ድምፂ። ከመይ ይገብረካ? ሕጂ ሲ ሕፅር እዮ ድምፂ ይቆራረፅ ኣሎ ይወፅእ ትመፅእ ልሂ ነዚኦም ኣትዮም ዘለዉ ዕድል ንሃቦም ሽዑ ናባኻ ንምለስ ኢና። ኤርትራ ልኡላዊ ሃገር እያ። ተረዲኡካ? እዚኣ ሃገር ብጣዕሚ ዓለም ዝደልያ ብዓለም ዝተፈለጠት። ሶሪ ይኣኽለክ በላ እንታይ ወዲ ሕጂ ማርታ ነዚ ሃብሮን ዕድል ንሃቦ። ሃብሮን ተዛረብ። ታንክ ዩ ማርታ። ሰላም ሰላም ኣሕዋት ኩልኹም። ሰላም። ብዝያዳ እታ ተዛረብ ኣጆኻ። ብዝያዳ እታ ርእሲ ዘልዓልካያ እኳ ሓስኳ እንደ ዘለኹም ዳርጋ ፍርቂ ኣትየ፣ ግን በቲ ትብሎ ዝጸናሕካ፣ ዝትዛረቦ ዝጸናሕካሲ ከመይ ማለት፣ ኪድ ኢሎሞም ፖላይስ ይሃርሙ፣ ኪድ ኢሎሞም፣ ኪድ ዝብለና ንዓና ሰብ የለን። እሞ ኣነ ዝሪኦ ሕጂ ባሽኪል እንታይ ይብለካ፣ ኣብዚ ሽቱትጋርት ዝነበረ ሪሃይ ምሽ? ንሕና ስቃይና ቁስልና እዩ ኪድ ዝብለና ዘሎ፣ ተረዲእካ? ሓንሳብ እስኪ ስምዓኒ፣ ይዛረብ፣ ሓቲትካ ንምልሰልካ ኣለኹ ወይ ተጋጌ? ኦኬ። ኣይ፣ ዝተሓትት ኣነ ይምልስ። ትፈልጦ ከመይ ዲስካሽን ንሰርሕ? ስሓንካ ሓተኒ ባዕላ ትምልሶ። ሓንሳብ ኢሉ ሓንሳብ፣ ሓንሳብ። ነታ ዝበልኩዋ ይመልየልካ፣ ነታ ዝብላ ንብልኩስ መልየልካ። እንታይ እዩ እስኪ ኣገባብ ቁሩብ ፍትሕ። ስሓልካ ንመን ይዛረብ ገለ ኢልካ፣ ኣታ ስምዓኒ። ንሕና ዓያሹ ዲና፣ ደንቆሮ እየ ኣነ፣ ዕውር እየ መስል፣ ጸማም ድየ ኣነ? ዕውር እየ ኣነ? ከምዚ እዮም፣ ስነ ስርዓት የብሎምን ኣብርሃም ሃወይ። መን ይዛረበኒ ትብል ኣለኻ? ናትካ እዞም ኣብ ሚድያ ዝልፍልፉ ዘለዉ ሰባት እንታይ ይብሉ ኣብኡ ለይትን መዓልትን? እንታይ ይብሉ ናትካ ሓለፍቲ ወፂኦም እንታይ ይብሉኻ? ኩላትክን ናብ ሽቱትጋርት ሕጂ ከዳ ኣለክን። ኣብዚ ቅድሚ ክልተ ሰለስተ መዓልቲ ቅድሚ እዚ ካንስል ይገብርዎ ናትካ ሓላፊ ይዛረብ ዶ ርኢናዮ ኩላትና ክዓፍር ርኢናዮ 3-4,000 ተኣኪቦም ኣብቲ ገዛ። ኩላሃትክን በቃ ክብርከታ ኣለክን፣ ሽቱትጋርት ክወርዳ ኣለክን፣ ካብ ኩላ ኢሮፕ፣ ኩላ ሰብ ናብኣ ኪዱ፣ ካብ ኩላ ኤውሮፓ፣ ከምዚ ኢሉ ይልፍልፍ ነይሩ ናትካ ሓላፊ ወይ ተጋጌ። ግድን፣ ግድን። እሱ ዳ እሞ እንታይ ሓደ ዕላማ፣ ሓደ ዕላማ መን ይነግረና ስምዒት ዝብለኒ? ክቡር ናይ ግድን ግድን፣ ግድን፣ ግድን ናይ ሸበርቲ እዩ። ናይ ሸበርቲ እዩ። ግድን፣ ግድን ኣይትበል። ናይ ሸበርቲ። 15 ዓመት ተለሚንኩም እኮ፣ 15 ዓመት ተለሚንኩም። ሎቕመጽመጽ ምባል። ሓደ ግዜ፣ ሓደ ግዜ እንተለሚንና ከማን ሕጂ ክንጸፍኣኩም ኢና። ክንጸፍኣኩም ኢና። ንስኻ ተደራጅኻ፣ ንሕና ክንደራጀን ኢና። ምስ ተራኸብና መን እዩ ተዘፊፉ ክወፅእ፣ መን እዩ ስምዓኒ ሃብሮን፣ ሃብሮን፣ ኣነ ምሳኻ ክበኣስ የደልን፣ ስምዓኒ ክነግረካ። ኣነ ባዕለይ ተቃዋማይ እየ፣ ተረዲእካ? ግን ኣነ ምስ ፖሊስ ክተሃራረም ከማሃ ኣይደልን እየ። ስማዕ፣ ኣነ ከማሃ ፖሊስ ሃሪመ ለውጢ ዓደይ የምፅእ ይፈልጥ፣ ኣነ ዓሻ ኣይኮንኩን። ኣብ ናይ ሞትን ናይ ሕየትን ክነብር ኣይደልን እየ፣ ተረዲእካ? እሞ ኣነ ፖሊስ ጀርመን ሃሪምካ እንታይ ገይሩካ ፖሊስ ጀርመን ኣብዚ ጉዳይ እስኪ ነገረኒ። ንህለካ ፍታሕ ይመጽእ ኣሎ። ተጸበ ጥራይ ተጸበ፣ ይመጽእ ኣሎ። ኣጆኻ ተጸበ። እሱ ናይ ግዜ ሕቶ እዩ። መን መጽእ ኣሎ? እቲ ፍታሕ ሲ ይመጽእ ኣሎ። ንሱ ናይ ግዜ ሕቶ ይብለካ ኣለኹ። እቲ ፍታሕ ግን ኣብ ኤርትራ እዩ ክመጽእ ዘለዎ። ኤርትራ ሰውራ ክትገብር ኣለካ ዝሓወይ። ኣብ ስደት ንፖሊስ ጀርመን ሃሪምካ፣ ኣብዚ ዕርግር ጌርካ፣ ምስትያት ሰይርካ፣ ወላ ሓንቲ ተምጽኦ ነገር የብልካን። ኣነ እሱ ይብለካ ዘለኹ፣ ድላይካ ግበር፣ ኣነ ክሕዘካ ኣይክእልን እየ፣ መን ኣነ ንዓኻ ክሕዘካ? ንመሰልካ ህይወት ዘይከፊልካ፣ ወላ ሓደ እንካ እዩ ዝህበካ ናጽነትካ። መስዋእቲ ዓድኻ ክፈል፣ ኪድ ኣብ ኤርትራ ክፈል መስዋእቲ ሰብኣይ ተኮይንካ። ከምኡ ነይሮም ኣቦታትካ ነይሮም። ኣብዚ ዘሎ መሓውር ክስበር ክኽእል ኣለዎ ቀዲምካ። ኣብዚ ዘሎ መሓውር ኩሉ ማሕበር ስኻ ስምዓኒ፣ ሰብ እዚ ኣነ ኣይኣምነሉን እየ። ስለምንታይ? ኣብ ኤርትራ እንታይ ፖለቲካ ዘሎ እዩ? ኣብ ኤርትራ ዝኾነ ፖለቲካ የለን። ኣብኡ ዝጨነወ ፖለቲካ እዩ። ኢሳያስ ናብ ድላዩ ይጠዋውዮ። ስምዓኒ፣ ማርሞታት እዮም ዘለዉ። ሓንሳብ ስምዓኒ ሃብሮን፣ ንስኻ ኣብ ጌጋ መገዲ ኣለኻ። እዞም ንዓኻ ዛረባ ከም ማፍያታት ክሰትዩ ይውዕሉ፣ እዚኣ ግበሩ ይብሎም፣ ከይዶም ናይ ክልተ ደቂ ሰርሕዋ ሰብ ቀትሉ ትውዳእ። እሶም ማፍያ እዮም። እወ፣ እዞም ሃማን ብታሽሙ ዝሓልፉ፣ እዞም ናብ ስደት ዝኸዱ፣ ከማኻ ስደት ኣኸይድካ ምሽ ካብ ኤርትራ። ባዕሉ ኢሳያስ ማሕራ ድሮ እዩ። እቲ ዶብ መን ሓልፍ፣ ባዕሉ ይረብሕ፣ እቲ ኮሊቲ ዝሽየጥ ገለ ኣብኡ ረብሓ ኣለዎ፣ ኣብ ኩሉ ረብሓ ኣለዎ። ኢሳያስ ቢዝነስ እዩ እዚ። እሱ ፈሊጡ እዩ ዘውጻኩም ንዓኹም ካብቲ ዓዲ። ዳሕራይ ካብኡ ኮይንኩም ገንዘብ ትሰዱሉ። ኩሉ ብመደብ እዩ። እንታይ ትሓስብ ኣለኻ? ዓለም ከምኡ እያ፣ ረብሓታት እዩ። እሱ የላዒልና። እሱ ብኩሉ ስለተሓነቕና፣ ብኩሉ ስለተሓነቕና እሱ እዩ ከገንፍለና ክኢሉ። ተረዲእካ? ኣነ ብለካ ኣለኹ፣ እቲ መንእሰይ ኣብ ገንዘብ ተዘይሰድና ስድራና ክጠምዩ እዮም። ዝግበር የለን። እንታይ ንገብር? ኣቦሓጎይ ዓባየይ ኣብ ኤርትራ ኣለዉ። ኣነስ ካብ ረኸብኩምን ናተይ ቤተሰብ ኤርትራ ዘለዉ። ንስኻ ምስ ኣደኻን ኣቦኻን ትነብር ኣለኻ። ኣነ 20 ዓመት ኣደይ ረኣኽዋን። ኣዴኻ 31 ዕድመ ንኣቦኣ ኣይረኣየቶን። ብህይወት ኣሎ። ኣብ ኤርትራ ኣሎ ኣቦኣ። ስለምንታይ ስኡ ኣብላ ምፂ ምፂ ይብልዋ ንዓደው ኢሎም ምፂ ምፂ ጸገም ኩሉ ሰብ ኣብ ዓለም ኣቱ ኣሎ። ኣትዮም ይወፁ ሽግር የለን። ዓዲ ቀይሕ ይነብር ኣቦኣ። ኣዲኣ እዮም ነብሩ። ኣሕዋታ 31 ዓመት ኣይረኣየቶም ኣሕዋታ ኩሎም። እሶም ኩሎም ኣብኡ ኣለዉ። ኩሎም ኣብኡ ኣለዉ። ግን ትኸይድ የላን። ስለምንታይ በቲ ሽግር በቲ ኩነታት ብገለይ ደጋፊት ስለ ዘይኮነት እታ 100 ከፍልን እያ። ስለዚ ጠንቂ ምፍላጥ እዩ እንታይ ዳ? ጠንቂ ምፍላጥ እዩ እንታይ ዳ? ንሕና ኩላትና እዚ ሽግር ኣለና። ንስኻ እዚ ሽግር ጥራሕ ዘለካ። ግን ኣነ ፖሊሳይ ሃሪመ መፍቶት ናይ ቁሩባት ሰባት ክኸውን ኢለ ክእሰር ኣይደልን እየ። ናተይ ረብሓታት ክፈልጥ ኣለኒ። ኣበይ መስዋእቲ ክፍል ክፈልጥ መን እዩ ኣለኒ። ኣብዚ ጠጠው ክብል ዘለዎ፣ ከቋርፅ ዘለዎ? ነዚ ንኸይመፅእ መን እዩ ከቋርፅ ዘለዎ? እዞም ደገፍቲ ግን ኣብዚኣ ጽቡቅ ናብኣ ንመለስ። እዞም ደገፍቲ፣ ሓደ ድግፍ ተደልዩ ናቱ ዳስ ሴርካ ኣብ ካልእ ዳስ ክሰርሕ እዩ። ተረዲእካ? እቲ ናቱ መእከቢ ቦታ ሴርካ ዓጺኻዮ ኣብ ካልእ ብሓድሽ ክእከብ እዩ። ኩሉ ሻዕ ከምዚ ድሙን ኣንጭዋን ክኸውን እዩ እዚ። በቲ ሓደ ቦታ ተዓፅዎም ኣብ ካልእ ይእከቡ። እሱ ገንዘቡ ከም ድላዩ ክሰድድ እዩ። ተረዲካ? እሱ ግድን ኣይኮነን ከይዱ ንሓደ ኣብኡ ዝእክብ ሰብ ኣብቲ ፌስቲቫል ኢዱ ክህቦ እቲ ገንዘብ። ተደልዩ ሃማን ብኮንቶ ክሰዶ ክእል እዩ ናብቲ ወካሊ ናቶም። ከምዚ ኢልኩም ወላ ሓንቲ ለውጢ ድላይ ይግበር፣ ድላይ ይግበር። ኣብዚ ጥራይ ንዓና የጽመና፣ ቁስልና ጨው ኣይነስነሰልና። ዋላ ብሕጓ ደኣ እሱ ደኣ ሓሽሽን ገለን እዮም ክሸጡ ዝሓድሩ ዘለዉ፣ ዝውዕሉን ዝሓድሩን ዘለዉ። እንታይ ካልእ ስራሕ ዘለዎ? እንታይ ሽዑ ትደሊ? ሰብ ክሸጡ ትገብሮ ዘለኻ ወላ ሓንቲ ፋይዳ ዘይብሉ፣ ወላ ሓንቲ በቃ። እዚ ወዲ እንድዒ ሳማ ቢራ ሰቲ ነይሩ፣ I think። ኣይተረዳኣን እንታይ ደሎ፣ ኩሉ ኮለል ኣቢሉኒ በቃ። ሕጂ ንስኻ ተዛረብ። Ey, Abraham, ich kann meine Meinung reden, bitte. ብዶይች። Egal, ich versuche mal auf meine Muttersprache, ich rede mal auf Tigrinya, egal. Ja, mein Freund, mach mal. Aber ich habe die Schnauze voll von dieser Gegner von unserer Regierung, weißt du. Ich habe richtig die Schnauze voll. Nicht nur du, viele. Guck mal, ja, weißt du, Gegner von der Regierung, ich habe keine Probleme. ማለት ትቃወም ንሓደ መንግስቲ ጌጋ እንተሎ ክትዛረብ ጽቡቕ እዩ። ግን እንታይ ኣላ ሓንቲ ቋንቋ ዝዛረብዋ፣ እዚ ብርጌድ ንሓመዱ ዝበሃል ዝተረድኦን ዝተወድኦን እዩ። ዋ፣ እንተተወዲእካ ኺድ ነብስኻ ገመድ ገዚእኻ ተሓነቕ። እንታይ ክንገብረካ ኢና ንሕና? ኣደይ ረኣኹን ኣቦይ ረኣኹን ዓደይ ረኣኹን። ሰብ ንዓዱ ንምእታው ዝኸልከሎ ሰብ የለን። ክኣቱ ክእል እዩ፣ ክሳዕ ገበን ዘይገበረ ማለት እዩ። ተረዲኻን? ግን እቲ ጸገም እንታይ ይመስለካ ኣብርሃም? Es gibt eine Problem. Ja. እዚ ኩሉ ኣብ ጎኒ ሃገሩን ህዝቡን ሰራዊቱን መንግስቱን ደው ኢሉ ዘሎስ፣ ንሕና እታ ሃገር ከመይ ከም ዝመጸት ንፈልጥ ኢና። ጌጋታት እንተሎ መንግስቲ ኤርትራ ክገብሮ ዘይከኣለ ተኣኪብካ ግበር። ህዝቢ ተጸጊሙ ኣሎ፣ ሓግዝ። ነዴታት ተጋሩ ምሽ ይሕግዙ ነይሮም። ዳሕረይ እዞም ሰባት እዚኦም ወፂኦም ንሕና ተጋሩ ኢና ኢሎም። ትግራዋይ እንተኾንካ፣ ያ። Wir haben gesagt, wir sind in ትግራይ። ትግራይ እንተኾንካ ንብረትካ ጠርኒፍካ ንትግራይካ ኺድ። እንታይ ንገብረካ ኢና? ጸገም ግን እንታይ ኮይኑ መስለካ? እዞም ኩሎም፣ እቶም ኩሎም ሓውራት ናይ ህግደፍ ሪኢኻ ኣለኻ። ጸገም ንሱ እዩ ይነግረካ። ሓደ ዳስ ክፈርስ ይኽእል እዩ ኣብርሃም። ኣርባዕተ፣ ሓሙሽተ፣ ሽዱሽተ ዳስ ክፈርስ ከሎ ግን ሓደ ነገር ኣሎ ኣብ ውሽጢ። ተረዲኻኒ? ኣብ ውሽጢ ሓደ ነገር ኣሎ። ዳሕረይ እዞም ኩሎም ናይ ህግደፍ ገለ ዝበሃሉ ብምሎም ሕጊ ይኣምኑ ኮይኖም። ያኽ ሰብ ሕጊ ረጊጹ ዝመጸካሲ፣ ሕጊ ትጽበየሉን ኢኻ ኣብርሃም። Überleg mal, Abraham, wenn kommen zu dir drei, vier Personen, dich zu schlagen, was machst du, Abraham? Was machst du? Wenn kommen zu dir drei, vier Leute, musst du sterben, oder? Ja. ያ፣ ንመሰልካ ሲ ክትመውት ጥራይ እዩ ዘለካ። እዞም ሰባት እዚኦም ከ ከይዶም እዮም ሰብ ዝሃርሙ ዘለዉ፣ ኣዴታት እዮም ዝሃርሙ ዘለዉ። እተን ኣዴታት ድህረማ ከ ደቆም ከምዚ ከማኻ ሪኢኻ ዝዓበዩ ገለ ከይዶም ክቐትልዎም ጥራይ እዮም ዘለዎም። በቃ፣ ምክንያቱ ኣዴኻ ክትሃርም ከላ ነገር ኣስኢልካ ክትርኢ የብልካን። ሱቀይ ትብልና፣ እወ። ኣነ እንታይ ኣብቲ ናቱ ቪድዮ ተሪኢኻ ኣብ ዩቲዩብ ዛረቦ ዝነበርኩ ሃማን፣ ንሕና ኣፖካሊፕስ ኢና ንኣቱ ዘለና ኢለ፣ ኣፖካሊፕስ። ረዲካ መጽሓፍ ቅዱስ ተጻሒፉ ዘሎ፣ ኤርትራውያን ነንሒድና ሕጂ ንጣፋእ ኢና። እሱ ኸዓ ኣነ ቃወሞ ኣለኹ። ከምኡ ኢልካ ፍታሕ ይመጽእ፣ ነንሒድካ ተተቃታቲልካ። ንሕና ብዙሓት ኣይኮንናን፣ ከም ጀርመን እዚ 80 ሚልዮን እቲ ህዝቢ። ንሕና ግን 6 ሚልዮን፣ 5 ሚልዮን ኢና። ዛጋሎ? ኣብርሃም፣ እቲ ምቅትታል ንሶም ድዮም ደልዮሞ ተረዲኻን? እሶም እዮም ከይዶም እኳ ዳስ እንዳማቶም ደፍርሱ ዘለዉ። እሶም እዮም ከይዶም ክሳብ ዝሃርሙ ዘለዉ። ተረዲኻኒ? እወ። እወ፣ መሰሊ ሰብ ደላ ይነግረካ። ኢሳያስ ክድግፍ፣ ናይ ኢሳያስ ስእሊ ተሰቒሉ፣ እዚኦም ኣብዚ ዘለዉ ክጽረጉ። መን ኢኻ ንስኻ ትጸርግ ኣብዚ? Jeder hat Recht hier zum Leben, oder? ኣነ ክድግፍ እኽእል፣ ክቃወም እኽእል። ተረዲኻኒ? ስለምንታይ ደጊፍካ ኢሉ ንዓይ ጽንጽያ ዓይነይ ዘፍርህ እንታይ እዩ እዚ? ብዝኾነ ግን እቲ ሕምቀት ኣብ መን እዩ ዘሎ መስለካ? ኣብቶም ደገፍቲ ዝበሃሉ ሕጊ ዶ ገለመለ ገለ ክብሉ ክነግረካ፣ እዚ ኩሉ ነገር ይስሕንዎ ኣለዉ። ሕጂ እስኹም ኬድኩም ሰብ ኣይትህሩ። ንኽሃርመካ ዝመጸ ግን ክሳዱ ቆሪጽካ ሃራ እትወሉ። ኣነ ከምኡ እየ ዝብለኩም ኩሉ ግዜ። እዚኣ ቃል ናተይ እያ። እዚኦም ሰባት እዚኦም ከዓ ክነግረኩም ብሕጊ ይኮነን ዝፍታሕ እዚ ነገር እዚ። ክብርታት ናይ ሃገሩ ዝኾነ ኤርትራ ከብዕል መሰል ኣሎ። ኣብዚ መጺኡ ግን ኣብ መሰልካ ኣትዩ ታሽሙ ዘብል ነረካ ክሳዱ ረጊጽካ ካራ እትወሉ። ብኸምዚ ዓይነት መሰረት ነዚ ኣብ ክብርኻ ዝመጸካ ሰብ በቃ ብደም ጥራይ ኢኻ ትፈትሖ። እዚ ንሕና ኤርትራውያን ኢና ዶ ክንፋሰስ ኣይንደሊ ኢና ነብል። እዚ ማዕበል ተበጊሱ ዘሎ ኩልኻ ኤርትራዊ ዋጋ ትኸፍለሉ ኣለካ። እዚ ስኢልካ ተተሓቢእኻ ገለ ኣይሰርሕን ይነግረኩም። ኢልናኩም ኢና እዚ من 2009፣ ካብ 2009 ኢልና። እዚኦም ሰባት እዚኦም ክሳዶም ረጊጽኩም ተዘይዘቢልኩም ጽባሕ ንግሆ ኣብ ርእሶም ክሸኑ እዮም። እስኻ ጸገም ኣለካ ምስቲ መንግስቲ፣ በቃ ኪዶ። እንታይ ዝገበረ ብዝነብር ህዝቢ ኢኻ ንስኻ ኣቦታት እንዳዓገትካ ኣንስቲ እንዳዓገትካ ክትሃርም። ትኽክል ኣሎ። ኣብዚ ሰማማዕ ምሳኻ። ያ እሱ እዩ ጸገም ኣብርሃም፣ ተረዲኻኒ? እምበር ክቃወሙ ዝኽእሎም ሰብ የለን። ግን እዚ ዝገብርዎ ዘለዉ ክነግረካ ናይ ቴሮር እዩ ነግረካ። ንሕና ኩላትና ኣብ ጸገም ብኡ ንኣቱና ኤርትራውያን ንጥመት ኣለና። በዞም ጸዓዱ ኣብ ሽግር ንኣቱና ኣብዚ እዋን ነግረካ ኣለኹ። እቶም ጸዓዱ ካብዚ ከመይ ጌርና ንሕና ነዋጽኣሎም ካብዚ ዓዲ እዮም ዝሓስቡ ዘለዉ። ሶም ናቶም ሓሳብ ኣለዎም፣ ናቶም ረብሓታት ክሓስቡ እዮም። ንሕና ከም ሓደ ኣሸጋሪ ሽግር ዝገብር ሽግር ዝፈጥር ህዝቢ ኢና ንፍለጥ ዘለና። ጸገም ዘለዎም ኣብ ውሽጦም ስምዒት ምስማዕ ዘይብሎም ንዓና ጸገም እዮም ይብሉ እቶም ጸዓዱ። እንታይ እዮም እዞም ሰባት ደልዮምና? Abraham, ich habe eine Sache nicht verstanden, weißt du, ich bin selber, weil ich kann Arabisch. Wenn ich lebe zwischen Tigrinya, Arabisch, was sagt mir, weißt du, die schreiben, ኣስላማይ። ኣስላማይ ኤርትራዊ ይኮነን እንዲ። ኣስላማይ የገርመኒ። Ich verstehe überhaupt diese nicht። ተዓወተ ናብ ሱዳን የስጉርዎ። ካበይ ኣምፅዎ እዚ ፋንታዚ ንዓይ ገርመኒ። ያ ሱዳናዊ ጀርመን ገርመኒ ብጣዕሚ ብእውነት። እንታይ እዚ ዝስራሕ ዘሎ ነገር? እሱ ታሪክ ዘለዎ ኣብ ኤርትራ ወዲ ባት እዩ። ወዲ በለው ከለው እዩ። በለው ከለው እዚ መንነት በለው ከለው ሃይማኖት ኣይፈልጥን እዩ። ሃይማኖት ኣይፈልይን እዩ። መንነት እዩ። ተረዲካ? እንታይ ይኸውን ዘሎ? እቲ ህዝብና ይባሳባጮ ኣሎ። እቲ መንእሰይ ይመልእ ኣሎ። በቲ ገለ ይመልእዎ፣ በቲ ገለ ይብልዎ፣ በቲ ገለ ይብልዎ። ኩሉ ተሓዋዊስዎ ኣሎ እቲ መንእሰይ። እንታይ ኢና ንገብር? ኩርስ ገለ ክገብር ፍትነ እስኪ። ታሪክ ናይ ኤርትራ ኩርስ ክገብረሎም ረሱ። I don't know። እዚኦም ኣይርድኡኻን እዮም ራም። ዴነ die kann dich nicht verstehen, glaub mir ነግረካ። እዚ ነገር እዚ፣ እዚ ተስኡ ዘሎ ክነግረካ ሓንቲ መፍትሒ ኣለዎ ኣብርሃም። ኣነ እንታይ ይብል ኣለኹ መሲልካ? ክብሪ ሰብ ክትንክፍ የብልካን። ሰብ ድላይ ይእመን መሰሉ እዩ። ተደልዩ ንኢሳያስ ይፅረፎ፣ ተደልዩ መንግስቲ ይቃወሞ። ግን ኣነ ከዓ መሰለይ ንመንግስቲ ኤርትራ ክድግፍ። ስለምንታይ ደጊፍካ ኢሉ ንዓይ ዘፋጥጠለይ ተመፂኡ ክነግረካ፣ እዚ ካልእ ሕቶ እዩ። እዞም ኣብዚ ዘለዉ ሲ ከነፅርዮም ኣለና፣ ክንዘብጦም ኣለና ክብለካ ከሎስ መን ኢኻ ንስኻ? ኣብሪሞ ገጽካ ክፈት ባበሎ። Like he's talking like a man, like a man ኮይኑ ይዛረብ ኣሎ ምሾ። Let me see your face then። ናይ ብሓቂ ኩላትኩም እዎ ገጽኩም ክፈቱ። እዎ ጽቡቅ ሓሳብ ኣምፂኡ ዝኻ። That's right, you know። ናይ ብሓቂ ድሕሪ ትዛረቦ ዘለኻ ስፖርት ትብል ዘለኻ ናይ ብሓቂ ትኣምነሉ ተኾንካ let me see your face, nigga። Abraham, ich kann nicht Video anmachen, weil ich bin jetzt, ich bin Busfahrer und ich bin in der Arbeit, deswegen. ሕራይ ኦኬ፣ ሽዑ ደሓን ሪያሊቲ ኢንተርቴይንመንት። Aber wenn die wollen, ካልእ ኣብ ቀጻሊ ሽዑ ከፍቶ እዩ። በቃ እንታይ ንገብር? ኣብርሃም፣ ብዛዕባይ ክትፈልጡ እንተደሊኹም እዞም ቪድዮ ገጽካ ክፈቶ ብሮ። እንድሕር ሰብኣይ እንድሕር ኮንካ ከም ናይ ሰብኣይ ገጽካ ከፊትካ ተዛረብ። I don't like talking fake account ጌርካ ደስ ዝበለካ ምዝራብ። Like ኣብርሃም ምሾ ገጹ ከፊትዎ ኣሎ። እሱ ተተሓሳስቡ እንታይ ይኸውን ንዑ ምልከት፣ ግን ስቲል ዝዛረብ ኣሎ ብዛዕባ እቲ ሓሳብ። እስኻ ከዓ ናይ ገሊኦም ፕሮፋይል ጌርካ ኣካውንትካ ገለ እንዳበለኻ like ድሕሪ ናይ ብሓቂ እምነት ኣለካ ድሕሪ ቅያር ክትፈጥር ደሊኻ just be you። እዎ ጽቡቅ ኣሎ። ኣብዚኣ ነጥቢ ልክዕ ኣሎ። ንስኻ ገጽካ ከፊትካ ነብስኻ ወኪልካ ክዛረብ ኣለካ። ኣነ ኣብኡ ይኣምን። ድሕሪ ገለ ሰብ ተሓቢእካ ሕጂ እንታይ ድዩ መሲልካ በሪ ሓወይ? እሱ ደስ ዝበሎ ዛረብ ኣሎ። ተረዲኻኒ? ኣብርሃም ደስ ዝበሎ ዛረብ ኣሎ። እሱ እስኻ ኣይትፈልጦን ኢኻ። ሰብ ዘድሕሪኡ ትዛረብ ኣለኻ። ምስ መን ተዛሪብካ ኣይትፈልጥን ኢኻ ዳሕራይ። እዎ ግን ኣነ እንታይ ገብር? ኣነ ከምኡ ለሚደ ኣብዚ ከምኡ እዮም ዝመፁ። እንታይ ትገብር? እቲ ህዝብና ከምኡ እዩ። በቃ ብፌክ ፕሮፋይል ብገለ ይዛረቡኻ፣ ብታሕቲ ፀርፉኻ ገለ ሲቶ ንዓና ድሕሪ ዝግፍፈና ዘሎ። ብግልፂ ዝዛረብ ሰብ ኣነ እዚ ኢሉ ክስቶ ገለ ኢሉ ዝዛረብ ሰብ ብዙሕ የለን። ተረዲካ? ተሓቢእካ በቃ ኮሜንት ሓሙሽተ ኣካውንት ኣለካ በቲ ገለ ትገብር እዚ በቃ ተዘይጠቅም። ደሓን በቃ ሱፐር ሓወይ፣ ደሓን ተዛሪብካ ኣለኻ። ሕጂ ንሪያሊቲ እስኪ ትዕድል ንሃቦ። ንስኻ እንታይ ኣለካ ሓሳብ? ከመይ ኢና? Thank you ኣብሪሞ። ቀደም እኳ ብፌስቡክ ንራኸብ ነርና፣ ዝክር ትኾን ካብቲ ፈለማ ላይፍ ትኣትወ። ፈተካ ገለ ከምኡ ሓሲባ ንኻ ምስ ረኣኹ ገለ ኣብ ዩቱብ ያ ኣብ ዩቱብ ገለ ሕጂ ደኣ ኖ፣ ቅድሚኡ ግን ቅድሚ ዩቱብ ገለ መልታት ኣብ ፌስቡክ ፈለማ ላይፍ እንዳኣተኻ ንኣቱ ነይረ ምሳኻ። ኦኬ ኦኬ፣ ጽቡቅ። ኣብቲ ኩናት ዝነበሩ ናይ ትግራይ ገለ ማለት እዩ እቲ ፈለማ። Anyway እንታይ ክብል መሲልካ ኣብርሃም ሓወይ፣ ንስኻ መንእሰይ ኢኻ። እቲ ጀርመን ዘሎ መንእሰይ ክንዳኻ ድኸውን እዩ እዚ ናዕብታት ዝገብር ዘሎ ኖ። እወ። ጽቡቕ እዩ እቲ ሓሳብካ ንዓኻ ከምዚ ምሽ ኣለካ። ስለምንታይ ከምዚ ጌርካ ንሓውኻ ገለ መልታት ዶ ገለ ጽቡቕ እዩ። ኢማጂን ግበር ግና ክንደይ የሕዋቶም ዕድሜኦም ሙሉእ ኣብቲ እስር ቤት ተኣሰሩ ኣለዉ፣ ንኸይርእይዎም ደይፍቀዶም ህዝቢ፣ ንሰብኣየን ንኽሪኣ ደይፍቀደን ኣዴታት ኣብ እስር ቤት ተኣሲሩ፣ ደቀን ናብ እስር ቤት ከይዶም ንኸምዚ ዓይነት ዝገብር መንግስቲ ኢና ንቃለስ ዘለና ንሕና። ተረዲኻኒ? ማራ ጨካን ዝኾነ ኤክስትሪም ዝኾነ መንግስቲ ኢና ንቃለስ ዘለና። እጃ ኣብዚኣ መን እዩ ዲፈንድ ገብሮ ዘሎ ነቲ መንግስቲ? ኣብዚኣ ቅሬታ ኮሊፈካ፣ ግን እቲ ጸገም ናይ ኤርትራ ኩሉ ሰብ ፈልጦ እዩ፣ ንጹር እዩ። No, it's not about that. ብዛዕባ ምፍላጥ ክንፈልጦ ኣይኮንና። We gotta do something, bro. እወ፣ ብራቮ። ኣይኮነን። ሕጂ ግን ኣነ እንታይ ብላ፣ እቲ ስትራተጂ፣ እቲ ኣካይዳ ንሕና ንሪኦ ዘለና ብዙሕ ረብሓ ዘለዎ ንዓይ ኣይመስለንን እዩ። ስለምንታይ ብዙሕ መንእሰይ ብኡ ንሕና ንከስር ኣለና። ሃው፣ ከመይ? ክንደይ ኣብ ባሕሪ ድዩ ጠፍእ ደሎ? ክንደይ ኣብ ሊብያ ጠፍእ ደሎ? ከምኡ ትብል ተኮይንካ ግን ንዓይ ዳሊ ክሳራ ከድካ ሰብ በረኸት፣ ከምዚ ክትሓስብ ኣለካ። ስቶፕ ክገብር ኣለዎ ወላ ክቐጽል ኣለዎ? ሱቕ ኢልና ከነቀጽሎ ኣለና እዚ ነገራት? እሞ ኣብ ባይታ ቃልሲ ክፍጠር ኣለዎ ዝሓወይ። ሃው፣ ባይታ ከመይ ማለት እዩ? ከመይ? እሞ እንታይ ይገብር ኣሎ? ናትካ ሓለፍቲ ሕተቶም። ንኩሉ መንእሰይ ጠርኒፍዎ ንምንታይ ኣንታ ወዲ ዓደይ፣ ኣነ ብሓላፊ ኮንኩን ተኣኪበ። ሓላፊ ነብሰይ፣ ኣነ ድምፂ ህዝበይ ክኸውን እየ ተኣኪበ። ሓላፊ ናተይ የብለይን። ሓላፊ ናይ ነብሰይ፣ ነብሰይ እየ ናተይ። ነቲ ተኣሲሩ ደሎ ድምፂ ክኾኖ፣ ነቲ ድምፂ ስኢኑ ደሎ ድምፂ ንክኾኖ እየ። ኣነ ሓላፊ ዝበሃል የብለይን ኣብ ህይወተይ። እንታይ ናትካ ጽናሕ፣ ሓንሳብ፣ ሓንሳብ፣ ኦኬ፣ ሳህ እንታይ ደላ፣ ሳህ ትሓስብ ሕጂ ኣብዚ ኮይንካ ዕርግር ተጌርካ ምስ መንግስቲ ጀርመን 200-300 ምስ መንግስቲ ጀርመን ሓንሳብ ግደፈኒ ክውዲ እስኪ፣ ሓንሳብ እስኪ ግደፈኒ ሽዑ ትምልስኻ። እሞ ተኣሳስሮ ከለኻ ምስ መንግስቲ ጀርመን ኣይኮነን። We fight ኣንዶ ምስ መንግስቲ ጀርመን 31 ፖሊስ ተሃሪቦም ናይ ጀርመን ኢሉ መግለፂ ወፂኡ ሎማዓንቲ። ሎማዓንቲ ተሓጒሶም፣ እሶም እንታይ ኢሎም ኣውፂኦም ሎማዓንቲ ዜና? ንሕና ተሓጒስና፣ እዚ ፌስታ ንቀዳም ዝነበረ ንሎማዓንቲ ተዓፅዩ፣ ባዕሎም ደው ኣቢሎሞ፣ እቶም ህግደፍ ባዕሎም እዮም ስቶፕ ገይሮሞ፣ እቲ ህዝቢ ከይጉዳእ፣ እቲ ህዝቢ ናይ ሓሲኻ ተጋጊኻ። ኢሎም ገሊፆሞ። ተጋጊኻ። ከምኡ ፅሒፎሞ። ኣነ እውን ተጋግየ። ፅሒፍዎ ኣሎ እቲ እንታይ ዝበሃል ባዕሉ እቲ ናይ ኤርትራ ጆርናሊስት እዮም ፅሒፎሞ። ኣነ እውን ፅሒፈ እየ። እዎ እሞ እቲ ናይ ኤርትራ ኤምባሲ ውፅእዎ ኣሎ። ስለምንታይ ከም ተቋረፀ ባዕሉ ውፅኦሞ። እንታይ እሶም ኣብ ፅሒፎም ባዕሎም ዓፅዮሞ። እቲ ህዝቢ ከይጉዳእ እቶም ህግደፍ ንባዕሎም ኢሎም በቃ ንሕና ንዓፅዎ ኢና። ስለምንታይ ብሕጊ ስልካ ዕፆን እዩ፣ ብሕጊ ብፍርዲ ቤት ቀሊል ኣይኮነን ኢሎም ባዕሎም እቶም ፀዓዱ ፅሒፎም። ስለምንታይ መሰል ኣለካ ክትራኸብ፣ ስኻ መሰል ኣለካ፣ ተቃዋማይ ክትራኸብ መሰል ኣለዎ፣ ደጋፋይ No, no, bro። መሰል ኣይትፈልጦን ኢኻ መስለኒ። ንስኻ ብዓዲ መሰል ትቕመጥ እምበር መሰል ኣይትፈልጦን ኢኻ መስለኒ። መሰል ደኽብር ንህዝቢ ከተኽብር ኣለዎ። እቲ መሰል ዝበሃል ክብረት ናይ ህዝቢ ክኸውን ኣለዎ። መሰል ዓይነት ህዝቢ ከመይ ገይረ ንስኻ ንዓይ ከተጥፍኣኒ፣ ኣነ ንዓኻ ከጥፍኣካ ወዲ ሰብ ክድግፈኒ መሰል እዩ? ህዝቢ እዚ ንሕና ኣብ ጀርመን ኢና ዘለና። ንዞም ጀርመን እንታይ ምልከቶም? ንስኻ ስለምንታይ ትእከብ ኣለኻ? ንህዝቢ ጀርመን እስካብ ዘይጎዳእኻ፣ ንህዝቢ ጀርመን እስካብ ዘይተንከፍካ፣ ከም ድላይካ ትእከብ ከለኻ ንሂትለር ንዓይ ግን ሓላፍነት እዩ። ኖ፣ ኣነ እኮ ጀርመናውያን ኣይኮኑን እኳ እዚ ፌስቲቫል ዝቃወምዎ ዘለዉ፣ ኣነ እየ ዝቃወሞ ዘለኹ። ኦኬ፣ ግን እቶም መንግስቲ ጀርመን ዝኾነ ሰብ መሰል ይህቦ ክእከብ፣ ናይ ምእካብ መሰል ኣለካ። ኣነ እቲ መሰል ጌጋ ዝኾነ መሰል ሂቦሞም ዘለዉ ንክኽልክልዎም ድቃለሶም ዘለኹ እኮ ኣነ እየ። ስለ ድሃብዎም ኣይኮነን እኳ። ንምንታይ ሂብዎም ኢለ እኳ እየ ድቃለስ ዘለኹ። ምክንያቱ እዞም ሰባት እዚኦም ንሕና ንኸይንነብር፣ ንሕና ንኸይንነብር ካብ ዓድና እንዳጠፈእና ስቕ ኢሎም ዝረእዮም ንዓመታት ገንዘብ እንዳኸፈሉ ንዓመታት ብዛዕባና ስለምንታይ መንእሰይ ስደት ይወፅእ ኣሎ ኢሎም ሓቲቶምላ ፈልጡ እዞም ሰባት እዚኦም? እሞ እሶም ንስኻ ተኸሊካዮም ሕጂ ኣብዚ ክእከቡ ኣብ ካልእ ንሶም ክእከቡ እዮም። ኣይኮነን። ኣብ ካልእ ክእከብ እዮም ትፈልጥ ኢኻ? ኣብ ሪማ ሓወይ ሓደ ገንዘብ ክዋፅእ ተደልዩ ንእስያስ ኩሉ ሻዕ ገንዘብ ክዋፅእ እዩ። ግድን ኣይኮነን ኣብ ሓደ ዳስ ከይዱ ክከፍል ብኢዱ ካሽ። ናትና ስራሕና ኣይኮነን። ንሕና እቲ ንገብሮ፣ ንሕና እቲ ንኣምነሉ ቃልሲ ኢና ንገብር። So ኢማጂን ግበር ንስኻ፣ ኢማጂን ግበር ኣብ ጀርመን እንዳተቐመጥካ፣ ኣብ ጀርመን ተወሊድካ ዓቢኻ ኖ? እወ። ወላ ሓደ እቲ ናይ ኤርትራ ዘጋጠመ ህይወት ኣየጋጠመካን ኣብ ነብስኻ። እስር ቤት ድዩ፣ ምግፋፍ ድዩ፣ ኩሉ ነገር ወላ ሓንቲ የጋጥመካ ኣብ ነብስኻ። ዋይ ኣብ ዓዲ ዲሞክራሲያዊ ስለ ደለኻ። ኣሲረ ነይረ ኣነ ከማን ነቲ ሕጊ ስለ ዘየኽበርክዎ ኣብዚ። ትሱም ገብሮ ዘለኹም ኣነ ቀደም ገብሮ ነይረ፣ ቀደም ኣብ ንእስነተይ። ኣታ ብዛዕባ ኣብ ኤርትራ እዛረበካ ኣለኹ ወዲ ዓደይ። ናትና ጸገም ትፈልጥ እየ። ኣነ እንታይ ይብለካ ኣለኹ ስምዓኒ፣ ሪያሊቲ ሕጂ ናብ ቁም ነገር ንምጻእ። እቲ ቃልሲ የጸላእኽዎን ቃለስ ኣለካ። ኣነ ከማን ደላይ ፍትሒ እየ ተረዲኡካ። ኣነ ሕግን ፍትሕን ቅዋም ከመይ ደላይ ፍትሒ? ናይ ምንታይ ደላይ ፍትሒ ብሮ? እንታይ ብዛዕባ ደላይ ፍትሒ እንታይ ተዛሪብካ ትፈልጥ? እንታይ ደላይ ፍትሒ? ሓንሳብ ደላይ ፍትሒ ኣንጻሩ እንዳኸድካ ክንዲ ለጊብካ ሓሳቡ ክንዲ ተብልሲ ፍታሕ ኣይኮ እንታይ ጌርካ? ምሰየናይ መንግስቲ፣ ምሰየናይ መንእሰይ ለጊብካ ተዛሪብካ? ኣታ ኣነ ካባይ ንላዕሊ ተዛረበ ሰብ የለን። ካብ መጀመርታ ኣነ ንፍትሒ ኢለ ይዛረብ ነይረ። ግን ከምቲ ንስኻ ትገብሮ ዘለኻ ብበትሪ ኣነ ከይደ ንፖሊስ ኣይሃርምን እየ። ኖ፣ ፖሊስ ምህራም ጌጋ እያ፣ ጽቡቕ ኣለኻ። ኣይገብርን እየ ኣነ ዓሻ ስለ ዘይኮንኩ ኣነ ክእሰር ደልን እየ። ፖሊስ ምህራም ጌጋ ግን ትፈልጥ ኢኻ ኣብ ነብሲ ነት ክእሰር ደሊኻ ንስኻ ግበር፣ መን ክሕዘካ? ንዓይ እንታይ ምልከተኒ? ንስኻ ትእሰር፣ ኣነ እሰርኒ እየ። ያ እሞ ሓላፍነት ኣብርሃም ሓወይ፣ ሓላፍነት ወሲደ ክእሰር ኣብ ጊሰን መፅየ ነይራ ንኣብነት። ሓላፍነት ወሲደ ኣብኡ ከይዱ ነይሩ። ሕጂ ከማን ኣነ ማለት ብዙሕ ኣለዉ ቤተሰበይ ዝኸዱ ኣብኡ። እሶም ግን ኩሉ ሰብ ኣበይ መስዋእቲ ክኸፍል ክፈልጥ ኣለዎ። ተረዲእካ? ኣነ ኣብ ባይታ ክቃለስ ሕጂ ንዓይ ይሕሸኒ ካብ ኣብዚ ንሓደ ፖሊስ ናይ ጀርመን ሃሪመ 3-4 ዓመት ክእሰር። እሱ ቀዳማይ ነገር ስማዕ፣ ኣሎ። እሱ ዝብለካ ዝኾነ ዘሎ ሰብ ባዕሉ ይመዛዘን እንታይ ይገብር። ስማዕ ወዲ ዓደይ ስማዕ፣ ንሕና ኣብ ገዛ ብፍርሓን ቀደም ወፂኡ እዩ ካባና። ፍርሓን ዝበሃል የለን። ኣነ ንህይወተይ ኢለካ እየ፣ ተረዲእካኒ? እስኻ እንተበዲልካኒ፣ እንድሕር በዲልካኒ ንዓይ ኣብ ውልቃዊ ህይወተይ መሲልካ፣ ካብ ኣነ ተበዲለ ብኣኻ ንክነብር ንዓኻ ኣጥፊአ ንክጠፍእ እመርፅ። ምርጫ እዩ እዚ። ፅቡቕ ድዩ? ኣይኮነን። ምርጫ እዩ ግን። ካብ ብኣኻ ተበዲለ ኣነ፣ ንኣብነት ቢዝነስ ንገብር ኣለና፣ ጥለመኒ። ካብ ተጠሊመ ኣብ ህይወተይ ሙሉእ ሒዘዮ ንክነብር ንዓኻ ኣጥፊአ ንነብሰይ ምጥፋእ ይሕሸኒ። ዳስ ምርጫ ናተይ። ፅቡቅ ኣካይዳ። ስለዚ ፖሊስ ሃሪንካ ዶ ነብስኻ ዶ፣ we don't care። ኣብ ፖሊስ ዝኣቱ ኣነ እየ፣ ተሓታቲ ኣነ እየ። እቲ ቃልሲ ግን ከም ንዕወት ክትፈልጥ ኣለካ። ተረዲኻኒ? ከምዚ ካ ትዕወትን ኢኻ። ናይ መንእሰይ ቃልሲ እዩ እዚ። ናይ መንእሰይ፣ ናይ ኣረጋውያን ቃልሲ ኣይኮነን። ናይ መንእሰይ ቃልሲ እዩ። ኢሳያስ ፀገም ኣለካ፣ ምሽ? ምርሕነት ናይ ኢሳያስ። ኖ፣ ምስ ኢሳያስ ኣይኮነን፣ ምስ the whole government ናይ ኢሳያስ። ሽዑ ምስኡ ክትገጥም ዘለካ፣ ምስኡ ክትገጥም፣ ምስኡ ክትገጥም ዘለካ ዝሓወይ። ኣታ ወዲ ዓደይ፣ ምስ ፖሊስ ጀርመን ኮንካ ትገጥም ዘለካ ይብለካ ዘለኹ። ተረዳእ ዝብለካ ዘለኹ። ኣብርሃም፣ ኣነ ከምዚ ዝፍቀድ እዩ? እስኻ ንህዝቢ ተቃውሞ ኣለካ፣ ፋዘርካ ተኣሲሩ ኣሎ። ናብ እስር ቤት ትኸይድ፣ ናብ ቤት ፍርዲ ክትከይድ ደሊኻ ኣለኻ። ፋዘረይ ስለምንታይ ኣሲርኩም ኢልካ ክትከስስ? ኣነ ኤርትራዊ ስለ ድኾንኩስ ንመንግስቲ ከምኡ ኢልካ ትዛረቡኒ ኢለ እጣበቐልካ ደ? That's what happen ሕጂ ደጋጥመና ዘሎ። ንሕና ንመንግስቲ ክንከስስ፣ ንመንግስቲ ክንዛረብ ምስ ደለና ህዝቢ እዩ ድከላኸሉ ዘሎ። ኖ፣ መንግስትና ንሱ እምበረልና። እሶም እዮም ድባእሱና ዘለዉ። ኦኬ፣ ሓንቲ ሕቶ ክሓተካ ደልየ ኣለኹ። እስኪ ሓንቲ ሕቶ። ሕጂ ርእሲ እዚ ኩሉ መንእሰይ ተላዒሉ ዘሎ፣ ኩሉ ዝገብሮ ዘሎ ንሪኦ ዘለና ናይ ብሪጋድ ናይ ሓመዱ ወርሕታት ይኸይድ ኣሎ፣ ምሽ? ወርሕታት ገይሩ ኣሎ። ዓመታት፣ ዓመት ገይሩ፣ ዓመታት። ብራቮ። ሕጂ እዚ ሰብ ካብ ኤርትራ ይመጽእ፣ ምሽ? ኤርትራዊ። ሕጂ ንስኻ ቤተሰብ ኣለካ ኣብ ኤርትራ፣ ኣብኡ ኣለዉ ቤተሰብካ ናትካ ኣለዉ። ስድራይ ብምልኦም። እንታይ በቃ፣ ሕጂ እሶም ዜና ሰምዑ ድዮም? ይፈልጡ ድዮም? ንስኻ ትገብሮ ዘለኻ፣ እዚ ዝካየድ ዘሎ? ስለምንታይ እሶም ኣብ ኤርትራ ይለዓሉ የለውን? ስለምንታይ? ተለይ። ወዲ ዓደይ፣ ስማዕ፣ ኣስተውዕል። ቀዳማይ ነገር፣ ስማዕ፣ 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 ወዲ ዓደይ። ስኢልካ እዚ ዕዉር ሕቶ እዩ። በዓል በትወደት ክንደይ ዓመት ተኣሲሮም ኣለዉ? ስለ ተዛረቡ እዮም። ኖ፣ ስማዕ፣ ክሕዘካ እየ። ኣታ፣ ሕጂ መዓት ህዝቢ ተላዒሉ ዘሎ። ወዲ ዓደይ፣ ስማዕ፣ ስለምንታይ ወላ ሓንቲ ኣብኡ ንእሽቶ ሓዊ ውላዕ የላን? ስለምንታይ? ስለምንታይ? ኣብ ኣስመራ ሰለማዊ ሰልፊ ክገብር ከሎ ርኢኻ ዶ? ብሽጉጥን ገለን ወዲኦሞም። እቲኦም ስንኩላን ሰለማዊ ሰልፊ ክገብሩ ከለዉ እንታይ እዮም ገይሮሞም? ብሽጉጥን ገይሮም ረሲኖሞም። ነዚ ንክመጽእ፣ እዚ ካብ ቅድሚ ሕጂ ከማ ኣብቲ ቃልሲ ዘይነበረሉ እየ ድብለካ ዘለኹ። ኣብቲ ቃልሲ ዘይነበረሉ ቀደም ክንደይ ተረሽኑ። ነዚ ደኣ ብእምኒ ኮንካ ብሽጉጥ ተረኺብካ ደኣ ትውድኦ ከማን። ንከምዚ ዝገብር ንሓደ ሓይሊ ደይብሉ ህዝቢ ወፂኡ ተዛሪቡ ጥራሕ ኢሉ ሽጉጥ ገይሩ ተኩሱ ተኩሱ ፋሕ ደብል። ስንኩላን ንሃገር ኢሎም ህይወቶም ድሃቡ ስንኩላን ዝርሽን። ነዚ እምኒ ገይሩ ተሃሪሙ እዚ ኢልካስ ትድንግፀሉ? ኣነ ፖሊስ እምኒ ሃሪምካ፣ ኣነ ሰብ ዘሎ፣ ኣነ የብልኩን ንህግደፍ እንታይ ሃሪምካ። ፖሊስ፣ እዎ፣ እቲ ፖሊስ ንኣረግቶት ተሃሪምካ ከዓ ብኣምላኽ ትሕተተሉ። ንኣረጊት ተሃሪምካ ብኣምላኽ ትሕተተሉ። ኣብኡ ቅበላ እየ፣ በሬ ንኣደ ተሃሪምካ ብኣምላኽ ኣትሕተት። ዝፍለጥ። ኣብኡ ቅበለካ እየ። ኣነ ኣምላኽ ኣይኣምንን እየ ከም ኣለዉ ናትካ ሓለፍቲ ዝብሉ፣ ኣነ ኣምላኽ ኣይኣምንን እየ ዝብሉ ኣለዉ። ደሓን፣ ንስኻ ኣምላኽ ትኣምን ተኮይንካ ግን ኣረግቶት ምህራም ግደፍ፣ ኣቋርጾ። ከማኻ መንእሰይ ህረም፣ ጸገም የለን። ኣበይ፣ ብሮ፣ ኣነ ሰብ እንታይ እዩ እታ ቋንቋ ሕጂ ትዛረቦ ዘለኻ? ሕጂ ሰብ ኣይዛረቡን እኳ እዩ ትዛረቦ ዘለኻ። መንእሰይ ህረም፣ ኣነ ሰብ ክሃርም ኣይደልን እየ። ኣነ ንመንግስቲ እየ ድቃለሶ ዘለኹ። እሰን እየን መፅኤን ንዓይ ኣብኡ ድቃለሳኒ ዘለዋ። ኣበይ? ኣብቲ ፌስቲቫል። ኣነ ናይቲ መንግስቲ ፌስቲቫል ዋይስ ብናይ ህዝቢ እኳ ንሕና እኳ ኩልና ብሓንሳብ ከም ደቂ ሃገር ኣብርሃም፣ እኳ ብሓንሳብ ኣስተውዕለሉ፣ ክልተ መልሓስ ይዛረብ ኣሎ። ስምዓዮ ኣብርሃም። ምልሰሉ፣ ንባዕልኻ ስኻ ምልሰሉ። ምልሰሉ፣ ምልሰሉ፣ ዕድል ሃቦ፣ ምልሰሉ። ኣነ ክምልሰሉ እየ፣ ጽናሕ ኣብርሃም። ስኻ ምልሰሉ ሕጂ። ተቐበል፣ ሪያሊ ሰሚዕናካ ኣለና፣ ንዕድል ሃቦ ክምልስ። ዳሕራይ ስኻ ምልሰሉ፣ ጸገም የለን። ተዛረብ ስኻ። ኦኬ፣ ዋና ናይ ich fahre Bus deswegen. Guck mal. እንታይ ይብል ነይሩ ሓደ መጀመርታ? እዞም ሰብ ሓንሳብ ገጽካ ሕጂ እሱ እንታይ በሬ፣ ገጽካ ክፈቱ ግን ቡስ ይዝውር ኣሎ፣ ኣውቶቡስ ተዘዋዋራይ ይብለካ ኣሎ፣ ኣውቲስታ ናይ ዝሰርሕ ኣሎ፣ ስራሕ ኣሎ። ረዲካ በቃ ግሮም ክዛረብ ብሓሳብ። Can you tell him to ገጹ ክፈቱ እስከ በሎ ፕሊስ። ኣታ ይዝውር ኣሎ፣ ኣውቶቡስ ዝውር ኣሎ፣ ሰራሕተኛ ናይ ቡስ እዩ፣ ኣውቲስታ እዩ። Let me see his face ሓንቲ ግዜ ጥራሕ። Just open ገይሩ ዕጽዋ። ሓንሳብ ኣርእዮ እስኪ ገጽካ እስኪ ሓንሳብ። We just want to see ምስ መን ንዛረብ ኣለና። You get me? It's not game. We don't play game. Like, ኣነ ዘይፈልጥ ተኮይነ፣ I don't want ሓንሳብ ኣርእዮ እስኪ ገጽካ ተኽኢልካ ቢተ። ሓቁ ከማን ናቱ ባዕሉ ከፊቱ ዛረብ ኣሎ፣ ተረዲካ? ስለዚ መሰል ኣለዎ ክሓት። እና ኣለኹ፣ ረኣየኒ። ንህለካ መጺኡካ። Because as nigga. ሓቂ ተዛሪቡ፣ ሰርሕ ኣሎ፣ ኣብ ስራሕ ኣሎ፣ ኣውቶቡስ ዝውር ኣሎ። ስለዚ ሓቂ ተዛሪቡ። Yeah, go ahead. በቃ። ኣነ ሓሲ ይበልኩን። I just want to see. ሓቂ ተዛሪቡ፣ ከይሓሰወን። መገዲ ኣሎ፣ ኣብ ስራሕ ኣሎ። ኣነ ሓሲብ ኮንኩን ኢለ። ኣውቶቡስ ይዝውር ኣለኹ። ብኸምኡ እየ ቪድዮ ክውላዕ ኣይክእልን። እወ፣ ጽቡቕ ኣሎ። No, go ahead, go ahead፣ ቀጽል። ቀጽል። ጥራሕ መን ከም ምዃንካ እንቋዕ ኣረኣናካ። እወ፣ ብራቮ። Warte mal, muss stehen bleiben. 2 Minuten, warte. 2 ደቂቕ ገለ ድዩ ድብል ኣሎ? እወ፣ ተዛረብ ደሓን። Anyway፣ ኣብርሃም ሓወይ፣ እዚ ትዛረቦ ዘለኻ ዘረባ እንታይ ይመስለካ? ዓብዪ ስለ ድሃረምካ መንእሰይ ከማኻ ደይትሃርም ገለ መለታት። እዚ መንእሰይ እኳ ቋኦም ትሪኦ እኳ ኣለኻ። ነየናይ መንእሰይ ክሃርም? እዚኦም መንእሰያት ኣነ ክነግረካ ኣብዛ ጽቡቕ ነጥቢ ኣምጺኻ። እዚኦም ዝድግፉ መንእሰያት ብዙሓት ከማይ ኣብ ዝተወለዱ እዮም። ትፈልጥ ዶ? ዋይ? ኣቦም ኣዲኦም ከምኡ ኣትሒዞሞም፣ ከምኡ ምሂሮሞም። ስለምቲ ሕጂ ነዞም ህዝቢ እዚኦም እንታይ እዮም ድብልዎ? ኣብነስ ብዙሓት ሓራሙ ዝተወለደ እንዳ ዓብያ ፈልጠ ተረዲእኻኒ? እንታይ እዮም ድብልዎም? ምስኦም ኣይትቕረቡ፣ ናይ ፖለቲካ ጸገም ኣለዉ። ብራቮ። ከምኡ እዮም ድብልዎም። ያ። ኢቭን ምስኦም ክትዘራረብ ኮፍ ኢልካ ክትረዳዳእስ ኣይትኽእልን ኢኻ። እንጆ በቃ ነጽጉኻ። ፈርሑኻ። ከምዚ ትግራዋይ ይሓስቡ። That's it። ሓንቲ መሓዛ እያ፣ ሓንቲ መሓዛ ይብለካ ኣለኹ። ፋዘረይ ሲ ኣብ ኤርትራ ወታደር ዘሎ ሕጂ ተረዲኻኒ? ሕጂ ምስ ሓንቲ መሓዛ ኣብዚ ተወሊደን እና ዓብያ። ምስ ሓንቲ መሓዛ ይደዋወል ነይረስ፣ ሕጂ ሓንቲ ፋዘር ኣብዚ ዓዲ ድቕመጥ ሓላፊ ናይ ህግደፍ እዩ ኣብ ሆላንድ ተረዲኻኒ? ኣቦኻ? ኖ፣ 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 ነቲ ኣጓል። ፋዘር ኣብ ኤርትራ እዩ ዘሎ። ሓሲብ ኣቦኻ። ኖ፣ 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 ፋዘር ኣይኮነን። ፋዘራ ሕጂ እንታይ ኢላታ ነቲ ኣጓል? እዋ፣ እዚ ወዲ ሲ ንእስያስ ዝፈትዎ ድዩ ዝጸልኦ ኢላታ። ፈለመ ኢና ንላለ ነርና። እዎ፣ እዚ ወዲ ተቓጢበዮ፣ ረእዮ፣ ገለ መልታት ኢልና ንላለ ነርና። ሕጂ እንታይ ኢላታ? ኖ፣ እስያስ ዳ ኣይፈትዎን እዩ ኣንጻሪ። እዎ፣ ዓጋመ እዩ፣ ኔው በልዮ ኢላታ። በቃ። እታ ኾንኩ ከምኡ ትብሊ ኢላታ። ፋዘረይ ከምኡ እዩ ድብለኒ፣ ዓጋመ እዩ፣ ከይትቐርብዮም እዩ ድብለኒ ኢልካ። እሞ ጸገም እንታይ እዩ? ንስኹም እንታይ ትብሉ? ብዙሓት ካባኹም ማለት ንሕና ተጋሩ ኢና፣ ካብ ትግራይና መጺና፣ በቃ ሕጂ ንሕና ምስ ተጋሩ ኮይና ነታ ዓዲ ክንሕዛ ኢና ደሊና ኢሎም ዝዛረቡ ብዙሓት። ዝተፈላለየ ተሓሳስባ እዩ ዘሎ በሪ ሓወይ። ብሙሉእ ተቃውሞ ኣይትርእዮን ኢኻ። Just like ንሕና ሃገር ኢና። ኣካል ኣለዎም ዝብሉ። ኣብ ጀርመን ክንደይ ኣተሓሳስባ ኣሎ? ብዙሕ። ክንደይ ፓርቲ ኣሎ? ሸውዓተ ሸሞንተ ዓበይቲ ኣለዋ። ኩሉ ትድግፎ? እምባ ኣነ ሓደ ክልተ ምናልባት ቁሩብ ድግፍ። That's right። ኣብዚ ዓዲ ወላ ኣሎ ከምኡ። ያ። ዋይ ጸገም ድኾነና ወዲ ሰብ እንደቲ ደኣምነሉ ተደይ ተቃሊሱሉ ወዲ ሃገር እንድሕር ኮይኑ በሪ ሓወይ። መሰል ሕጂ መፅእ ኣለኹ ኣብርሃም። ኣብርሃም፣ ትግራይ ኮይኖም ሃገር ክሰርሑ ዝደልዩ ብዙሕ ሰብ ኣብ ኤርትራ ኣይተረኽብን። That's ንዖም እዚ መሰሎም እዩ ንዖም። That's they want። ኣብርሃም፣ ጽናሕ፣ ጽናሕ፣ መፅእ ኣለኹ። መፅእ ኣለኹ። ሓደ እንታይ ይብል ነይሩ? እዚ ህዝቢ ተሸጊሩ ዘሎ፣ ተጸጊሙ ዘሎ ነግረካ። ኣነ ንስኻ ንሪኢኻ ኣለኻ፣ እዚ ህዝቢ ሕጂ ብኡ ትሽቅጥ ዘለኻ፣ ነቲ ህዝቢ ራሕሪሕና ኢና መፂና። ኣነ ንስኻ ነብስና ንኽጥዕመና። ሓንሳብ ሚት ግበራ፣ ሓሪጋ ፊክ፣ ሚት ግበራ። ኣይገብራን። ንስኹም ሓታ ሚት ግበራ እንዶ፣ ኣዛርበኒ። ኣዛርበኒ፣ ሚት ግበራ። ተዛረብ፣ ተዛረብ። ሚት ግበራ እሞ፣ ኣብ መንጎ ኣይትእትወኒ። እስኻ ሪኢኻ ኣለኻ፣ ነቲ ራሕሪሕካዮ ዝወፀኻ ህዝቢ፣ ንዓኻ ንኽጥዕመካ ኢልካ፣ ህዝቢ ህዝቢ ኢልካ ትሸቅጥ። እዚ ሪኢኻ ኣለኻ፣ ነዊሕ ግዜ ተሰሪሑሉ እዩ እቲ ሰብ። ተረዲኻኒ? ኣይጠቅምን ይነግረካ። ህዝቢ ተረዲኻኒ? እስኻ ፈታዊ ህዝብን ሃገርን እንተኾንካ፣ ነቲ ሕማቕን ጽቡቕን ኣብ ውሽጢ እቲ ህዝቢ ኮንካ ኢኻ ክትምክቶ ዝግባኣካ ከም ሰብኣይ መጠን። ኣብዚ ጥዕመ፣ ኣታይ ንዓድ ዲነክ፣ ሚት ግበራ። ሚት ግበራ፣ ሚት ግበራ፣ ሚት ግበራ፣ ኣዛርበኒ፣ ሚት ግበራ፣ ሚት ግበራ። ክውድእ ግደፎ፣ ሚት ግበራ፣ ሚት ግበራ፣ ክውድእ ግደፍ። ሚት ግበራ። በሎ፣ ኣብርሃም ከይትጻረፍ በሎ። እሞ ሚት ግበራ፣ ኣብ መንጎ ኣይትእትወኒ፣ መንጎ ኣይትእትወኒ። ትጻረፍ ዳ ወድኻ። እሞ የት ግበራ፣ ንዓድ ዲነክ፣ ክመጻካ የጽናሕ። ሕጂ እንታይ መስለካ? ርኢኻ ኣለኻ? እዚ ካልእ ንስኻ ኣንቶይ እንታይ ትብል ኔርካ? እዚ ብደገ ዘሎ ዝድግፍ ዘሎ ኣብ ጎኒ ሃገረይን ህዝበይን ሰራዊትን ዝብል ኣሎ። ታሪኸይ ኣሕሊፈ ይህብኒ፣ ክቕጥቀጥ ኣሎ፣ ክጭፍለቕ ኣሎ፣ ዋላ ህይወተይ ከፊለስ ነዚኦም ተቐቲሎም። ንስኻ ናይ ብሓቂ ትቐትል እንተኾንካ ርሑቕ ከይካ ኣብርሃም ናለ፣ ኣነ ብጀርመን እየ ዝቕመጥ። እዚ ቪድዮ ማ ቪድዮ ግደፎ። ሰብኣይ እንተኾንካ ኣነ ሳምሶን በሃል ኣብ ጀርመን ኣብ ሽቱትጋርት እየ ዝቕመጥ። ብኣብርሃም መሰረት ኣነ ንስኻ ንራኸብ። ናይ ብሓቂ ሰብ ክትቀትል እንተደሊኻ፣ እስኻ ሲ ሰብ ክትቀትል እንተደሊኻ፣ ኣብርሃም እናሃሎ መንጎና፣ ኣነ ቴሌፎነይ ናይ ኣብርሃም ሰደሉ፣ እስኻ ስደደሉ፣ ምጻእ ንዓስኻ ቀታሊ ሰብ ክትከውን እንተደሊኻ፣ ክትቀትል እንተደሊኻ። እቲ ጸገም ግን እንታይ ይመስለካ? መጋጥምቲ ኢኹም ስኢንኩም። እዚ ኩሉ ምስቲ መንግስትን ሃገርን ህዝብን ዘሎ ደው ኢሉ ዘሎ ልቦና ኣዕብዩ፣ በቃ ንሕና ርኢኻ ሕጊና ንጥቀም ዶ ብሕጊና ንኸይድ፣ ሕጊ ክብል ኣብ ርእሱ ይሸንኩም። ንስኹም ርኢኻ ኣለኻ፣ በቲ ንስኹም ትመጽዎ ዘለኹም ኣካይዳ ብኡ ጥራይ እዮም ክትሰምዑ ትኽእሉ። እቲ ደንበ ተቃውሞ ክነግረካ፣ ንስኻ ከይመጻኻ ከላ ኣዳዕዲዕና ውሽጢ ኢና ኔርና። ኣብርሃም, ich zeig dir ein Wort። ትቃወም ኢኻ ኣብርሃም፣ እፈልጥ እየ፣ ግን ሃገርካን ክብረትካን ልእላውነትካ ኣሕሊፍካ ኣይትህብን ኢኻ። ንሕማቕ ነገር ብዙሕ ኢኻ ትቃወሞ። ደንበ ተቃውሞ እቶ ውሽጡ። ኣነ ካብ 2005 እየ ዝፈልጦ ደንበ ተቃውሞ። እዞም ሕጂ ገቢሎም ዘለዉ በዓል ተፈታዊ ቀደም እንታይ ነይሮም? በዓል ጆኖ ብላክ በሎም፣ በዓል ውፉይ በሎም፣ በዓል እዚ ወዲ መን እዩ ሽሙ? ጆ ስቱድዮ በሎም ነግረካ። እንታይ ይዛረቡ ነይሮም? እንታይ ይገብሩ ነይሮም? ውሽጢ እንታይ ይጉስጉሱ? ኣዳዕዲዕና ኢና ንፈልጥ። ስለዚ ኣብርሃም ውሽጡ እሞ እተዎ፣ ናይ ብሓቂ ክትጸልኦ ኢኻ እቲ ደንበ ተቃውሞ። እስኻ ነግረካ ንመንግስቲ ተቃወሞ ኣብርሃም። ኣነ ጸገም የብለይን። ኣብ ጌጋታት ናቱ ተዛረብ። ተረዲኻኒ? ልእላውነት ሃገር ግን ተረዲኻኒ ንባዕዳውያን ኣሕሊፍካ ይወሃብኒ። እዚኦም ጥስጡሳት እዚኦም ከዓ ነግረካ፣ እዞም ጥስጡሳት እዚኦም ተረዲኻኒ እቲ ወያነ ዝበሃል ኣብ ባይታ ስለ ዝተሳዕረ ነግረካ፣ ሓንጾ ሓንጾ ነግረካ ምስ ተጋሩ ኮይኖም እዮም ዝመፁ ዘለዉ ኣብርሃም። ኣነ ኤርትራውያን ኣይኮኑን ኣይብለካን ኣብርሃም። ኤርትራውያን ክኾኑ ይኽእሉ እዮም፣ ዋጋ ዝኸፈሉ ክኾኑ እዮም፣ ኣብ ሰለስተ ወራራት ነይሮም ክኾኑ ይኽእሉ እዮም። ተረዲኻን? እዞም ሰባት እዚኦም ግን ነግረካ ጽልኣት ኣብ መንግስቲ ዘይኮነ ነግረካ ጽልኣት ኣብ ኤርትራውያንን ኣብ ኤርትራዊ ዜጋን እዩ ዘለዎም ነግረካ። እቲ ኤርትራዊ ዜጋ ከዓ ነግረካ እቲ ዓቢ ጸገሙ ነግረካ ብሙሉእ ዝወለዶ ዘሎ ነግረካ ልቦና ዕብዩ። ምስዚኦም ልቦና ክትዕብ። ኣነ ደንበ ተቃውሞ ነይረ፣ ይቃወም ነይረ ንመንግስቲ። ካብ 2005 ኣትሒዘ ክሳብ 2009 ውሽጡ ምስ ረኣኽዎ ግን ነግረካ ኣብርሃም ኣብ ኤርትራ ርኢናዮ ዘይንፈልጥ፣ ተረዲኻኒ? ኣብ ኤርትራ ሰሚዕናዮ ዘይንፈልጥ ታሪኽ፣ ኣብ ኤርትራ ሰሚዕናዮ ዘይንፈልጥ ኣውራጃዊ ምፍልላይ፣ ዓሌታዊ ምፍልላይ፣ ሃይማኖታዊ ምፍልላይ ምስ ረኣና ነግረካ ዓኽ ኢልና ጡፍ ኢልና ኢና። እዞም ሰባት እዚኦም ከዓ ነግረካ ኣነ ብሓቂ የብለካ ኣለኹ። ካብ 2009 ነዞም ዝድግፉ ነጊርናዮም። እዞም ሰባት እዚኦም ካልእ መልእኽቲ ዘለዎም እዮም። ካልእ መንገዲ ሒዞም እዮም ዝመፁ ዘለዉ። ንኤርትራውነት ነዛ ሃገር ንምፍራስ ደኣ እምበር ህዝቢ ሓልዮም። ያኽ ኣብርሃም ኣነ ክነግረካ ህዝቢ ዝፈቱ እንተኾይኑ ኣነ ባራብዓይ ዙርያ ሃገራዊ ኣገልግሎት እየ። ተረዲኻን? ኣብ ኤርትራ ዘሎ ሽግር ዝኾነ ኤርትራዊ ክነግረኒ ኣይደልን እየ ነግረካ። ኣነ ናይ ብሓቂ ሃገረይን ህዝበይን ዝፈቱ እንተኸውን ተረዲኻኒ? ኣብ ዝጥዕመኒ መፅየ ዘይኮንኩ ንመንግስቲ ዝቃወሞ ነግረካ፣ ምስቶም ብፆተይ ኣብ ውሽጢ ነቲ ሕማቕ ኣብ ውሽጢ ክንቃወሞ ንኽእል። ንሕና ግን ስረ ስኢና ነግረካ፣ ሓሞት ስለ ዝሰኣና ነግረካ፣ ወፂና ኣብዚ ኣብ ምዕቡል ቦታ ምስ በፃሕካ ተረዲእኻኒ ብርሃን፣ መንግስቲ ከምዚ ኮይኑ ህዝቢ ከምዚ ብዛዕባ ላምፓዱዛ የልዕሉልካ ነግረካ፣ እወ፣ ላምፓዱዛ የልዕሉልካ። ኣብርሃም ich weiß ነግረካ መሸቀጢ ገብሮ ንላምፓዱዛ ነግረካ። ላምፓዱዛ ነግረካ እቲ ዝብኡ ዝመተ ኤርትራዊ ኣብ ባሕሪ ዝጠሓለ እንኮ ነግረካ እንኮ ሕርር ትብል እታ ወላዲት ጥራይ። ልዕሊ እታ ወላዲት ኮይኖም ግን ይቐርቡ እዞም ኣኽላባት እዚኦም። ልዕሊ እታ ወላዲት ኣብ ላምፓዱዛ ዝጠፍአ መንእሰይ ይነግረካ እንታይ ሓጊዝካዮ እንተኢልካ ሓንቲ ዝሓገዝዎ መሸቀጢ ጥቀምሉ ግን ይነግረካ። ተረዲኻን? ንህዝቢ ትግራይ ከዓ ነግረካ፣ ነዴታት ትግራይ ነግረካ፣ እዚ ጸላኢ ህዝቢ ኤርትራ ነግረካ፣ ንዓይ ህወሓትን ህዝቢ ትግራይ ሓደ እንድዩ። ተረዲኻኒ? ንህዝቢ ትግራይ ግን ማእለያ ገንዘብ ተዋፂሉ እዩ። ስለዚ ነግረካ ንግዝያዊ ነግረካ ዓፈር ዓፈር ክብል ይኽእል እዩ እዚ መንእሰይ። መሬት ግን ክኣቱ እዩ፣ ክሰጥም እዩ ነግረካ። መሬት ክሰጥም እዩ። እዞም ሰባት እዚኦም ከዓ ተረዲኻኒ ኣብርሃም፣ ሰላማዊ ሰልፊ ጌርናዮ እኮ ኢና ቀደም። ክብሪ ሰብ ግን ከድና ተንኪፍና ኣይንፈልጥን ኢና። ተረዲኻኒ? ኣብቲ ሓዊ ሓዊ ዝጨኑ ሰለስተ ወራራት ሕሊፉ ዝመፅእ መንእሰይ ንቃወሞ ኔርና ክነግረካ። ንፖሊስ ከምዚ ጌርና ተንኪፍና ኣይንፈልጥ። ቅድሚ እዚኦም እኮ ነግረካ ኣብርሃም ኣብ 2006 ሰጉ ዝበሃል ኣብ ስመር ሓደ ዝተመስረተ ማእለያ ዘይብሉ መንእሰይ እኮ ከይዱ ይጫፋጨፍ ይዳጋደግ ነይሩ እኳ እዩ። ብሙሉኡ ነግረካ፣ ብሙሉኡ ኣብርሃም ኣነ ኣፍልጦ ኣለኒ። ብሙሉኡ ካባይ ጀሚርካ ነግረካ ብመቕፃዕትን ብገለን ልቡ ጠፊእዎ ወረቐቱ ተመንጢሉ ኣብ ስዊስ ዝቕመጥ መንእሰይ ን10 ዓመት ጀርመን ንኸይርእያ ነግረካ ማእለያ ዘይብሎም ተረዲኻኒ? ዕዳ ተሰኪሞም ንስዊስ ገዲፎም፣ ንኖርወይ ገዲፎም፣ ንሆላንድ ገዲፎም፣ ብሜክሲኮ ገይሮም ኣሜሪካ ዝኸዱ ንፈልጥ፣ ክንደይ ዝጠፍኡ ንፈልጥ። እዚኦም ከዓ ነግረካ ዕጫ ናቶም እዩ ክበፅሖ። እዚ ፈራዕ ፈራዕ ክብሪ ሰብ ምትንካፍ ተረዲኻኒ? ኣብ ክብሪ ሰብ ምትንካፍ መፂኻ ነግረካ ዋጋ ጥራይ ዘኽፍለካ፣ ዋጋ ጥራይ ዘኽፍለካ። እዚ ኣብ ድሕሪ ሜድያ ሓንሳብ ኢና ዓዲና፣ ሓንሳብ ዓቕሊ ግበር። እዚ ታሽሙ ጮባ እንታይ ንዑ ጥራሕ ዲኻ ተዛርቦ ወዲ ዓደይ? ስቕ ኢሉ ድዩ? ኣብ ጥቕሚ ዘይብሉ ስቕ ኢሉ ይዛረብ ኣሎ። ሓንሳብ ግደፎ ክውድእ፣ ሓንሳብ ምልሶ ኣለኻ፣ ናጻ ኮይንካ። እንታይ ስቕ ኢሉ ዘሎ እንታይ ሓተኒ ኣለኹ መሰለኝ። ዳሕረይ ትምልስ። ንስኹም ኣታ ሓንሳብ እዚ ደንበ ተቃውሞ ሓንሳብ እዚ ደንበ ተቃውሞ ርኢኻ ኣለኻ፣ መጋጥምቲ ስኢኑ ልቦና ዝዕቢ መንእሰይ በዚሑ። እዛ ሃገር ፌስቲቫል ንነግረካ ኣብርሃም 2005 ነግረካ bin in Deutschland gekommen። ፌስቲቫል ኣብ ፍራንክፈርት ዝነበሩ ኣብቲ ስታድዮም ኣብርሃም da war so viele Menschen ohne Ende ነግረካ። Ohne ካብ ሙሉእ ኢሮጳ መፂኡ ነይሩ። እቲ ነገር ግን እንዳዛሕተለ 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 ሰብ በቃ ቅጭ ኣምፂዎ ነግረካ ኣብ ጊሰን ኮይና ተሪፋ። ነዚ ፌስቲቫል ግን ነዚ ሃገራዊ ተረዲኻን ክብርታት ናይዚ ሃገር ክምዕብል ኩሉ መንእሰይ ወላ እቲ ተቃዋማይ ዝነበረ ነግረካ ሃገረይ ክብል ወፂኡ። ፌስቲቫል ካብ ብሕጂ ነግረካ ዓለም ፅሩሩ ክብሎ ዝኽእል ክኸውን እዩ ነግረካ። እዚኦም ሕጂ መፂኦም እቲ ፀገም እንታይ ይመስለካ ኣብርሃም? ኣብቲ ውሽጢ ናይቲ መንግስቲ ኣብ ደገ ዘለዉ ማለት እየ፣ ኣብቲ ውሽጢ ናይቲ መንግስቲ ዘለዉ ብዙሓት ኣለዉ ኢድ ዘለዎ ምስ ደንበ ተቃውሞ ንኤርትራውያን ኣትሒዞም ከዝብጡ ዝኽእሉ። ዓቢ ርሑቕ ከይከድና ክነግረካ ኣብ ናይ እስራኤል ዝተገብረ ኣብኡ ዝነበረ ልዕሊ 200 ጥራይ ኤርትራውያን እየ ዝቕበል ኢሉ ክንደይ ኤርትራውያን ኣጨፍጪፉ ይነግረካ። እዚኦም ሰባት እዚኦም እምኒ ባዕሎም ይድርብዩ፣ ምስ ተደግደጉ፣ ምስ ተጨፍጨፉ፣ ምስ ተቐትሉ ሽዑ ይእውዩ። ንሕና ኣሕዋት ኢና፣ ኣሕዋት ዝበሃል የለን ነግረካ ኣብርሃም። ሓደ ሰብ ኣብ ክብረትካ እንተመፂእካ ንዓኻ ንኽኣርመካ ኣብርሃም ክትመውት ጥራይ ዘለካ፣ ኣብ ክብረትካ ክትመውት ጥራይ ዘለካ። እዚኦም ቪድዮ ትብሎ ዘለካ ነግረካ ኣብ መዓኮር ኣዲኹም እትዎ ነግረኩም። ኣነ እቲ ደንበ ተቃውሞ ቅድሜኹም ንፈልጦ ኢና፣ ቅድሜኹም ነርና ኢና። እዞም ገቢሎም ዘለዉ ብኣውራጃን ዓሌትን ሕጂ ዝመርሕኹም ዘለዉ ተረዲእኻኒ፣ ብኣውራጃን ዓሌትን ብሃመትን ብቀቢላ ዝመርሕኹም ዘለዉ ኪዱ መዛግብቶም ናይ ድሕሪት ፈንቅሎ። ሕጂ ቱፓክ መፂኩም ኣሎ። ቱፓክ ሓንቲ መልእኽቲ ሰዲድልኩም ኣሎ ነዞም ብርጌድ ንሓመዱ፣ ሓንቲ ኣገዳሲት መልእኽቲ። ኣነ ቱፓክ ክፈልጦ እየ ካብ ቀደም ኣብ ፓልቶክ። ኣነ ብደንበ ተቃውሞ ነይረ፣ ኩሉ ነርና ኢና ደንበ ተቃውሞ። ሕጂ ኣበይ ነርካ ኣይትበሉኒ። ኣነ ከይደ ግን ዋጋ ከም ዘይብሉ ፈሊጠ ሓዳረይ ገይረ ተመርዐ ክልተ ቆለውዕ ወሊደ ተማሂረ ሞያይ ገይረ ግን ነብር። እንዳ ተቃወምካ ሞያኻ ክትርስዕ ኢልኩም እዩ። ሕጂ ካብ ሓሺሽ ገለመለ ገለ ገለ ታሽም ትብሉ ነርኩም ኪዱ ናብራኹም ግበሩ፣ ሞያ ግበሩ፣ ገንዘብ ሓዙ ኢልኩም እዩ። ፅባሕ ንጎ ሰላም እንተኮይኑ ገንዘብ ሒዘ ዓደይ ክኣቱ ደልየ። ዓባይ መልእኽቲ ይደርቢልኩም ነጋ። ቱፓክ ካብቶም ተፀለሉ ካብቶም ቀንዲ ደገፍቲ ናይ ህግደፍ እዩ ነይሩ ቱፓክ ነግረካ። ንG15 ኣብ ዒራዒራ ዘይኮነ ኣብ ውሽጢ ዒራዒራ ክንድቕድቆ ኢና ዝብል ነይሩ። ኣብ መወዳእታ ግን ብደቂ ዓዱ ሕቑ ተሓኺኹ ካብቲ ምድጋፍ ወፂኡ ኣብ ደንበ ተቃውሞ ኣትዩ ነግረካ። ኣነ ንቱፓክ ፅቡቅ ገይረ ንጆን ብላክ ፅቡቅ ጌርና ኢና ንፈልጦ። ስለዚ ሕጂ እውን ኣብ መንጎ ጆን ብላክን ኣብ ቱፓክን ዘሎ ታሽሙ ረኣይዎ ነግረካ። ጌና ክንፀል ፅቡቅ ነይሩ። እቲ ተደጒኑ ዝነበረ ተረዲኻኒ ክንደይ መንእሰያት ብፅልኢ ህዝቢ ኤርትራ ዝቐርሐን ብዛዕባ እንታይ ዝዛረብ ዘሎ? ኣታ ሓንሳብ ኢና ዓዲና ክምህረካ ንዓኻ ክምህረካ። ትማሊ ሓንሳብ ትማሊ ነዚ ደንበ ተቃውሞ ዝኣቲኻ ነግረካ ልዕሌና ክትገልፆ ይትኽእል ኢኻ። ሓንሳብ ልዕሌና ክትገልፆ ካብ 2005 ኢና ደንበ ሓንሳብ ሚት ግበራ። ሓሪገ ፊክ ሚት ግበራ። ክንደይ ደቂቕ ዝዛረብ ዘሎ? ሓንሳብ ሕጂ ኣብ መወዳእታ ኣብርሃም ኣነ ክብላ መልእኽተይ ነቶም ምስ ሃገርኩምን ህዝብኹም መንግስትኹም ሰራዊትኩም ደው ኢልኩም ዘለኹም ኬድኩም ሰብ ህረሙ ኣይኮንኩን ዝብል ዘለኹ፣ ኬድኩም ሰብ ክብሪ ሰብ ተንክፉ ኣይኮንኩን ዝብል ዘለኹ። ኣብ ክብርኻ ንዝመፀካ ግን ክሳዕ ቪድዮ ትቕዳሕ ዓቢ ኹን ንእሽተይ ይኹን ዋጋ ክፈለሉ። ጋሕ በል ሙት። ንዓኻ መፂኦም ዋጋኻ ክቕብሉኻ እንተኮይኖም ዋጋ ክፈለሉ። እዚ ምስ ሓዙኻ ሰለስተ ኣርባዕተ ሓደ ክሳዱ ቀንጥቦ እንዶ። ዓቕሚ የብልካን ሓይሊ የብልካን ንዓኻ መከላኸሊ ዝኸውን ካራ ሓዝ። ኣብዚ ጉንቦ ኢድካ ኣብ ጀርመን ይፍቀድ እዩ እመኑኒ። ጽቡቅ ኣብርሃም፣ ከምዚ ዓይነት ዝዛረብ መልእኽቲ ተሎ እንድሕር ኣሎ ጽቡቅ ገይሩ ሰብ ክፈልጦ። ሓንሳብ ኢና ዓዲና። ቁረፅዎ ነግረኩም፣ ቁረፅዎ ቁረፅዎ። ምክንያቱ እዞም ሰባት እዚኦም ሕሉፍ ሓሊፎም ኣብ ክብሪ ጽባሕ ንግሆ እዚ ሃገራዊ ብእውነት ዋጋ ከኽፍለካ። እዚ ምስዞም ተማሻሪኺ ኣብቲ ገዛኹም ኣታ ሓንሳብ ከቢድዎ ነይሩ ሓንቲ ወይ ኖ ኖ፣ እቲ ዝዛረቦ ዘሎ እንታይ ድዩ ዝዛረብ ዘሎ? ስቕ ኢልካ ዲኻ ትሰምዖ? እንታይ ቋንቋ ዝዛረብ ኣሎ? ወዲኤ ኣለኹ፣ እዛ ሰዓተይ ኣኺላ ኣላ። ሓሪረ ፊክ ኣብርሃም። ኖ ኖ፣ ገጹ ዝበልካዮ ኣነ ብወገን Ich danke dir, Abraham. Okay. Kein Problem. Okay, danke schön. እዚ ምቕታል ገለ ዝበልካዮ ጌጋ እዩ። ኣነ ድግፎ ኖ ኖ ኖ ኖ፣ ጽቡቅ ኣሎ። ኤርትራ ነንሒድና ክንቀታተል እሱ ኣነ ቃውሞ ዘለኹ እዩ ማለት ግን ሰዓት ኣብርሃም እንታይ ይመስለካ ኣብርሃም? Hör mal zu, Abraham, ich sag dir eine Bescheid. Wenn eine Person kommt, erstmal, hör mal zu, Abraham, das ist die Wahrheit. Wenn einer kommt mit Messer, dich zu töten, was machst du, Abraham? Was machst du, Abraham? Sag mir. ሰብ ቀትለካ ተደልዩ ቅተሎ ብለካ ኣሎ። በቃ ነግረካ፣ እዞም ሰባት እዚኦም ከዓ ከምኦም ዝገብሩ፣ እዞም ሰባት እዚኦም ከዓ ነግረካ ክንቀትል ኢና፣ ክንሓርድ ኢና፣ ክነጥፍኣኩም ኢና። ኣብዛ ሓቂ ሃው ትብልኹም ሰማዕኩም። ወዲኻ። ኣልቶ ነግረካ፣ ሕጂ ንቀትለካ ዝመፀ እስኻ ግድነት ኢኻ ነግረካ። ንስኻ ኣይትዛረብ ኣይኮንኩን ብምዝራብካ ኣይኮንኩን እንታይ ትበሃል ቪድዮኻ ከፊትካ ጥራሕ ከምኡ በል እየ ድብለካ ዘለኹ። ናይ ቪድዮ እስኻ ኣይኮንካን ትነግረኒ ሓሪገ ፊልኩም። ኣብርሃም thank you. Thank you ንዓኻ ከዓ thank you። ሕጂ ንስኻ ተዛረብ ሪያሊቲ መን ሽምካ? Anyway ሕጂ ደሓን ኣብርሃም ሓንቲ ንዓኻ ክሓስባ ክነግረካ እሞ። እዚ ወዲ እዚ ብዛዕባ እንታይ እዩ ክዛረብ ጸኒሑ? ኣብቲ ዘለዕልክዎ ርእስቲ፣ ኣብቲ ቀዳማይ ደለዕልክዎ። ኩሎም ኢልካ ንዓኻ ብዛዕባ እዚ ደንበ ፍትሒ ዘሎ ጸገማት ነጊሩካ፣ ባዕሉ ደላይ ፍትሒ ነይሩ ኣብ መጀመርታ። ዳሕራይ ግን ህይወተይ ይሕሸኒ ኢሉ ካሬረ ገይሩ ኣብዚ ብሪኦ ኣለኻ፣ ኣውቲስታ ናይ ኣውቶቡስ እዩ፣ ሞያ ተማሂሩ፣ ክልተ ቆልዑት ወሊዱ፣ እንታይ ደላካ ኣብዚ ንላዕሊ ኩሉ ነጊሩካ ባዕሉ። እንታይ እሞ ደተኣሳስር ሃዋይ ላዕሊ ዘለዎ? ዲና ትርዳእ። ኖ፣ ሃዋይ ወሊድካ። እንታይ ደተኣሳስር ዘለዎ ምሳና፣ ምስ ደንበ ፍትሒ? ትብለካ ኣሎ፣ ተቃወምቲ ኮይንካ ብኣገባብ ተቃወም ለካ ኣሎ፣ ኣብ ውሽጢ ዓዲ ኣቲኻ ተቃወም፣ ኣብኡ ሄድካ ተቃለስ። ኣይ ምን ኣብ ዓድና ተቃወሙ እኮ ኣለዉ፣ ብትሕቲ መሬት ደኣሰሩ። ነጊረካ፣ እዎ፣ ዓንተቦይ እኳ፣ ከምኡ እዩ፣ ዓንተቦይ እኳ ቃልሲ ከምኡ ሓንሳብ፣ እዩ። ዓንተቦይ እኳ ነጊረካ፣ ዓንተቦይ ነጊረካ እኳ፣ ኣይርዳእካ እንድዩ። ሰላማዊ ሰልፊ ድገበሩ፣ ንስንኩላት ክርሽን ዘይሓፍር ስርዓት እዩ ደለና እኳ ኢለካ። እሞ ግን ምሳኻ ኖ፣ ትገጥም ዘለካ። ግን ኣይኮነን፣ ተገይሩ ዶ? ኣይተገበረን ነይሩ ዶ? ተገይሩ፣ ተገይሩ ዶ? ግን ምሳኻ ትገጥም ዘለካ። እሱ ናትካ ጸላኢ፣ ካልእ ጸላኢ የብልካን። መንግስቲ ኣታ ጀርመን ወዲ ዓደይ፣ ኣይኮነን። እንካ፣ ተገይሩ ዶ? ከምኡስ ተገይሩ ዶ ብኤርትራ? ተገይሩ፣ እወ። ተወዲያ። ተገይሩ። ኣብኣ ርገጸለይ። ቀዳማይ ነገር፣ ከመይ ጌርና ንቃለስ ዝመኽረና ሰብ የለን። ኣነ ይፈልጦ፣ ኣነ ኣብኡ ኣይነበርኩን፣ ግን ከምኡ ትብለኒ ሓንሳብ፣ ኮይንካ፣ ኣዛርበኒ ሕጂ ንዓይ፣ ኣዛሪብካዮ ምሽ? ንዓይ ኣዛርበኒ። እሞ ግዜ ናተይ ሓተኒ ብካ፣ እንታይ ኢሉ ሓተኒ ብካ፣ ንዓይ ሰሚዕካዮ ኢኻ። እዮ እሞ ተርእስቲ ኩሉ ስለ ደልዕሉ እዩ፣ ላይክ፣ ብዛዕባ እቲ ኣነ ዝሓተትክዎ ኣነ ተዎ፣ ቀስ ኢልካ ተዎ፣ ዝበሎ ቀስ ኢልካ ኣምጻዮ። ምልስ ኦኬ፣ በሉ። ደሓን፣ ኣዛርበኒ ሕጂ። ካብ ታሕቲ እየ ክጅምር፣ ካብ ታሕቲ፣ ካብ ታሕቲ። ቀዳማይ ነገር፣ ከመይ ጌርና ንቃለስ ድፍርመልና ነገር የለን። ድነግረና የለን። ኣብ ኤርትራ ድና ክንከይድ፣ ኣብቲ ደኣምንሉ ከይድና ኣብ ደስ ዝበለና ክንቃለስ ኢና። ውሕስነት ነብስና፣ ቀዳምነት ውሕስነት ነብስና እንተረኺብና ኢና። እንድሕር ንክንዛረብ ንኽእል እንድሕር ኮይና ኢና ክንዛረብ ንኽእል ተኾይና። ኣብ ዕጹው እንድሕር ተኣሲርና ክንዛረብ ደይንኽእል ተኾይና ኣይንኽእል ኢና። ቀዲምካ ነብስኻ ውሑስ ዘለዎ ቦታ ኮንካ ክትዛረበሉ ትኽእል። ኬንካ ኣለኻ ትዛረብ ትኽእል ኢኻ ትዛረብ። ኣቦታትና ዝሓለፉ ኣቦታትና 30 ዓመት ተኣሲሮም ዘለዉ ሲ መምሃሪ እዮም ኮይኖምና ንዓና። You know፣ ጨካናት ኣብ ልዕሊ ህዝቦም ማዕረ ክንደይ፣ ኣብ ልዕሊ ምስኦም ዝነበሩ ተጋደልቲ ማዕረ ክንደይ ክጭክኑ ከም ዝኽእሉ፣ ማዕረ ክንደይ ሸጣውን ከም ምዃኖም ካብኡ ኢና ተማሂርና። ስለዚ ከመይ ዓይነት ቃልሲ ንቃለስ፣ ከመይ ዓይነት ኣካይዳ ንካየድ ድምልከቶ ሰብ የለን። እቲ ዘሕዝነካ፣ ደሕዝነካ፣ ደሕዝነካ፣ ከምዚ ሓውና ዝበሉ መናእሰያት ከምዚ ዓይነት ድንቁርና ናይ መንግስቲ ንኽንከላኸል ህይወትካ ክትከፍል ኣለካ ዝብሉ ሰባት፣ የሕዝን እዩ። ምኽንያቱ ንምንታይ ደሕዝን መሲልካ? ንሕና ከም ህዝቢ ሓደ ህዝቢ ኢና። ኣብ መንግስቲ ኣሎ ብላዕሊ ህዝቢ ንመንግስቲ ዝቃወሞ ክቃወም ከሎ ወላ ሓደ ህዝቢ ንህዝቢ ኣበየናይ ዓለም ኢኻ ከምኡ ትርኢ? እንድሕር ህዝቢ ንህዝቢ እንድሕር እቲ ንመንግስቲ ክቃወመሉ ክድግፎ እዩ፣ ባቃ ኣይትቃወሞን ኢኻ፣ ኣነ ክሓልፈሉ እየ ክብል እየ፣ እቲ ሓደ ኻ ከምኡ ህዝቢ ንህዝቢ ጣፋእ። መን እዩ ደጥፍኦ ደሎ? እዚ መንግስቲ እዩ ደጥፈና ደሎ። ምኽንያቱ ባዕሉ ክንዲ ትከላኸል፣ ባዕሉ መፂኡ ክንዲ ትካትዐና ደገፍቱ ገይሩ ንዓና ደካትዐና ደሎ። ተረዲኻኒ? ያ። እዚ ግባእን እዩ። ንባዕልና ንህዝቢ ዘጣፍአና ደሎ። ሕጂ ወዮ ደኣ ኣብ ውሽጢ ኣትዮም ኣይዛረቡን እዮም፣ ኣይፈልጥዎን እዮም እምበር፣ ኣነ ንስኻ እምበር ሓወይ፣ ንስኻ ደጋፋይ ስለ ደኾንካ፣ ኣነ ንስኻን ክንበኣስ ግባእና ድዩ? ሕቶይ ንዓኻ ኣይኮነን። ንስኻ ኣይኮንካን ትኣስር ደለኻ። ንስኻ ኣይኮንካን ትቐትል ደለኻ። መንግስቲ እዩ ድሓትት ደሎ። ንመንግስቲ ክሓቶ ዋይ ዘይትገድፈኒ? ኤምባሲ ናይ መንግስቲ ክዓጹ ዋይ ዘይትገድፈኒ? ህዝቢ ኢኻ፣ ኣነ ወዲ ህዝብኻ እንዴ። ብሓንሳብ ሃገር፣ ዋ፣ በሪ ሓወይ፣ በዓል ፋዘረይ ብረት ሒዞም፣ ብዘይ ድሌቶም ብረት ሒዞም በረኻ በረኻ ድውዕሉሉ፣ ኣብዚ ኣቦኦም ሒዞም ከ እዮም ምስ ከምዚኦም ዝበሉ ሰባት እኮ ኢና ንካታዕ ዘለና። ንዓና ተጋሩ ብሉና፣ ኣቦታትና ከዓ ብረትን፣ እንታይ ድባልን ሒዞም ዝቕመጡ ዘለዉ። ምስ ከምዚኦም ዓይነት ሰባት ኢና ንቃለስ ዘለና። ከም ህዝቢ፣ ከም ህዝቢ ቀዳማይ ነገር፣ እንድሕር ንሓደ ህዝብኻ ስለ ተበዲሉ ኢሉ ድምፂ ክገብር ስለ ድወፀ እንድሕሪ፣ ከጥፈአካ እየ ንመንግስቲ ትዛረቦ ኢኻ ትብል ዘለኻ፣ ንመጻኢ ከ እንታይ እዩ? ንኣብነት እዚ መንግስቲ ቅየር እሞ ካልእ እምጻእ እስኪ። ሓደ በዳሊ ባቃ ጨካኒ ድኾነ ብእምነት፣ ብዝኾነ ብእምነት ይምጻእ እስከ ንበሎ በሪ ሓወይ ኣብርሃም። ብእምነት መጺኡ እምነት እንዳፈላለየ ጥዋዕዋዕ እብለና። እቲ ጌጋ ዝሪኦ ዘሎ ሰብ ህዝቢ ተሲኡ ክዛረብ እዩ። ነዚ ህዝብስ ኖኖ ኣይትዛረቦን ኢኻ፣ ወላ ብእምነት ይኹን ኣይትዛረቦን ኢኻ ነዚ መንግስቲ እዚ ኢልካ ትካትዐሉ፣ ህይወትካ ተሕልፈሉ። እሱ እዩ ድብለና ዘሎ። ኣብኣ ኮላ እያ እታ ዘረባ። እታ ዝብላ ዘሎ ንሃገርካ፣ እንታይ ሃገርካ ኣይኮነን። ንሕና ካብ ሃገር ደወፀና እንድሕር ተኣምነን፣ ተጋሩ እዮም ኢልካ ተኣምንና ተለኻ፣ ከምኡ ተኮይኑ እምነትካ፣ ህይወትካ፣ ክሳብ ህይወትካ ዝኣክል፣ ክፈል። ምኽንያቱ፣ እቲ እምነትካ ኤርትራዊ ኣይተቐበልካዮን፣ ኤርትራውያን ከም ምዃንና ህይወትካ ክትከፍል ኢቭን ድሉው ኣብዚኣ ሓንሳብ ሪያሊቲ እየ ክዛረበካ። ኣነ ብዙሓት እቶም ናትኩም ተዛረብቲ ባዕሎም ወፂኦም ይብሉ፣ ናትና ኣይኮኑን። ተጋሩ ኢና ይብሉ። ሓወይ፣ ኣብዚ ናትኩም ኣይትበሉ። ኣብርሃም፣ ብዙሓት ዓይነት ተቃወምቲ ኣለዉ፣ ብዙሕ ኣፈላለየ ኣረኣእያ ከምኡ ዝብሉ ኣለዉ። ወይ ተጋግየ፣ ንሕና ተጋሩ ኢና ይብሉኻ። በሪ ሓወይ፣ እስኻ ተቃዋሚ ኢኻ ትብል ኣለኻ፣ ምሽ? ኣነ ወላ ተቃዋሚ እየ። ናትካ ናተን ኣተሓሳስባ ሓደ ድዩ? ሜቢ ኣጋእዝየን ተቃወምቲ ኣለዉ፣ ናይ ሙስሊም ተቃወምቲ ኣለዉ፣ ናይ ክርስትያን ተቃወምቲ ኣለዉ፣ ናይ ሃይማኖት፣ ናይ ዓሌት። ጸገም እንታይ እዩ? እሱ ኢሉ ክጸልእዎ ወይ ዲፍረንት በሪ ሓወይ። ዘሎ ስለምንታይ ሃገር ንጓናት ሂብካያ እንታይ ትረክብ? ኖ ኖ፣ that's way different like ድብለካ ደለኹ ስማዕ፣ ኣነ ብዛዕባ እየ ዝዛረብ ደለኹ። ኣለውኹም ኣይትበሎም። ናትና ዝተፈላለዩ ሰባት እዩ ደለውና። ከምቲ ዝተፈላለዩ ህግደፍ ደሎ ዝተፈላለዩ ሰብ ኣይ ናይ እንካ ደጋፋይ ህግደፍ ናይ ብሓቂ በዓል ቤት ወደ ተኣሲሮም ደለዉ ሱቕ ኢሉ ክሪኦም ደስ ብለካ ድዩ? ኣይ ናይ ደጋፋይ ደሎ እዩ ደስ ክብሎ ድብሎም ኣይብሎምን እዩ። እዚ ቢትወደድ ጀነራል ቢትወደድ ኣብርሃም ከም ጅግና ኣብ ኤርትራ ተኣሲሩ እናቱ ሰን ሓሳብ ከማኻ ኮነን ምስ ፖሊስ ኣብ ጀርመን። ኣታ ወዲ ዓደይ ኣዛረበኒ እንዶ ኣወዳእኒ። ናበይ ኢኻ ናብ ናይ ጀርመን ኬድካ ሕጂ? ናብ ናይ ጀርመን ኬድካ እታ ሓሳብ በቲ እታ ዝሓተትካለ እያ። ላይክ ተቃውሞ ሲ ብዙሕ ዓይነት ተፈላለዩ ተቃወምቲ እዮም ዘለዉ ንምርዳእ እየ እኳ። ይፈልጥ እየ፣ ይፈልጥ እየ። እጅስ እቲ ተቃውሞስ በቲኦም ትግራይ ትግርኝ ስላ ድብሉ ዘለዉ ሲ ኣይትመዝኖን ኢኻ። ምክንያቱ it's a lot of thing። ከምቲ ጀርመን ደረድኦ ዓንተ ወይ ኣብ ጀርመን ተፈላለየ ተሓሳስባ ዘለዎም ሰባት እዮም ዘለዉ። It's the same thing ኣብ ናትና። ዋይ ከምኡ ኮይኑ ኣብ ዓድና ስለ ደይዓበየ ምስኦም ኣይዓበየን። ኣብ ዓድና ድካትዑ ነይሮም ተድኾኑ፣ ኣብ ዓድና ኮይኖም እቲ ናቶም ሓሳብ ድሸጡ ተድኾኑ፣ ምስ ሰባት ዝዛረብሉ ተድኾኑ ከምዚ ምኾነ ነይሩ ኢልካ ትሓስብ? ኣይምኾነን። ኣነ ንዑ ኢለ ይቃለስ ኣለኹ ከምዚ ክፍጠር። እዎ እሞ ከምኡ ክፍጠር ኣለዎ። Just free mind, free mind free mind yeah። ናይ ኣተሓሳስባ ናይቲ ንስኻ ትኣምነሉ ንክትዛረብ። እዚ ዓበየን ምስ ኣብ ዓድና ብዛዕባ መንግስቲ ተተቐሚጥካ ትእሰር፣ ብዛዕባ ገለ ተቤልካ ተዓጂብካ ኢኻ፣ እስኻ ከምዚ ኢኻ፣ ከምኡ እዩ። So ኣብዚ ሲ ብዙሕ ደዛረብ የብልናን። ሕጂ እቲኦም ትግራይ ትግርኝ ድብሉ ድዮም ኣጋኣዝያን ድዮም just ነናተ ተሓሳስባ I respect that። እቲ ኩሉ ኣተሓሳስባ ደለዎም just ንዓይ ኣይጠቕመኒ ጠቕሞ ነጠቕመኒ እየ ድኸዶ፣ ግን ከምዚ ስለ ድበሉ ኣይሕመንን እዩ። ኣነ just ናተይ ተሓሳስባ ሲ ዕፁው ኣይኮነን። ስለምንታይ ከም ዝብሉ ንኤርትራዊ እንታይ ትበሃል ዳስ ናቶም እንታይ ትበሃል እዩ ድስዕቦም ተሎ ስዕቦም፣ ሰዓብቲ ተለዎም ክዕወቱ እዮም፣ ሰዓብቲ ተደይብሎም ኣይዕወቱን እዮም። ተረዲእኻኒ? So ከምዚ ይብሉ እዮም፣ ከምዚ ይብሉ እዮም። ክንደይ ፅሉል ሓደ እኳ ወፂኡ ኣብ ቲክቶክ ሲ መስሊም ክጠፍኡ ኣለዎም ይብል ነይሩ ሓደ። ሕጅስ ነዚስ ክምልሰሉ ማለት ድዩ በሪ ሓወይ? ጥዑይ እንድሕር ኮይነ ርእሰይ ማለት እዩ። ክንደይ ፅሉል ተዛረብዎ እሞ ከምዚኦም ድብሉ ክንደይ ሕሙማት ተዛረብዎ። ብዙሓት ትድውሉ ኣለኹም። ይቅሬታ፣ ኣነ ንኩልሃትኩም ስሒበ ተእትየኩም ታሽሙ ክኸውን እዩ፣ ካኦስ ክኸውን እዩ። ጽቡቅ ዛረቡ ኣለዉ። ወዲና ሽዑ ክልተ ተእቱ ካብ እዎ፣ ከምኡ እዩ ጽቡቅ። ክልተ ጽቡቅ ዲስካሽን ገብሩ፣ ሽዑ ብሓድሽ ትእቱ ሰብ ማለት። ሕጂ በሪ ሓወይ ኣብታ ናይ ሓሳበይ ክመፅእ፣ ኣብቲ ናይ ሱፐር ሓውና ድበሎ ዊዶ ኣብ ናይ ብሓቂ ከምዚ ክንከወድ ኣይግባእን ነይሩ። ላይክ ህዝቢ ንህዝቢ በሪ ሓወይ ንስኻ ተበዲልካስ ናብ እስር ቤት ስለ ትኸይድ ዘለኻ በቃ ኣይትኸይድን ኢኻ ይብለካን እየ በሪ ሓወይ ንዓኻ። እጅስ ተበዲልካ እቲ ንስኻ ተሰምዓካ ንመንግስቲ ሕተቶ። ዳስ ራይትካ እዩ ንክትሓትት። እስኻ ክትሓትት ግን ባቃ ወዲ ኢረይ ሃገርካ ትኽሰስ ኣላ፣ ሃገርካ ከጥፍኡካ ኣዳለውሉ። ንመን ንመን ከነጥፍእ? You know እንታይ ቋንቋ እዩ? ከምዚ ጌርካ ዝትስእ መንእሰይ ከ ናይ ብሓቂ ዓፂኻያ ሙት ጌርካያ ኣለኻ። መንእሰይ ከ ናይ ብሓቂ ዓፂኻያ ሙት ጌርካያ ኣለኻ። ባዕልኻ ወፅእ ኣለኻ። ሰብ ደዊሉልካ። ያ ስማዕ ኣለኹ ሕጂ። ሕጂ ተመሊስካ። ኦኬ፣ ሶ በሬ ሓወይ እቲ እምኒ ክድርቢ ዝደሊ የለ፣ ገለ መልታት የለ፣ ንህዝቢ ንኣረግቶት ክሃርም ዝደሊ መንእሰይ የለን። ኢማጂን ግን ዋያ ከምኡ ዓይነት በፂሑ ኣሎ። ኣብ ሶሻል ሚድያ ትሪኦ ኣለኻ። ምፁ ኣበዲኹም ኣለኹም ደቂ እዛ ዓጋመ በትኻ በት ናይቲ ደንቆ ተቃወምቲ ከዓ ምፁ ገለ። እጅስ ህዝቢ ንመንግስቲ ድቋወም ደሎ፣ ንመንግስቲ ኤምባሲ ድዩ ክሰብሮ ደልዩ ግደፎ፣ ንዓኻ ይምልከተካን እዩ። ጃስ መንግስቲ እዩ እንታይ ትበሃል ዝገብሮ። ንመንግስቲ ንኽትከላኸል ኢልካ ህይወትካ እንድሕር ትሓልፍ ክንደይ ደድመፀ መንግስቲ ኢኹም ሞ ህይወትኩም ከተሃብሉ እንድሕር መንግስቲ ቅያር ይኮነ መፅኡ ዝብለካ ዘሎ ከምኡ ኣይበለካን። እሱ ኢሉ ንሃገረይ ንመሬተይ ኢሉካ። ስማዕ ሃገር እሞ ሃገር እንታይ ሃገር ንመሬተይ ደይ ናይ መሬትካ ኣነ ደይ ናይ ሃገር መሬት ዓዲ ኣቦኻ ኣለካ፣ ንዓኻ ናትካ መሬትካ ወይ ተጋጊ። እንታይ እሞ ንሃገርካ ኣበይ ኮንካ ዲኻ እንታይ ክትብሎ ማለት እዩ ሕጂ ነቲ ህዝቢ ዝቋወም ደሎ ከድካሲ ንስኻ ትርዳእካ ዘሎ ነገር የለን። ንስኻ ከም ኤርትራዊ ኮይንካ ቀሪብካ ተቃወምቲ ኮይንካ ወላ ሓንቲ ትንክፈካ ሰብ የለን። መሰልካ እዩ። ከመይ ማለት እዩ ከም ኤርትራዊ ኮይነ ቀርብ? ግን ተሃይልካ ተመጺኻ ኢልካ ኖ፣ ኖ፣ ሓንሳብ እሞ እስኻ ዓባይ ትግራይ ክሰርሕ ኢልካ ይሰጠልካ ንዓኻ። ኣታ ኣስተውዕል፣ ኣብዚ ትፍልል ኢና። ኣነ ከመይ ዓይነት ኤርትራዊ ድኸውን ድመርጸለይ ሰብ የብለይን፣ ባዕለይ ድመርጾ። እሞ ንስኻ ኤርትራዊ ሓራይ ተቐቢልናዮ ኣለና፣ ግን እንታይ ጸገም? ተቐበሎ፣ እዚ ንዓኻ ተቐበሎ። ካልእ ሰብ ሒዝካ ትመጽእ ኣለኻ፣ ካልእ ሰብ ሒዝካ ትመጽእ። ከመይ ዓይነት ኣካይዳ? እቶም እንታይ ትብሉ? ንሕና ምስ ኣፍጋኒስታን ኮይንና ሃማን ኢሳያስ ከነውድኦ ጸገም የብልናን ይብሉ። ኣብርሃም። ንሕና ምስ ሸይጣን ኮይንና ንገብር ትብሉ። ወዲ ዓደይ ነጊረካ እኳ። ኣነ ከመይ ዓይነት ንነብሰይ ከመይ ዓይነት ኣተሓሳስባ ድኸይድ ድእውደ ኤርትራዊ ስለ ድኾንኩ፣ ኤርትራዊ ስለ ድኾንካ፣ ኤርትራዊ ከምዚ ክትገብር ኣለካ፣ ከምዚ መን ኢኻ እስኻ? እሞ ንስኻ ናትካ ዕላማ ውህም ኣለካ፣ ግን ኖ፣ ኖ፣ እሞ ንዕላማይ ኣነ እየ ድሕንጽጾ፣ ድሕንጽጸለይ ሰብ የለን። ንስኻ ምስ ተጋሩ ኮይንካ ክትፍትን ክእልኻ፣ ግን ንዓኻ ኸኣ ዝቃወሙኻ ሰባት ክትጽበ ኣለካ። ኣብ መንገድኻ መጺኦም ድቃወሙኒ፣ ግን ድቃወሙኒ ኣብ ሞት ዝኸዱ ሰባት ኣሹ ኣለዉ። እዚ ኢና ንብለካ ዘለና። እሱ ከምኡ ይብለካ ዘሎ። ኣታ ወዲ ዓደይ፣ ሓንሳብ ድብለካ ዘለኹ እንታይ ድዩ መሲልካ? እቲ ክትርድኦ፣ እቲ ሓቅሲ ይትንክፈካ ኣሎ። ኣይ ኖው፣ ይርድኣኒ ኣሎ። እቲ ሓቂ ብጣዕሚ ኢኻ ትትንከፍ ዘለኻ። You know why? እዛ ትሓውሶ ኣለኻ። ይሕውሶ ኣይኮንኩን ዘለኹ፣ ይሕውሶ ኣይኮንኩን ዘለኹ። ኣነ ድዛረበካ ዘለኹ ነጊረካ እየ እኳ በሬ፣ ኣብርሃም። ኣነ ኢለካ እየ። ኣነ ከመይ ዓይነት ኤርትራዊ ድኸውን ድመርጸለይ ሰብ የብለይን። ንሕልካ ኣብዚ ሓደ ምልሰልካ እንታይ ይብላ? ኤርትራውያን ምስ ኤርትራውያን፣ ኖ ምስ ተጋሩ ብለካ ኣሎ። እንታይ እሞ ንዓይ እንታይ ይውክለኒ እዚ ንዓይ? ሕጂ ንስኻ ምስ ተጋሩ ትመጽእ ተኾይንካ፣ ንዓኻ ብዙሕ ዝድግፈካ ሰብ የለን ኣብ ኤርትራ። ተቃዋማይን ደጋፋይን ካባኻ ክርሕቁ እዮም። ኩሉ ሰብ ካባኻ ንዑ ኢለካ እኳ እሞ፣ ንዑ ንኸትዎ እንካ ወዲ ዓደይ፣ ኣነ ምስ ኣፍጋኒስታን ምስ ትግራዋይ ስለ ድኸድኩ መሰል የብልካን ድብለ እንተኾይኑ፣ ንዑ ንኽህሉ እየ ድቃለስ ዘለኹ። That's different። እሞ ኣፍጋኒስታን ተሓጊዞምካ፣ እስኪ ተጋሩ ንግደፎም፣ ኩልና ተጋሩ ንብል። ኣፍጋኒስታን ተሓጊዞምካ ስልጣን ክደልዩ ምዃኑ ትፈልጥ ዲኻ? ኣታ ወዲ ዓደይ፣ ኣፍጋኒስታን ተሓጊዞምኻ ገለመልታት፣ እንታይ ኢኻ እሱ ኢልካ ዲኻ ከምዚ እንታይ ድበሃል ዝብለካ ደለኹ፣ እቲ ኣብነት ደምጾ ደለኹ ሲ፣ ኣነ ምስ ትግራዋይ እንድሕር ሓወይ ድብል ተለኹ፣ ድእዝዘኒ ሰብ የብለይን፣ ከም ደስ ዝበለኒ። ጽልኣት ናይ ትግራይ፣ እስኻ ጽልኣት ናይ ትግራይ ተለካ፣ እስኻ ጽልኣት ናይ ትግራይ ተለካ፣ ጽልኣት ኣለኒ ማለት ኣይኮነን። እስኻ ንጎረቤተይ ስለ ዝጸላእካዮ ኣነ ኣይደልን ኤርትራ ተጋሩ ክምራሕ ኣነ ኣይደልን እየ። ወዲ ዓደይ። ምናልባት ኣነ ኣይደልን እየ። እዚ ንዓይ ሓደ ትግረ ክመርሓኒ ዝብለካ ዘለኹ ስማዕ፣ ንስኻ ትደልዮ እንዶ ትደልዮን ኣይኮንኩን ዘለኹ። እቲ ኣነ እስኻ ስለ ትደልዮ ሲ ኣነ እንድቃለሰሉ ነገር የብለይን። እስ ናትካ ድልየት እዩ። ናተይ ድልየት ኣለኒ። እሞ እሱ እዩ ዝብለካ ዘሎ፣ እቲ ሰብኣይ ብላዕሊ ዝበለካ እሱ እዩ። ንስኹም ተቃወሙ ተኮይንኩም ብኣገባብ ከም ኤርትራውያን ኮይንኩም ተቃወሙ፣ ጸገም የለን፣ ዓዲ ከይድኩም ተቃለሱ ይብለካ። ኣውፅልና ሓራይ፣ እቲ ኣገባብ ትብሎ ዘለኻ፣ እቲ ኣገባብ ትብሎ ዘለኻ ኣውፀልና እስከ፣ እቲ ኣገባብ ትብሎ ዘለኻ ኣውፃዮ። ኣብ ዓድና ምቅዋም ይፍቀድ ድዩ? እንታይ ኢና ኣገባብ ክንገብር? ሰውራ ትፈልጦ እንታይ ሰውራ? ኣታ ስማዕ፣ ኣብ ዓድና ሲ ምቅዋም ፍቀዶ? ሰውራ ትፈልጦ? እንታይ ዝበለ ሓጢኣት እዩ? ኣታ ወዲ ዓደይ፣ እስኻ ኣብዚ ተወሊድካ ዳዓበኻ ንዓይ ሰውራ ትፈልጦ ዲኻ ኣይትፈልጦን ኢኻ ኣይትብለኒ ኢኻ። ቀዳማይ ነገር። ተረዲኻኒ? ነዚ ታሪኽ ኣንብቦ፣ ነዚ ሰብኣይ ኣንብቦ። እንካ፣ ኣታ እዚ ፊልም እንዲኹም ደኣመኩም። ንሕና እቲ ህይወትና ሙሉእ ፊልም እዩ። እስኻ ፊልም ኢኻ ርኢኻ። እስኻ ናትና ዕድሜና ሙሉእ ካብ ንውለድ ክሳብ ሕጂ ፊልም እዩ ወዲ ዓደይ። እስኻ ፊልም እንዳረኣኻ፣ ፕሌይስቴሽን እንዳተፃወትካ፣ ጌም እንዳተፃወትካ ኢኻ ዓቢኻ። ናትና ብሙሉእ ፊልምና እዩ እቲ ህይወትና ብሙሉእ። እዞም ብሪጋድ ናይ ሓሙዱ ሃማን ጀጋኑ ኣለዉ፣ ብዙሓት ኣብኡ ንፉዓት ኣለዉ። ረእዮስ ከመይ ጎዩ፣ ፖሊሳይ ክሕዝዎም ኣይክእሉን። ንከልቢ ነጢሮም ዝጎዩ፣ በትሪ ሒዞም በቃ ፖሊስ ይሃርሙ። ጀጋኑ እዮም እዚኦም፣ ተባዓት እዮም። ተረዲካ? ተባዓት እዮም እዚኦም። ግን ኣንፈት ስሒቶም ኣለዉ እዞም ኣሕዋትና። ንሕና እዚ ሓይሊ ጽቡቅ ስትራክቸር ኣትሒዝካ ሺፍት ገይሮም መን ኢኸ ኣታንካ ንስኻ ገብሩ ኣለዉ። ንስኻ ትእዝዞ መንእሰይ የለን። ወዲ ዓደይ ኣብ ገዛኻ ኮንካ ምጻእ ልገብ ተዛረብ ምሳይ። ንስኻ ሲ ኢለካ ንሓደ ቃልሲ ክትቃለስ ኣይትኽእልን። ክመጽእ ክመጽእ እንድየ ክመጽእ ሕጂ ቀዳም ክመጽእ መዲበ ነይረ ሎማዓንቲ ግን ዓጽዮሞ። በቃ ከምኡ ግበር። ምጻእ ምሳና ናባና ምጻእ ኣብ ገዛኻ። ቆጸራ ነይሩኒ ምስ ሓደ ናትኩም ዓርክኹም። ምስ ናትኩም ሓላፊ ሓደ ኣሎ ምሳይ ኣትዩ ነይሩ፣ ቆጸራ ጌርና ነይርና ክመጽእ ኢለ ነይረ ልቢ። እንታይ ሓላፊ? ንስኻ ቀዳማይ ነገር ምስ ሓላፊ ክትራኸብ የብልካ። ንስኻ ምስ ወላ ሓደ ደይፈልጥ ናይ ከማኻ መንእሰይ እዩ፣ ግን ኣብቲ ብሪጋድ ናይ ሓሙድ ብዙሕ ዝሰርሕ፣ ብዙሕ ማለት ዝፈልጥዎ እዮም ብዙሓት ሰባት፣ ፍሉጥ እዩ። ኖ፣ ኖ፣ ኣይ ሚን እቲ ናይ ቶፕ ኣብቲ ላዕሊ ዘለውስ ናትካ ቶም ኣድልዩንን እዮም ንዓይ፣ እሶም ናይ ረብሓታት እዮም። ናትካ እንታይ ድበሃል ወላ ኣይኮኑን ንሶም። ኢቭን ንስኻ ብዛዕባ እቲ ንመንእሰይ ደቃወሞ ደሎ ክትፈልጥ ኣለካ። ናብኡ ይቀርብ ደልየ ዘለኹ። ብራቮ። That's right. So ክትቀርበና ኣለካ። ንስኻ ግን እንታይ ኢኻ ትብሎ ኣለኻ? እንታይ ድዩ መስለካ? ወዲ ዓደይ ኣፍልጦ ድበሃል የብልካን። እዚ መንእሰይ ዝሓለፎ ትፈልጥን ኢኻ። እንካ፣ እዚ መንእሰይ ዝሓለፎ ሲ ንዓኻስ ክንድዚ ኣብ ህይወትካ የጋጠመትካን ወዲ ዓደይ። ኣለልካ እሞ ጽቡቕ ኣለኻ። እወ፣ ኣነ ብመዓርን ጸባን ሃምበርገር እናበላዕኹ፣ ፖምስ፣ ኩሉ፣ ማክዶናልድስ፣ በርገር ኪንግ ዓብየ ኣነ። ርዲካ ዶነር በልዕ ዶነር ዶነር ትፈልጦ? እዚ እኮ ኣይበለካ። እዚ ኢለካ እኮ። ስፓጌቲ ዳሕራይ ተኣሲረ ነይረ ኣብኡ ከማን ፍርቂ ሰለስተ ደርሆ መጻካይ ማእሰርቲ ናይ ጀርመን። ኣብርሃም ነጊረካ እኳ እንድሕር ናይ ህዝቢ ሓቅን ምስ መንእሰይ ክትለግብ ተኾንካ ከም ጀርመን ኣብ ዝዓበኻ ልጎቦ ነቲ መንእሰይ ኢለካ ኪተዘራረብ ምስኡ። መጽእ እንተኾይኑ ስኢልካ እዚ ምስ እዚኦም ፌክ ኣካውንት ገይሮም ድመፁ ስኢልካ በርጌድ ናይ ናይ ጽቡቅ ኣለኻ ናይ ናይ ሓመዱ ጆጋኒ ኢና እንካ ኣብርሃም ኣነ ትፈልጥ ዲኻ ኤርትራዊ ከማይ ይብለካ። ብዙሓት እዮም፣ ብዙሓት። ብካልእ ዜጋ እንድሕር ታሪሙ ህይወተይ ይሓልፈሉ። ከምኡ ኢና ኤርትራውያን። እወ ፈልጥ እየ፣ እወ። እዚኦም ሓሰውቲ እዚኦም እስኹም ኤርትራውያን ኣይኮንኩምን ወዲ ዓደይ እዞም ኣብ ዝተወሊድኩም ዳዕበኹም እስኹም ብሮ ስድራኹም እንታይ እዮም ደብሉ ምሳና ኣይትልገቡ ብልኹም። ክላ ኣነ ናተይ ገዛይ ከማኻ ዓይነት ኤርትራውያን ኣብዚ ናተይ ከተማ ዘለዉ ኩሎም መፅኦም በሊዖም ሰትዮም ምሳይ ኣብ ገዛይ ሓዲሮም ኣብ ገዞም ይሓድር ሕተቶም። ኣነ ንኩሉ ማዕፆ ከፍተሉ ከምዚ ሓስብን እየ ኣነ። ኣብቲ ሚእታዊት ክንሪኦ ተኮይና ኣነ ግን ከምኡ ይኮንኩን። ቅረቡ እዩ ድብልዎ። ኣነ ዝኾነ ቀርቦ ኤርትራዊ ካብ ደጋፋይ ተቃዋማይ ንዓይ ኣብ መጀመርታ ደረጃ ይግድሰኒኒ። ካብ ኤርትራ ዝመፅእ ሓገዝ ተድልዮ ይሕጉዞ እየ ብዓቕመይ። ተዘይክኢለ ከዓ ግዜ የብለይን እብሎ። ግን ኣነ ረጊፀ ይኸይድን እየ ኣይፈርሖን እየ። That's what happened like እቲ ኣነ ደጋጥመኒ ኣብ ህይወት እንድየ ድሪኦ በሬ ሓወይ። ቀዳማይ ነገር ከተስተውዕሎ ደለካ ኣብርሃም ናይ መወዳእታ ክዛረበካ እየ ካብኡ ክውድእ ምክንያቱ ብዙሕ ግዜ ሕዘልካ ኣለኹ። ናይ መወዳእታ ክዛረበካ እየ። እዚ መንእሰይ እዚ ዝሓለፎ ህይወት ኤርትራዊ ዝሓለፎ ህይወት ደይሓለፎ የለን። ነዚ ሸፊንካዮ ክትከይድ ኣይትኽእልን ኢኻ። ብጣዕሚ ዝሽፈን ነገር ኣይኮነን፣ ዝሽፈን ነገር ኣይኮነን። ኣብ ህይወትና እንታይ ኢና ርኢና? እንታይ ኢና ርኢና? ክንደይ ነገራት ኢና ርኢና? Do you think ብዛዕባ ሓንቲ ኣረጊት ሰበይቲ ስለ ዝበኸየት ድግድሰኒ ኮይኑ ይስምዓካ? በሪ ሓወይ ንኣሹ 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 ቆልዑ ቀቢሮም ድመፁ መናእሰያት እኮ እዮም ዘለዉና። ናይዛ ጎባጥ ሰበይቲ ንኽስዕስዕ ዝኸደት ነገር ድግድሰኒ መሲልካ? ወላ ሓደ ክንድዚኣ እዩ ደግድሰና። ናይዚኦም ብኸያን ናይዚኦም ክንድዚኣ እዩ ደግድሰና። ምክንያቱ እቲ ህይወት ዝሓለፍናዮ ስለ ንፈልጦ፣ ስድራና ህይወቶም ዝሓለፍዎ ስለ ንፈልጥ፣ ሃገርና ምንታይ ወዲቓ ኣላ፣ መናእሰያት ናበይ ይኸዱ ኣለዉ፣ እንታይ ዓይነት ህይወት ኣጋጥመሉ። የሕዋትና እኳ ብጅምላ ኣብ ሊብያ እኳ ይግዘዝወን ኣለዉ። እዚ ከጋጥማ ግቡእ ንኤርትራዊት? ብጣዕሚ ዝሕዝን እዩ። ኣነ ቀደም በምሓረይቲ ዝተኸሰሰት ኣይማእኸላን። ሕጂ ኣብ ሊብያን ኣብ ሱዳንን ኣብ ፈቆዶ መገድን ከምኡ ኣጋጥመና ኣሎ ኣሕዋትና። ነዚ ዝሓለፈ መንእሰይስ፣ ነዚ ርእዩ ዘበለ መንእሰይስ፣ በዓል ንስኹም ኣብዚ መፂኹም እንታይ ድመስለኩም? በርጌድ ንሓመዱ እዎ ፅቡቕ እንድዩ እምኒ ምድርባይ። በሪ ሓወይ ንስኻ ህይወት ኣይረእኻን። ኣይበልኩን ኣነ፣ ከምኡ ኣይበልኩን። ዘይበልኩዎ ክትብል የብልካን። እዎ ኖ ኖ ንዓኻ ኣይኮንኩ ነዚ በዚ እንታይ ድበሃል ናባኻ እንታይ ድበሃል ገይረ። እንካ በሪ ሓወይ ህይወት ክንከፋፈል ኢና፣ ላዕሊ ኢና ክንበፅሕ። ምክንያቱ ከምዚ ሓውና ድበሎ ኤርትራዊ ተበደብ ንሕና ኢና እቶም ኤርትራውያን በሪ ሓወይ እቶም ዕድሜና ሙሉእ ሕማቕ ድረአና ተረዲኻኒ። ኤርትራዊ ብፍላይ ኣብዚ ናተይ ወለዶ ደሎ ጥዑይ ድበሃል ኣይረአናን ኣብ ህይወትና። ክንደይ ነገራት ይጋጢምና፣ ክንደይ እንታይ ድበሃል። ኢቭን ኣብ ሆላንድ ስብለካ ኣለኹ፣ ኣብ ሆላንድ እቶም ጸዓዱ እቶም ኣብ ዝተወሊዶም ተዓብዩ ክንድዚ ኣይዛረቡን እዮም። You know why? ክምልሱ ስለ ደይክእሉ። ኣነ ኢለካ ሓደ ኣብ ዝተወልደ ዓበዩ፣ ኣብ ዝተወልደ ዓበየ ንዓይ እንድሕር ብኤርትራውነትካ እስኻ ትግራዋይ ኢኻ እስኻ ኣይምልሰሉን እየ። እንድሕር ኣብ መድረኽ ተራኺብና ግን፣ ኣብ እንታይ ድበሃል ተራኺብና ግን ላይክ እቲ ኣየናይ ኤርትራውስ ከርእዮ ይደሊ እየ። እቲ ሓቂ ኤርትራውስ ኣይሓዞን ኣሎ፣ ኣይፈለጦን ኣሎ። ንሱ ቁሩብ ናይ ደገ ጠባይ ሒዙ ዘሎ። እቲ ሓቂ ኤርትራውነት ግን ከርእዮ ኣነ ተረዲእካ። እቲ ሓቂ ኤርትራውነት ኣብ ውሽጢ እዩ ዘሎ። እቲ ስብእነት ኣነ ክነግረካ ናይ ቦታት ኣብ ውሽጢ እዩ ዘሎ። ሓወይ መን ይሽምካ? መን ይሽምካ ወዲ ዓደይ? ኣነ ሶሎ ስመይ። ቶሎ። ያ። ሶሎሞን። ያ። እሞ ሶሎሞን ኣነ ክነግረካ ስኻ ካብቶም ምጅምስቱን ብሪጋድ ናይ ሓመድ ተዛረብኩ ዝሓለፈ ሰለስተ ኣርባዕተ መዓልቲ እየ ወፂአ ዛረብ ዘለኹ። ፖለቲካ ማለት እቲ ነገር ናብ ላዕሊ ደረጃ ስለ ዝበፅሐ እሞ ክዛረብ ኢና ኢልና ወፂና። ሕጂ ካብቶም ዝተዛረብኩም ዝሓሸ ሃሳ ዝሓሽካ ብልቢ። ኢማጂን ግበር። ደሓን ኣዛረብ፣ ደሓን ኣለኻ፣ ፅቡቅ ኣለኻ፣ ዛሕማ የለኻን። ግን እስኻ እታ ሓንቲ ኣነ ዝብለካ እዚኣ ምስ ትግራይ ኮይነ ቃለስ ተልካ ብዙሕ ሰብ ትከስር። I don't say ኣይበልኩን። ከስር ሰብ ኣነ ከምኡ ይበልኩኻ። ንተቃለስቲ ክትከስር። በሪ ሓወይ ድብለካ ደለኹ ስማዕ። ኖ ኖ ኖ ኣብርሃም ድብለካ ደለኹ ስማዕ። ኤርትራውያን ክቃለስ ይብል። ኣብርሃም ከምኣ ድበሃል ቋንቋ ኣይወፀትን ካብ ኣፈይ። ምስ በልካ ትግራይ እዎ ግን ነግረካ ኣለኹ ምሳኻ ኣለኹ። ድብለካ ደለኹ ስማዕ እንዶ ወዲ ዓደይ ደይበልክዎ ቃላት ኣይተልግበለይ። ሕራይ ኦኬ። ኣነ ድበልኩኻ እንታይ እዩ? ኣነ ምስ ትግራዋይ ኮይነ ክቃለስ ኣይበልኩኻን። ኢቭን እንድሕር ምስ ትግራዋይ ኮይኑ ክቃለስ ዝደሊ ተሎ ግን ናቱ ምርጫ እዩ። ናቱ ምርጫ እዩ። ኖ ኖ ኖ ኖ ድብለካ ደለኹ ስማዕ። ግን ኣንጻሩ ሰባት ኣለዉ ክፈልጥ ኣለዎ። ብዙሕ ኤርትራዊ ኣንጻሩ ክኸውን እዩ። ምስኡ ዘሎ ካብኡ ክርሕቅ እዩ። ዳ ጽቡቕ ይኹን። ረብሓ ይብሉን ፋይዳ ይብሉን እሱ። ፋይዳ ይብሉ። ኣታ ወዲ ዓደይ ኣታ። ደሓን ኦኬ በቃ ኣብዚ ኣኽለና። እንታይ ኣሎ ሓድሽ ነገር? ኣብርሃም ሓወይ ኣብ መወዳእታ ክውድኣልካ እንታይ መስለካ መሲልካ መሰል ድበሃል ኣሎ። እቲ መሰል ድበሃል እንድሕሪ ናይ ኤርትራዊ ሓደ ፖለቲካዊ እንድሕሪ ረብሓ ኣለዎ ረብሓ ኣለኒ ምስ ተጋሩ ኮይነ እንድሕሪ እቲ ናተይ ፖለቲካ እንድሕሪ ክሸጦ እየ እንድሕሪ ኢሉ ናቱ ረብሓ እየ። I respect that። ረብሓ የለን ግን። ሓንሳብ የለን። ሓንሳብ ኣታ ኣስተውዕል ኣታ የለን የለን ኣይትብል። ናይ ዝደልዩ እዞም ሰባት ኣታ ካብ ተጋሩ ንላዕሊ ስልጣን ዝደሊ ሰብ የለን ክነግረካ። እንታይ ኢልካ? ካብ ተጋሩ ንላዕሊ ስልጣን፣ ተጋሩ ተሓጊዞምካ ንዓኻ፣ ወያነ ተሓጊዛትካ ንዓኻ ወይ ህወሓት እሶም ስልጣን ናይ ኤርትራ እዮም ዝደልዩ ምርሕነት። ኣነ ከምኡ ይኮንኩን ድብለካ ትፈልጥ ኣለካ፣ ትፈልጥ ኣለካ። ኮንኩን ድብለካ ዘለኹ ኣነ ነቲ ጽቡቕ ንዓይ ዘድልየኒ ሓሳብ እየ ድስዕቦ በረይ ሓወይ። ኣብርሃም ሓወይ ኣይሰምዓን እንዲኻ? እቲ ጽቡቕ ደሎ ኣተሓሳስባ እየ ድስዕብ ኣነ። መዓት ነገራት ኣሎ ምሾ እቲ ጽቡቕ እቲ ንዓይ ከርብሓኒ ድኽእል እየ ድስዕቦ። ያ። ትግራይ ትግርኝ ኣለዉ ኣጋእዝየንስ ኣለዉ እንዲዮም እንታይ መዓት ነገራት ኮይኑ ኣሎ። ተጋሩ ዓዶም ኣለዎም፣ መሬቶም ኣለዎም፣ ህዝቦም ኣለዎም፣ ኩሎም። ኣታ እንታይ ተጋሩ ተጋሩ ድብለካ እቶም ዘለኹ ኢንተረስ የብሎምን ምሳኻ ክቃለሱ ክነግረካ። ኢንተረስ ብዙሕ የብሎምን። ኣይሃልዎም ንዓ ኣነ ምፁ ይኮንኩን ድብለ ኣለኹ ኣነ ድብለ ኣለኹ እንዶ ኣስተውዕለለይ ኣነ እንታይ ኢኻ ናብታ ተጋሩ ተጋሩ ትጠውያ ዘለኻ እታ ዘረባ ኣነ ማለት ኢለካ። ሰብ ትከስሩ ዘለኹም ሕጂ ሎማዓንቲ ኪድ ኣብ በሺር ኦስማን ዝበሃል ኣሎ ኣብዚ ቲክቶክ ዘርጊሕዋ ኣሎ ሓንቲ ቪድዮ ረእያ። ኣነ ንዓ ርእየ ሎማዓንቲ ወፂኡ። ኣነ ናይ እቲ ሓደ ካብ ብሪጋዴር ንሓመዱ እንድዒ እንታይ እዩ ስናቱ ታራ ኣብኡ ኣብርሃም ኣብርሃም ናይ መንነት ቃልሲ እዚ ኢሉ መግለፂ ኣውፂኡ ኣሎ። ክትረእዮ ኣብኡ ሄድ ኣብርሃም ኣነሲ ናይ ክንደይ ተዛረበ ሓላፍነት ተሰካሚ ይኮንኩን ተጋሩ ከም ደስ ዝበሎም ይኸዱ ኣነ ኦኬ ብራቮ ፎሎ ፎሎ ገብረካ እየ። ፅቡቅ ዛሪብካ ብራቮ ፎሎ ገይረካ ኣለኹ ንፉዕ። እዚ ሕጂ ፅቡቅ ዛረባ ነብሰይ ወኪለ ዛረባ ኣለኹ። እሶም ዝብልዎ ንዓይ ኣይምልከተንን እዩ። ኣነ ጉዳየ ይገብር ሓሳባይ ኣለኒ ብለኩም ኣሎ። ኣነ ምስቶም ትግራይ ትግርኝ ዝብሉ ፀገም የብለይን ግን ናተይ ሓሳብ ከምዚ ይሓይሽ ፅቡቅ። እቲ ንዓይ ዘርብሓኒ እየ ድስዕብ። ኣለኻ ሕጂ ኣብ ፅቡቅ ቦታ ኣለኻ ሕጂ ግን ሓንቲ እንታይ ደኣ መሲልካ ኣነ ኣታ እንካ ንዓይ ከምኡ እንካ ወዲ ዓደይ ፅቡቅ ኣለኻ ከምዚ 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 ኣነ ብኣኻ ብናትካ ኣተሓሳስባ ዝጥዎ ኣይኮንኩን ኣነ ሰብኣይ እየ ናተይ ኣተሓሳስባ ሒዝኒ ዝኸይድ እየ። ኦኬ ኦኬ። ተረዲእካ ዶ? እስኻ ስለ ፅቡቅ ኣሎ በጃኹም ኖ ኖ ከምዚ ይኮነ ደሎ ስለ ድበልካንስ ከም ዝኾነ ነገር ትውስኸለይ ደለኻ ከይመስለካ ኣነ ትኽ ዝበልኩ ሰብኣይ እየ ናተይ ኣተሓሳስባ ኣለኒ እስኻ ምሳኻ ስለ ተዛረብኩ ዝስምዓኒ ነገር የለን ጀስት ሓሳባይ ጥራሕ ሸጦ ናትካ ሓሳብ እቕበል። ብራቮ ኣና ከማ ምሳኻ ስለ ተዛረብኩ ግን ከምዚ ባቃ ደሓን እዩ ደሎ ከምዚ ገለ ከምኡ ኣየድልን ተረዲኣ። ኣነ ከማኻ ሃዚ ኢለ በይነይ ቃለስ ዘለኹ ሰብ እየ ውድብ የለኹን ኣብ ምንቅስቃስ የለኹን ወላ ሓንቲ ኣነ ኣብርሃም እየ ነብሰይ ወኪለ ኣብርሃም ከሰተ መሓሪ ብሽመይ ይዛረብ ሰብ ንመን ኢኻ ትቃለስ ዘለኻ? ንበርጌድ ንሓመዱ ዲኻ ትቃለሶ ዘለኻ? ላ ብርጌድ ንሓመዱ ኣነ ወላ ሓንቲ ምሳኹም ቃልሲ ይብለይን ፅልኢ ይብለይን ወላ ሓንቲ ይብለይን ግን ኣካይዳ ኣነ ሪኦ ዘለኹ ቤተሰበይ ኣብኡ ስለ ዘለዉ ቀረቦ ሚሊሻ ጠፍኡ ስለ ዘለዉ ኣነ ዛረብ ዘለኹ። ኣብ ጀርመን ዲኻ ትቕበል? ኣብ ጀርመን ዲኻ ኣብ ትቕበል? ጀርመን እውን። ኦ ሰባት ከራኽበካ እየ ኣብ ኣኼባ ደለዎ ትኸይድ ትሓትት ሕቶ። ብራቮ በቃ ከማ ግበር። ፅቡቅ። ያላ ጽሕፈልካ እየ ውሽጢ ኣለዉ ብዙሓት በቃ ከማ ንግበር። ኣነ ከማ ሓሲበ ነይረ ሎማዓንቲ ከይድ ደልየ ነይረ ሽቱትጋርት ግን እዛ ነገር ተዓፅያ ሕጂ ንምምሃር ትርጉም የብሉን። ኣነ ኣብ ሽቱትጋርት ፅቡቅ እየ ገዛይ። ሓወይ ኣብ ውሽጢ ኮንካ ኣብርሃም let's vote if you read እዚ ናይ ህግደፍ ማለት እዩ። እዚ ናይ ህግደፍ እንድሕር ኣብቲ ቦታ ኮይና ክንካታዕ ንኽእል ነርና ተድኸውን ኣብቲ ፌስቲቫል ሲ መሰል ተድህልወና ነይሩ ኣቲና ክንዛረብ ተንኸውን ነርና ኣብዚ ምበፅሕና ነርና። ብራቮ እሳ እያ ተድልየና ዘላ። ሕጂ በቃ ንስኻ እንድሕር መፂኻ ኣነ ንስኻን ሕጂ ከምዚ ክንካታዕ ኣየድልየና። እንድሕር መፂኻ ትሕቶ ንስኻ ትሓቶ ትሓትት ሽዑ ኢቭን ንዓና መነቃቕሒ እዩ ደድልየና። ንሕና ኣብ ዲክታቶርነት ህይወት ክንነብር ኣይንኽእል ኢና። እቲ ፀገምና ሲ ኢቭን እቲ ውሽጥና ደሎ ፀገም ኣሎ እንዳበለና ሰብ ሲ ኖ ኖ ፀገም የለን ተፅቡቕ ኢና ኖ ከምኡ ፀገም ኩሉ ሰብ ፈልጦ እዩ። ፀገም ናይ ኤርትራ ሓደ ተይሉካ ኤርትራ ፅቡቅ ዘላ ሓሱ ኣሎ ሓሲ እዩ። ኖ ኖ ኣይ ሚን ብዛዕባ ናይ በርጌድ ንሓመዱ ፅቡቅ ኣለና እዚ ሙሉእ ፅቡቅ ኣለና ኣይንብልን ኢና። ምክንያቱ እንድሕሪ ጌጋ ኣለኩም ትብለና ተለካስ ንቕበል ኢና ንሕና። ንፉዕ በቃ ከማን ከማን ግን መፂኻ እንተለጊብካና ንሕና ምፁና ንብል ኣለና። ምፁና ፀገም የለን። ኣነ ሃማስ ደለ ዘሎ ይህን ይህን ክበሃል ኣለዎ ሰብ። That's right ግን ክትመፁና ኣለኩም። እዚኦም ግን ፃዕዳ ሃማን ቁሩብ ብዛዕባ ንሓስቡ እንታይ ተስፋ ዝብሉ ህግደፍ ኣየትውኻን እዮም። ሶ ኣብኡ እቲ ፀገም እኳ ኣነ ክፍትን እየ ኣብኡ ሓደ ቢንቶ ክሰርሕ ክፍትን እየ ኣብ መንጎ ህግደፍን ተቃወምትን ቢንቶ እየ ክሰርሕ ደልየ ዘለኹ ብሪጅ ተረዲኡካ ቢንቶ ከምታይ ከማይ ለውጢ ትመፅእ ትኽእል ብሓንሳብ ክትተሃራረብ ኣለካ ካብ ፊት ኮይንካ በቃ ትፃረፍ ተኮይንካ ተሃራረም ተኮይንካ ከምኡ ኢልካ ለውጢ ኣይመፅእን እዩ ኣርባዕተ ነጥቢ። ኣብርሃም እቲ ለውጢ ኦረዲ እኳ መፅዩ ካብ ሓንሳብ ሞ እቲ ለውጢ ሲ ጀሚሩ ስቕ በል ኣታ ሓንሳብ ወዲአ ከይድ ኣነ ስቕ በል። ሕራይ ወዲ ሽዑ ንዓኻ ዕድል ንህቦ ኣነ ወዲአ ከይድ ኣነ። ኤኒወይ ኣብሪሞ ሓወይ ቴንኪዩ እቲ ዝሃብካኒ ግዜ። ሓንቲ ክብለካ ግን ነዚ መንእሰይ እዚ ኣብ ህይወቱ ኣብሪሞ ትፈልጥ ኢኻ ኣብ ከባቢኻ ህይወቶም ብጣዕሚ ሕማቕ ዝሓለፉ ሰባት ትፈልጥ ኢኻ ብህይወትካ። ኤርትራዊ ሓውኻ ከዓ ንስኻ ኣብዚ ዓዲ ተማም እንዳበለካ ኤርትራዊ ሓውኻ ካብ ሕቑፎ ድዩ ተገፊፉ ፍቐዳ ብበረኻታት ዝኸይድ ነበረ ካብኡ ንኸይግድፈ ሃዲሙ ፍቐድ ክንደይ ነገራት ገበናት ኣብ ውሽጡ ዝዓሰሎ መንእሰይ እዩ። ክንደይ ጸገማት፣ ክንደይ ከምዚ ኢልካ ክትገልጾ መጽሓፍ ጽሒፍካዮ ደይውዳእ። ማዕረ ኩሊቶምን ገለን ተሸጡ ኤርትራውያን ኩሉ ቦልቼ። ክንደይ ጸገም፣ ክንደይ ጸገም ሓሊፉ ድመጸ መንእሰይ፣ ተረዲኻኒ? ነዚ ሕጂ ናተይ ኣሎ፣ ሕጂ ሓደ ቤተሰበይ ኣሎ፣ ኣብ ሊብያ ኣሎ። ምስ ኮንታክት ኣለኒ፣ ፈቲነ ከምጾ፣ ገንዘብ ክሰደሉ ፈቲነ፣ ኩሉ ሻዕ ዳሕራይ ኣብኡ ጸገም ነይሩ፣ ትዝክር ተኮይንካ፣ ጠፊኡ ሓሲበ፣ ሞይቱ ሓሲበ፣ ከም ገለ ኢለ ርህቤ፣ ሕጂ ኣነ ፈልጦ እየ፣ ኣብ ናተይ ስድራ ኣሎ እዚ ሽግር ኩሉ። ስለዚ እንታይ ኢኻ ትገብር ዘለካ? ትሪኦም ኣለኻ፣ ብምሎም ትግራዋይ፣ ትግራይ ወይ ይብሉኻ። ምስዚኦም ሰባት እዚኦም ኢና ሕጂ፣ ነዚኦም ኢኻ እምኒ ትደርብየሎም ትብለኒ ዘለኻ። ተረዲኻ? እሞ ግረፎም፣ ሳሃ ቤት መጽ ባዕልኻ ትፈልጥ፣ ዓድኻ ባዕልኻ ትፈልጥ። ኖ፣ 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 ስለ ዝስምዓኒ ኣይኮንኩን ዝብለካ ዘለኹ። ስለ ዝስምዓኒ ኣይኮነን፣ ግን እቲ ተሓሳስብኦም። ከምኡ እዩ፣ እወ። ከማያ፣ ወይ ኣምሓራ ትብሉ፣ ደምቢያ ዝብሉ ኣለዉ፣ ነቶም ደገፍቲ፣ ተቃወምቲ ከዓ ዓጋመ ብልዎም፣ ተጋሩ ቆማል ብልዎም። ተረዲእካ? እዚኣ እታ ሓሳብ። ብዝኾነ፣ thank you፣ ኣብርሃም ሓወይ፣ እንታይ ክብለካ ግን ደሊ፣ ነዚ መንእሰይ እዚ ብጎቦ ኮይካ ትሪኦ ኣይኮንካን። ውሽጡ እንድሕር ገምፂልካዮ መፅሓፍ ቅዱስ እዩ። ፈሊጥካ ኣለኻ? ምስ መንእሰይ እዚ ተለጊብካ ብምሉእ እቲ ውሽጡ መፅሓፍ ቅዱስ እዩ። ታሪኽ፣ መፅሓፍ ቅዱስ ክብለካ ከለኹ ታሪኽ ማለት እዩ። ዝሓለፉ ህይወት ብምሉኡ። ጀጋኑ ኣለዉ፣ ኣብ ብሪጋድ ንሓመዱ ጀጋኑ ኣለዉ። ብምሉኦም ግን ካብ ሓደ ክሳብ ታሕቲ እሶም ብምሉኡ ጅግና ክፈልጡ ኣለዎም እንታይ እዮም ክገብሩ ዘለዉ፣ ክነቅሕ ኣለዎም። ተረዲእካ? ንሕና ሰብ ከስር የደልና። ኣነ ሰብ ከስር የብልናን። ተረዲእካ? እቲ መንእሰይ እዩ እቲ ፊቸር ናይቲ ሃገር። ኣብ ማእሰርትን ፈቆዶ ማእሰርትን ገለይን ረእይዋ ዜማ ሓውና። ማእሰርቲ ሕጂ ኮፍ ኢሉ ኣሎ። ክንደይ ዓመት ኣብኡ ገብር ንሕና ንፈልጥን ኢና። ከሲርናዮ። ናይ ወዜማ ደተኣሳስር እንታይ ኣለዎ? እሱ እኮ ፕራይቬት ጉዳይ ነይሩ፣ ፖለቲካ ኣይነበረን፣ ይፈልጥ እየ። ግን ከምዚ ኢሉ ማእሰርቲ ተኣትዩ መንእሰይ ብዙሕ That choose። እንካ ኣነ በሪ ሓወይ ምሳኻ እንድሕር ተዓሪቐ ንዓኻ ብህይወትካ ተጥፍየካ ናተይ ምርጫ እዩ። ኣነ በቲ ዝገበርኩዎ እሰር ምስ በርጌድ ንሓመዱ ግን ተተኣሳስር የብሉን። ፕራይቬት ይወ ጽቡቕ ኣላ፣ ፈልጥ እየ፣ ፕራይቬት ነገር እዩ ነይሩ። ደሓን በቃ ኣብዚ ይኣኽለና። ሰሎሞን ሓወይ፣ Lass mich noch mal rein, okay? Wenn ich hab keinen Empfang, lass mich noch mal rein. ሓወይ ልጎቦ ተዛረብ፣ ምስኦም ተዛረብ። ርኢኻዮም ኢኻ እዚኦም፣ ምስ መን ኢኻ፣ እንታይ ኢኻ እሞ ክትብሎም? ምስዚኦም ካብ ምዝራብ ሲ፣ ምስ ናትካ መንእሰይ እቲ ንዓኻ ድመስል ወለዶ፣ እንድሕር ናይ ብሓቂ ጽቡቕ ኣተሓሳስባ ኣለካ፣ ከነንቅሖ፣ ክትሕግዞ ካብ ጀርመን ከም ዝዓበኻ፣ ለጊብካ ደኣ ክትዘራረብ ኣለካ እምበር፣ ምስ ከምዚኦም ዝመጹ እንድሕሪ ደተዛርቦ ጽቡቕ ኣለኻ፣ እወ፣ ኣብ ድግፈካ እየ፣ ጽቡቕ ኣለኻ። ስለ ዘይጠዓመኒ እስካብ ሕጂ ብዙሕ ኣነ ናይ ህይወት ነገራት ስለ ዘለኒ ግን ሓሲበ ኣለኹ፣ መዲበ ኣለኹ። ሎማዓንቲ መድረኽ እንድሕር ናይ ብሓቂ መንእሰይ፣ እንካ ሓደ ትግራዋይ ሲ ካብ ኣሜሪካ ከይዱ ናብ ትግራይ፣ ተረዲኻኒ? ሕጂ ኣብቲ ናቱ ዝዛረቦ ነይሩ እንታይ ኢሉ? ኣነ በቃ ሓቲተዮ ንጌታቸው መናእሰያት ናትና ዕድል ክወሃበና ኣለዎ። ላይክ እቲ ናትና ኦፖርቹኒቲ ክወሃብ ኣለዎ፣ መንእሰይ ክወሃብ ኣለዎ። ከምኡ እዩ ዘድልየና ዘሎ። ብዛዕባ መንእሰይ፣ መንእሰይ ብዛዕባ መንእሰይ ዝጣበቕ ወፂኡ ናይ መንእሰይ ከም ዝመሰል ከምዚ ክስራሕ ኣለዎ፣ ከምዚ ንመንእሰይ እንታይ ዝበሃል ክግበረና ኣለዎ፣ መንእሰይ ዕድል ክወሃብ ኣለዎ፣ ናይ ሃገራዊ መንእሰይ ከምዚ ክገብር ኣለዎ ኢሉ ዝዛረብ። እዚኦም ንዓና መንእሰይ በቃ ክጠፍእ ኣለዎ፣ መንእሰይ ሃገሩ ካሕዳሚ፣ መንእሰይ እንታይ ዝበሃል እንዳበሉ እዮም። ላይክ መንእሰይ ዕድል ክወሃብ ኣለዎ፣ ስለምንታይ ይወፅእ ኣለዎ ኢሉ ዝጣበቕ መንእሰይ የድልየና ኣሎ። ሶ ከምኡ ክትከውን ኣብነት ናይ መንእሰያት ክትከውን ዳ ክትሰርሕ ኣለካ እምበር ምስ በዓል እዚ ሱፐር ድብል ዘሎ እሱ ኢሎም፣ ካብ ሓሳብ ኣዋፃፅኣ ዝዛረቡ ኔበሎም። ብዝኾነ thank you። በቃ ሰሰናዩ ሰሎሞን ሓወይ ይቀነለይ፣ ክብረት ይሃበለይ። ሱፐር ናባኻ እያ ታታር። ኦኬ፣ guck mal, Abraham, hör mal zu. ናይ ብሓቂ ይብለካ፣ wenn du verstehst deine Muttersprache 100%, die hätte ihn früher rausgeschmissen. ቀደም መውፀኻያ ነርካ። ናይ ብሓቂ ቋንቋ ናይ ኣዴኻ መሊካያ ነርካ ትትኸውን፣ ቀደም መውፀኻያ ነርካ። ስለምንታይ ከምኡ ብለካ ኣለኹ ብርሃን? ስለምንታይ ከምኡ ብለካ? ነይ፣ ነይ፣ ጽናሕ ነግረካ። ሰብ ክዛረብ ይኽእል እንዲ፣ ኣብ ናትካ ክብርታት ኣትዩ ግን ተዛሪቡ። እዞም ኣብዚ ተወሊድኩም ዝዓበኹም ሲ፣ እዞም ካብ ኤርትራ ዝመጹስ ኣይትልገቡ እዩ ዝብሎም። እንታይ ማለት እዩ? እንታይ ማለት እዩ ብርሃን? ከምኡ ኢሎም ዕብዮምኻ ንዓኻ ስድራኻ ምስ ኤርትራዊ ትቕረብ ኢሎም ዕብዮምኻ ብርሃን? እሞ መሊሰሉ እንዴ? ኣነ ኢለ፣ ኣነ ኤርትራዊ ማዕጾ ናተይ ብዙሕ ክፉት እዩ። ኦኬ፣ ሕጂ ራእይ ነግረካ። እንታይ ስለ ዝደለየ ሰብ ዝኾነ? ጽንሓኒ ብርሃን፣ እንታይ ስለ ዝደለየ እዚኣ ቋንቋ እዚኣ ተዛሪብዋ? ሕጂ das ist die Problem. Verstehst du? Wenn hätte deine Muttersprache richtig verstehen, ich hätte ihn rausgeschmissen. እሱ እዩ እቲ ጸገም ነርካ። ሕጂ ግን እንታይ ክብል ደልየ መስለካ? ዓረብ እንታይ ኢሎም ምስሉ መስለካ ኣብርሃም? العين بالعين، السن بالسن። ዓይንኻ ከንቁር ዝመጸ ዓይኑ ተንቁሮ፣ ዓይንኻ ከንቁረካ ዝመጸ ዓይኑ ተንቁሮ ወይ እሱ የንቁረካ ነግረካ። እንታይ ኣሎ? እንታይ ኢልና ዓይን ጅምር ከሎ ሱፐር ሓወይ፣ ኣነ ከማኻ ሓዊ የብለይን። ከማኻ ሪኢኻ ኣለኻ ኣብ ሓዊ ጥራይ ዝኣቱ ዘሎ። ኣነ ኢለካ እየ ዓንተወይ፣ መጋጥምትኹም ሕማቓት ኮይኖም። እሱ እዩ እቲ ጸገም። መጋጥምትኹም ናይ ብሓቂ ሕማቓት ኮይኖም። እዚ ዓንተወይ ርኢኻ እንታይ ይብል? ንሕና ኤርትራውያን ነንሕድሕድና ከምዚ ብሰንኪ መንግስቲ ደም ክንፋሰስ ኣይግባእን እዩ፣ ጽቡቕ ኣይኮን። ርኢኻ ክልተ ኣብ ሓንቲ ርእሲ ክልተ መልሓስ ዝዛረብ ነይሩ። ከምዚኦም ለኽባጣት፣ ከምዚኦም ሓሰውቲ የለን ኣብርሃም፣ እመነኒ። ኣብርሃም፣ ኣነ ስለምንታይ ኣብዚ ገዛኻ ዝዛረብ ዘለኹ? ንስኻ ኣብ ክብረታት ናይቲ ሃገር ስለ ትኣምን፣ ልእላውነትካ ትኣምን፣ እታ ሃገር ከመይ ከም ዝመጸት ትኣምን። ነፍሲ ወከፍ ኤርትራዊ ከኣ ነግረካ፣ ታሪኽ ምዝጋብ ኣይድልዮን እዩ። ክጥነስ ከሎ ነግረካ፣ እንታይ እታ ሃገር ብኸመይ መጽያሲ ካብ ወለዱ እዩ ዝወርስ። ንዓኻ ግን ነታ ሃገር ከም ዘይትፈልጣ፣ ኣብዚ ዝዓበዩሲ ትርጉም ከም ዘይብሎም፣ ተረዲኻኒ? ሃገሮም ዘይፈልጦም፣ ዘይፈልጡ፣ ክብርታት ናይ ሃገር ዘይፈልጡ ክገልጸካ ጸኒሑ። ናይ ብሓቂ የሕዝን እዩ። የሕዝን እዩ። ጽባሕ ንግሆ ንሶም ዝወለዱ ቆልውዕስ እንታይ እዮም ክኾኑ? ሕጂ ግን እንታይ ክብለካ? ኣነ ከምዚ ሓዊ የብለይን። ሓወይ ኢልኒ ኣብ ሓዊ ጠበስ። ከማኻ ርኢኻ ኣብ ሓዊ ጥራይ ኢኻ ትድርብዮ። ሕጂ ኸኣ ነግረካ ኣብርሃም፣ እዞም ሰባት እዚኦም ከምዚ ፍትሒ ደሊና ዶ ታሽሙ? ኣነ ንፍትሒ ወላ ኣብ ጀርመን እንዳተቐምና ፍትሒ ደሊ እየ። ተረዲኻኒ? ጀርመናዊ ግን ልእለውነቱ ሃገሩ ተረዲኻን ደርቢ ይኮነ ንፍትሒ ዝዛረብ። ጀርመን ትፈልጦም ኢኻ፣ ኣብ ዓዶም ዘለዎም ኣረኣእያ ኣብርሃም። ተረዲኻን? እዞም ሰባት እዚኦም ግን ታሪኽ ዝበሃል የለን። ተጋዳላይ ህዝባዊ ግንባር ሽፍታ እዩ ነይሩ። እዞም ስዋእ እዚኦም ንኢሳያስ ኢሎም እዮም ተሰዊኦም። ኣብ ኣፈይ ዘላ ማስቲካ እየ ውፅኒ። ክብርታት ናይዛ ሃገር ክጠፍእ ኣለዎ። ሻዕብያ ዝበሃል ሲ ስነ ሓሳቡ ተግባሩ ኩሉ ክጠፍእ ኣለዎ እዮም ዝብሉኻ። ናይ መን ታሪኽ ሒዞም እዮም ክኣትዉ ጽባሕ ንግሆ ንኤርትራ? መን እዩ ከእትዎም ኣብርሃም? ሕጂ እንታይ ኢልካ? ንዓ መሸፈኒ፣ ከምኡ ማለተይ ደይኮንኩሲ ብዙሓት ዓይነት ኣቃውማ ኣለዉ ኢልካ። እዋ፣ ሰዋት እኮ ኣለዉ። ሰዋት፣ ሰዋት ኣለዉ። ትሕቲ ጉድጓድ ጥራይ እዮም ክኣትዉ ዘለዎም። ተረዲኻኒ? ክብርታት ናይታ ፌስቲቫል ሓደ እቲ ክብርታት ናይታ ሃገር እዩ። ኣብ ቦሎኛ ዝተመስረተ ኮይኑ ብሰብዓታት ዝጀመረ እዩ። ነዚኦም ዝቃወምዎ ዘለዉ መዓልቲ ሰማእታት ዝቃወምዎ ህዝቢ፣ መንግስቲ ኤርትራ እኮ ኣብ ኤውሮጳ ኣይኮነን ዘሎ፣ ኣብ ጀርመን፣ ኣብ ስዊዘርላንድ፣ ኣብ ሆላንድ፣ ኣብ ጣልያን ኣይኮነን ዘሎ። መንግስቲ ኤርትራ ኣብ ኤርትራ እዩ ዘሎ። ጸገም ኣለካ ምስ መንግስቲ? ኪዶ። ብረት ዲኻ ዓጢቅካ፣ ከላሽን ዲኻ ዓጢቅካ፣ ኪድ መኩቶ። ንሕና ጸገም የብልናን። ባትና ጸገም የለ፣ ኪድ መኩቶ። እዚ ኣብዚ ዝቕመጥ ህዝቢ ግን፣ እዚ ዝቕመጥ ህዝቢ እንታይ ዝገበረ እዩ? ኣብርሃም፣ ኣብርሃም፣ ኣነ ሓንቲ ነገር ክነግረካ። ኣቦኻ ተጋዳላይ ናይ ጀብሃ እዩ። ተረዲኻኒ? ጀብሃ ወይ ሞት እዩ ዝብል። ህዝባዊ ግንባር እዩ ናይ ነይሩ ጀብሃ፣ ኣቦ። ኦኬ፣ ናይ ህዝባዊ ግንባር። ኦኬ፣ ኦኬ፣ ይቕሬታ። ኣዴኻ ነቲ ንመንግስቲ ዘሎ ነግረካ ባንዴራ ኣሚና ትኸይድ ፌስቲቫል። ነዲኻ ኣብቲ ፌስቲቫል እንተሃሪሞማ እንታይ ምገበርካ ኣብርሃም ንስኻ? ከም ወላዲያ፣ ከም ውላዳ ንስኻ ሲ ኣዴኻ ሲ ብሴድያ ርእሳ ተርቢዖማ መጺኣ ኣዴኻ ሲ ተረዲኻ ነቲ መንግስቲ ስለ ዝኣመነት ሲ ከም ውላዳ ሲ እንታይ ምገበርካ ኣብርሃም? Was hätte gemacht ኣብርሃም? Diese Frage für dich. Hätte akzeptieren das? Niemals. Ja, kannst nicht akzeptieren, wenn deine Mutter ኣብዚ ትንግፋ Junge ክመውት እዩ ዘለዎ። Ja, genau. ኣዴኻ ተሃሪማ መጺኣ ትኣክል ብሴድያ ነግረካ ደማ ፈሲሱ። ተረዲኻኒ? እምነታ እዩ እዚኣ ሰብ እዚኣ። ህዝባዊ ግንባር እያ ትፈልጥ። ተረዲኻኒ? ንያ ትፈልጥ። ብሴድያ ሓደ መንእሰይ ሃሪምዋ። Was hätte akzeptieren ኣብርሃም? Ich hätte wie meine Mutter hätte nicht akzeptieren. እዚኦም ሰባት ካብ እዚኦም ዝገብሩ ዘለዉ። ንሕና ነቲ መንግስቲ ምቅዋም እንተሎ፣ ኣብቲ መንግስቲ ቅሬታ እንተሎ ጸገም የለን። ግን እዞም ሰባት እዚኦም እቲ ኣብ ቅመጥ ዘሎ ኤርትራዊ ኣብ ደገ ክብርታት ናይቲ ሃገር ናይ ዘብዕል ዘሎ እምበር፣ ተረዲኻኒ? ኢሳያስ እትውሉ ሓንሳብ፣ ገለመለ እትውሉ፣ እዚ እቲ ክብርታት ናሃራይ፣ እዚ ክሳዕ ንመውት ብለካ። ነፍሲ ወከፍ ኤርትራዊ ክሳዕ ዝመውት ክብርታት ናይቲ ሃገር ከብዕል መሰሉ እዩ። ንሕና ንኾርዓሉ ሓደ ታሪኽ ኣለና ኣብርሃም። እመን እብለካ ኣለኹ ኣብርሃም። ነፍሲ ወከፍ ተጋዳላይ ህዝባዊ ግንባር ወይ ድማ ነፍሲ ወከፍ ዋርሳይ ወይ ድማ ነፍሲ ወከፍ መንደላይ ምእንቲ ሓንቲ ኤርትራ ዳይ ወዲቑ እምበር ምእንቲ ዝብዝገ ዝዝረብ ኣይኮነን ወዲቑ። ንሓንቲ ኤርትራ ኣሚኑ እዩ ወዲቑ። እዚ ኢና ንፈልጥ ታሪኽ። ብኸምኡ ኢና ዓቢና። ነዚኦም ክብርታት እዚኦም ንኽሕሎ ከኣ ነፍሲ ወከፍ ኤርትራዊ ክሳዕ ዘሎ ከኣ ከክብሮ ክእል። በዓልካ ኣይተኽብርን ኢኻ። ክብርታት ናይ ሃገርካ ኣይተኽብርን ኢኻ። ንዓኻ ኣፍሪሰ፣ ንዓኻ ቀቲለ ናብ መንግስቲ ዝኸይድ ክብለኒ ከሎ፣ ዋ፣ እዚ ታሽሚ ይኮነን ኣብርሃም። እዚ ወዲ ግን ዓንቶ ሪኢኻ ኣለኻ። በቲ ሓደ ወገን ጎነጽ ክጥቀም ይደሊ። ተረዲኻን? በቲ ሓደ ወገን ከዓ ሰላማዊ ኮይኑ። ኣነ ከዓ እታ ዝበልኩኻ እንታይ ኣብርሃም፣ መጋጥምቲ እዮም ስኢኖም። እዚ ኩሉ ኣብ ዲያስፖራ ዘሎ ሃገረይ ዝብል ኩሉ ኣብ ሕጊ ዝተመርኮሰ ከምዚ ከይንበሃል ዶ ሓዳረይ ዶ ናብራይ ዶ ናይ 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 البيجيك تركب أبوه تركب أمه ይብሉ ዓረብ ነግረካ። ኣብ ክብርኻ ዝመፀካ ዋጋ ጥራይ ኢኻ ትኸፍለሉ። ተረዲኻኒ? ኣነ ኣይትቃወም ኣይኮንኩን። ኣነ ፅናሕኒ ኣብርሃም፣ ኣነ ኣይትቃወም፣ ጉድለታት የለን፣ እዝን እዝን ክምላእ ኣለዎ፣ ፀገም የብለይን ነግረካ። ትግራዋይ ይኩን ኣነ ናይ ወለዶ ይግደስን፣ ሰብ ብምርጭ ይኮነን ዝመፅእ ኣብዚ ዓለም። ወላ ኤርትራዊ በቡኡን በዲኡን ይኹን ሸውዓተ ወለዱ ኣንፃር ልእላውነት ኣንፃር እቲ ሃገር ዝሰርሕ እንተኾን ንዓይ ኤርትራዊ ይኮነን። ብትውልዲ ይኮነን ዝስእል፣ ብስምዒት እዩ ኤርትራውነት። ተረዲኻኒ? ስምዒት ንሕና መሳቱና ቀቢርና ኢና መፂና። ተረዲኻኒ? ንኢሳያስ ኢለ ዝቐበርክዎ ነግረካ ዋርሳይ የለን። ኣብ ቀዳማይ ካልኣይ ሳልሳይ ወራር ኣብ 98 ነረካ ብሉፃት ኣሕዋትና ክንከፍል ከለና ንኢሳያስ ኢልና፣ ተረዲኻኒ? ምእንቲ ኤርትራ ዝወደቐ ተጋዳላይ እየ ዝፈልጥ፣ ምእንቲ ኤርትራ ዝወደቐ ዋርሳይ፣ ምእንቲ ኤርትራ ዝወደቐ መንደላይ እየ ዝፈልጥ እምበር፣ ተረዲኻኒ? ምእንቲ ኢሳያስ፣ ምእንቲ ገለመለ፣ ምእንቲ ቀቢላ፣ ምእንቲ ኣውራጃ፣ ምእንቲ ዓሌት ዝወደቐ የብልና ነረካ። ኣብዚ ደገ ዝዝረብ ዘሎ ግን ኣብርሃም ናይ ብሓቂ ዘሕዝን እዩ። ሓንቲ ናይ መወዳእታ ክዛረብ ኣብርሃም እንታይ ኢልካ መወዳእቱ? ኪድ ኣብርሃም ኣብቲ ናይ ብርጌድ ሓመዱ ኣኼባ ተሳተፍ። ዋይ ስለምንታይ ትሳተፍ ኣብርሃም? እንታይ ፅቡቅ ኣለዎ? ፅቡቅ ንዘለዎ እኮ ኢኻ ትሳተፍ። እዞም ሰባት እዚኦም ቅተል ሕረድ ቅተላ ኣዴታት ኣይኮነን እዚአን መረቀን ዝወድእን እየን። እዚኦም ኤርትራውያን ኣይኮኑን፣ እዚኦም ጓሓፋት እዮም፣ እዚኦም ባራይ ናይ ታሽም እዮም። እዋ በቲ ሓደ ወገን ከዓ ኤርትራውያን እኮ ኣሕዋትና እዮም ብሉካ። ናይ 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 ከምዚ ዓይነት ሓዊ ኤርትራዊ የብሉን። እስኻ ፀገም ኣለካ ምስቲ መንግስቲ፣ ምስቲ መንግስቲ ፍታሕ። ኣቢካ ምፍታሕ ሰብኣይኻ ንስኻ ውረድ። ኩላና ትማሊ ትማሊ ብረት ኣፀጊዕና ኢና ወፂና ኣብርሃም። ኣነ ነግረካ ክንወፅእ ከለና ዶብ ናይ ኤርትራ ክንሰግር ከለና ኣብርሃም ሓወይ ብዛዕባ ህዝቢ ዝሓስብ ሪአ ይፈልጥኒ፣ ኣነ ሰሚዐ ይፈልጥኒ። ብዛዕባ ሃገር ዝሓስብ ሰሚዐ ይፈልጥኒ። መዓስ እየ ጥራይ ኣምላኽ ነዛ ሱዳን ኣስጊሩ፣ ሊብያ ኣብፂሑ፣ ባሕሪ ኣስጊሩ፣ ጣልያን፣ ዓዲ እንግሊዝ፣ ጀርመን ክኣቱ ጥራይ ዝብል። ኣብዚ ሽዑ ውዑይን ዝሑልን ክትበልዕ ምጀመርካ፣ ኣብ ፅቡቅ ዓራት ምጀመርካ፣ ብዛዕባ ናይ መን ኣዴኻ ህዝቢ ኢኻ ትሓሊ? ኣበይ ኣብ ፅቡቅ ምስ በፃሕካ ንስኻ ተደናጋፃይ ናይቲ ህዝቢ ኢኻ ንስኻ። ኣብ ውሽጢ ዓድኻ ኢኻ ምስ ብረት ሒዝካ ከለኻ ትምክቶ። ዳሕረይ እንታይ ኢልካ ኣብርሃም መሲልካ? ብሊብያ ተጨፍጪፉ ዶ ከምዚ? ባዕሉ ኤርትራዊ ሓዉ ድሕልፍ ባዕሉ፣ ገንዘቡ ዝበልዕ ሓዉ ባዕሉ፣ ንወፃእተኛታት ንሊብያውያን ንሱዳናውያን ሕሊፉ ዝሃብ ሓዉ ባዕሉ፣ ሰምሰርቲ ንሶም፣ ቀተልቲ ንሶም፣ ሓረድቲ ንሶም። ተረዲኻኒ? ደቂ ኣንስትዮ ኤርትራውያን ክድፈራ ዝገበር ኤርትራዊ ባዕሉ። መን ኣዴኻ ኢኻ? እዚ ኩሉ ከምዚ ታሽሙ ጌርካ መፂኻ ሕጂ ሲ ንሕና ከምዚና እዚ ወለዶ። ስማዕ፣ ኣነ ሓንቲ ነገር ክነግረካ ኣብርሃም፣ እዚ ወለዶ እዚ ዝኾነ ኤርትራዊ ዜጋ ብዙሕ ሽግር ህይወቱ ከፊሉ እዩ ናብዚ ዓዲ መፂኡ። ክኣቱ ዲኣቱን ከይፈለጠ እቲ ዕድል ዝገበረ ኣትዩ፣ እቲ ዕድል ዘይገበረ ከዓ ኣብ ባሕሪ ተሪፉ፣ ኣብ ሰሃራ ተሪፉ። እዚ ንሰማማዓሉ ሓቂ እዩ። ኣብዚ መፂኻ ግን ነብስኻ ዘይትቕይረሉ፣ ኣብዚ መፂኻ ክትመሃር ዘይትኽእል፣ ኣብዚ መፂኻ ክትሰርሕ ዘይትኽእል፣ ኣብዚ መፂኻ ለውጢ ዘይትገብር እንተኾንካስ እንታይ ኣዴኻ ክትገብር መፂኻ ኣብዚ? ተጨኒቐ ዶ ኣደይ ከምዚ ኮይና ዶ ከምዚ ኮይነ? ኣዴኻ ፀገም ኣለካ ስራሕ። ተረዲኻን? ሞያ ደሊኻ ኣብ ጀርመን ክሳብ 36,000 ኤሮ ከፊሎም ሞያ ምሩኾም ዘይረብሑ ቱርካውያን ኩርዳውያን መፂኦም ነግረካ፣ ሞያ ተማሂሮም ነግረካ ልዕሊ 3,000 4,000 ደሞዞም ወስዱ። ወሓፍ ግን ንስኻ ኣብዚ ነግረካ ተጨኒቐ ዶ ተደርብየ ዶ ከምዚ ኮይነ ዶ ኢሳያስ ዶ ካብ ምባል ንምንታይ ኢኻ ተሰዲድካ ንስኻ? ንኢሳያስ ንክትኣሊ ዲኻ ተሰዲድካስ ወላ ንነብስኻን ንስድራኻን ክትከውን? ንገረኒ እዚ። ንመን ኢኻ ተሰዲድካ? ነቲ ህዝቢ ከይትብለኒ፣ ህዝቢ ራሕፂካ ኢኻ መፂኻ። ቁልፍኻ ኣብ ዶብ ኢኻ ደርቢኻ መፂኻ። ተረዲኻኒ? ብህዝቢ ይትሸቅጥ፣ ብባሕሪ ዝጠፍኡ ይትሸቅጥ፣ ብሲናይ ዝጠፍኡ ይትሸቅጥ። ንሶም ነግረካ ንነብሶምን ንስድራ ቤቶም ክኾኑ እዮም ተሰዲዶም። ኣጋጣሚ ግን ኣምላኽ ኣይፈቐዶም ተሪፎም። በቶም ዝተረፉ ኣይትሸቅጥ። ልዕሊ እታ ወላዲት ኮንካ ነግረካ ሓዘንተኛ ኮንካ ኣይትቕረብ። እታ ወላዲታ ልዕሊ ኩሉ ትሓዝን። በዚኦም ኣይትሸቅጥ። ረብሪብና ኢለ ነረ ካብ 2005 ኣብ ደንበ ተቃውሞ ረብሪብና። እዚ ከዓ ትርጉም ከም ዘይብሉ ኣኺልና ጡፍ ኢልና ተርቢና። ስለዚ ኣብርሃም ኣነ ክነግረካ ከምዛ ዘለኻያ ንመንግስቲ ኤርትራ ተቃውሞ፣ ጉድለታት ናቱ ተዛረብ። ምስ መን ኮንካ ግን? ምስ ሓውኻ ኤርትራዊ። ተረዲኻ? ምስ ሓውኻ ባዕዳዊ ነግረካ ሓንቲ መዓልቲ ብዛዕባ ህዝቢ ሓልዩ ይፈልጥ። ባዕዳዊ ከፍርሰካ እዩ ጥራይ ዝመፅእ። ንሕና እቲ ዝፀበቐ ዘለና ክነግረካ እዛ ኤርትራ ትበሃል ዝኾነ ባዕዳዊ ከምዘን ሃገራት ኣፍሪካ ሃብተን ተመዝሚዙ ድሕሪ ሰብ ተሪፈን ዘለዋ ንሕና እግዚኣብሔር መስገን ኣብ ከምኡ ይበፅሐና። ፀገም ኣለና ኣብርሃም፣ እወ። እዚ ወለዶ ይረሃወን፣ እወ ይረሃወናን። እዚ ወለዶ ሽግር ኣሎ ግን እወ። ንዝመፅእ ወለዶ ግን እዚ ክርህወኒ ኢልካ ኣይትፀበ። እስኻ እዚ ወለዶ እዚ ነግረካ ክትከይድ ኢኻ። ሰማያዊ ሶላድ ኢኻ ተጠቕሊልካ፣ ሰማያዊ ባንዴራ ተጠቕሊልካ ጋሕ ክትብል ኢኻ። ነቲ ዝመፅእ ወለዶ ግን ዝወለድካዮም ደቅኻ፣ ደቂ ደቅኻ ግን ንኽርህዉ እዩ ትሰርሕ ዘሎ። ኣነ ክርህወኒ ኢለ ኣይሰርሕን እየ ነግረካ። ንኽርህወኒ ኢለ ታሽሚ ሓዝሚነ ኣይፈልጥን እየ። ኤርትራ፣ ምዕብልቲ ኤርትራ ክሪኣ ኢለ ሕልሚ የብለይን። እታ ምዕብልቲ ኤርትራ ዝርእይዋ ነግረካ፣ እዚ ዘሎ ወለዶ ዋጋታት ምስ ከፈለ ጥራይ እዩ። ዋጋታት ጀርመን ክትህነፅ ከላ ድሕሪ ካልኣይ ኲናት ዓለም ድቫይስ ሾን ነረካ ጫማ እንዳበልዑ ኣብ ማይ ውዑይ ጠጢቖም እዮም ነረካ ነዛ ሃገር እዚኣ ሃኒፆሞ። ከማና ኣይሃደሙን ጀርመናውያን። ጀርመን ኣይሃደሙን፣ ኣብ ዓዶም ኮይኖም እዮም ነዛ ዓዲ ነግረካ። እቲ ዝሓለፈ ወለዶ ኣይረሃዎን። ፅቡቅ ከይረኣየ ፅቡቅ ከይበልዐ ሓሊፉ። እዚ ዘሎ ወለዶ ግን ንሪኦ ኣለና እንታይ ይነብር ኣሎ ኣብርሃም፣ እንታይ ይነብር ኣሎ ኤርትራዊ። ክንዲ ነዚ ድሓስብ ነረካ ዋ ክንቀትሎም ኢና፣ ነዚኦም ቀቲልና ኢና፣ ነዚኦም ረጊፅና ኢና ናብ ኢሳያስ ትኸይድ ወይለከ። ዋ እሞ ንሕና ሲ እዚ ዘሎ ሱቕ ኢሉ ማይ ዓሚኹ ዝፅበየኩም እንተኮይኑ፣ ታሽም ዘብል እንተኮይኑ ትርጉም የብሉ። እቲ ዝኸፍእ ከዓ እንታይ ይመስለካ ኣብርሃም? ኣነ ነግረካ ምስ ክልቲኣቶም እዩ ፀገም ዘለኒ፣ ምስ ክልቲኣቶም። ኣነ እንታይ እየ ዝብል ኣብርሃም? ሰብ ክብሩ ክትንከፍ የብሉን። ንስኻ ትቃወሞ ነቲ መንግስቲ ድላይካ በል፣ ድላይካ ተዛረብ ኣብርሃም፣ ኣነ ፀገም የብለይን። ጉድለታቱ ነቐፌቱ ክዕረ ዘለዎ ይዕሪ፣ ፀገም የብለይን። ግን ሓደ ሰብ መንግስቲ ስለ ዝደንገፈ፣ ሃገረይ ስለ ዝበለ፣ ልእላውነተይ ስለ ክብርታተይ ስለ ዝበለ ከድካ ንስኻ ፅንፅያ ዓይኑ ከተንፍሮ መን ኢኻ ንስኻ? መን ኢኻ ንስኻ? ግን እቲ ፀገም እንታይ ይመስለካ ኣብርሃም? መጋጥምቲ ይረኸቡን ተረዲኻን። ንሕና እቲ ደንበ ተቃውሞ ስለ ዝነበርናዮ ስለ ንፈልጦ ከመይ ጌርካ ሰብ በሪስካ ኣፀሊምካ ፀሪፍካ ኣዋሪድካ ተረዲኻኒ ከም ዝሰግድ እዮም ዝገብርዎ። እዚ ከዓ ነግረካ ሕጂ ይኮነ ተሰሪሕሉ። ኣብ 2005 እዚ ነገር እዚ ኣፍልጦ ኣለና ኣነ ኣብርሃም። ኣብ 2005 ኣብ 2006 ኣብ ሰመር ሓደ ብህወሓት ብበረኸት ስምኦን ከም ዕሊ ተሰሪሕሉ እዩ እዚ ነገር እዚ። ከመይ ጌርካ ንኤርትራዊ ርእሱ ትድንኖ ባይታ ትዘብጦ ከምዚኦም ዓይነት እንዳነገርካዮም ከለኻ ነዞም ሃገረይ ህዝበይ ክላ እዚ ከምዚ ነይሩ እንድዮም ዝብሉኻ። ንሶም እውን ፀገም ኣለዎም ነረጋ ተረዲኻኒ። እዚ ከም ስርዓት ንኤርትራዊ ርእሱ ንምድናን ተሰሪሕሉ እዩ። ኤርትራዊ ንክጠፍእ ተሰሪሕሉ እዩ። ተረዲኻኒ። ሕጂ ሓደ ተቃዋማይ ንዓይ ክብለኒ ከሎ ነግረካ ንዓይ የረብሕኒ። ተቃዋማይ ነግረካ ኣብርሃም ከምዚ ንስኻ ሒዝካያ ዘለኻ ትዛረቦ ፅናሕካ ምስ ወዲ እሱ እዩ። ጌጋታት ኣሎ መንግስቲ ኣርሞ። ምስ መን ኮንካ ኢኻ ትእርሞ? ምስ ሓውኻ። ይቕሬታ ቴሌፎን ኣትዩኒ ፀኒሑ። ምስ ሓውኻ ኮንካ ኢኻ ትእርሞ። ስለዚ ኣብርሃም ኣለኹ ስማዕ ኣለኹ ዶ? Let's support it። ኣለኹ ስማዕ። እወ ስማዕ ኣለኻ ግን ኣኽለካ ወዲእኻ ዲኻ ወላስ ትቕፅል ኣለኻ? ኣኽለካ ኣይኮነን። ቀጠልያ ተኸዲንኪ መፂኻ ኣኽለካ ኣይትብልንን ኢኺ ንስኺ። ኣብካ ሓዚ እቲ ወዲ ዓንቶ ወይ ተዛሪቡ ንዓይ ኣኽለካ ዝብላኒ ዋና ገዛ እዩ። ክብረት ምሳኹም ንዓይ ኣየድልየኒ ይነግረካ። ሪስፔክት ኣነስ። እዎ ዕፀውያ ዕፀውያ እታ ሽምኺ ሶ ኢልኪ ስምዒ። ፀገም ከዓ ንሱ እዩ። ሰብ ፍናን እዩ። በቃ ኣብርሂሙ ኣዛርበኒ ዕድል ሃበኒ ፖይንት ግበረሉ በሎ ነጥቡ። ምሳኻ ይዛረብ ነዛቱ ሱቕ በሊ ኣብካ ሓዚ ንዓይ ስኺ ሱቕ በል ኣይትብለኒ። ኣነ ምስ እብርሃም እየ። Ich rede nur mit እብርሃም ነግረኪ ምስ ቀጠልያ ዝተኸድኑ።